not a coincidence እግዚኣብሔር ሆይ። ንስኻ ናብዚ ኣነ ብሰላም ናብ ቤትካ ክመጽእ ዕድል ካባኻ ስለ ዝኾነለይ፣ ምሕረትካ ስለ ዝበዝሓለይ እዩ እሞ እግዚኣብሔር ይባርኸካ ኣለኹ ንበሎ። ሃሌሉያ፣ ሃሌሉያ፣ ሃሌሉያ። ሽምካ ንባርኾ ኣለና የሱስ። በይንኻ ንስኻ ዓቢ ኢኻ። ሃሌሉያ። ከምዚ ኢልና ምጥርናፍና፣ the meaning of our gathering፣ እግዚኣብሔር ሆይ ንስኻ ጥራሕ ኢኻ። ሃሌሉያ። ንስኻ ኣብ ማእከልና ምስ ትኸብር ጥራሕ እዩ። ሃሌሉያ። ሃሌሉያ የሱስ። ንባርኸካ ኣሎና የሱስ። ልዕል ነብለካ ኣሎና የሱስ። ኣብ ማእከልና ክበር ኢየሱስ። ኦ፣ ሃሌሉያ፣ ሃሌሉያ። ሃሌሉያ፣ ንባርኸካ ኣለና ሎሚ ኢየሱስ። በይንኻ ንስኻ ልዕል በል። ብምሕረት እተመላልስ እግዚኣብሔር ኣምላኽ፣ ብዕቤት ዝወዳደረካ ኣምላኽ ዘየለ፣ ኣልፋ and ኦሜጋ ዝኾንካ እግዚኣብሔር ኣምላኽ፣ የለን ከማኻ የሱስ። ሃሌሉያ። ንመንፈስካ ንቀባበሎ የሱስ፣ ነኽብረካ የሱስ። ሃሌሉያ። ኦ፣ ሃሌሉያ፣ ሃሌሉያ። ተባረኽ የሱስ። ልዕል በል፣ ልዕል በል፣ ልዕል በል። በይንኻ ክበር፣ በይንኻ ክበር፣ ክበር፣ ክበር። ንስኻ በይንኻ ክበር፣ ሎሚ ክበር ኣብ ማእከልና። ክበር፣ ክበር ንብለካ ኣሎና የሱስ። ንገስ፣ ንገስ፣ ንገስ። ሃሌሉያ የሱስ። ሽምካ ልዕል ነብሎ ኣለና የሱስ። ከማኻ ዝበለ ኣምላኽ የለን። ዝሰምዕ፣ ዝምልስ፣ ዝድግፍ ኣምላኽ የለን። የለን፣ የለን፣ የለን ከማኻ። የለን፣ የለን፣ የለን። ኦ፣ ሃሌሉያ። ሌላ ነገር አይደለም ነፍሴን የሚያረካት፣ አምላክ ሆይ አንተ ነህና በመገኘት ያረካት። ሌላ ነገር፣ ሌላ ነገር አይደለም። ስለዚ ንስኻ ኢኻ ዕረፍትና፣ ናይ ህይወት ጣዕምና ንስኻ ኢኻ የሱስ። በይንኻ ኢኻ ዓቢ የሱስ ኣብ ህይወትና። ሃሌሉያ። ሰይ መንፈስ ቅዱስ። ሌላ ነገር ወሰን ዘይብሉ። ዝመስለካ፣ ዝመስለካ የለን እግዚኣብሔር። የለን፣ የለን። ዝመስለካ የለን እግዚኣብሔር። ዝመስለካ የለን እግዚኣብሔር። የለን፣ የለን። ዝመስለካ የለን እግዚኣብሔር። ዝመስለካ፣ ዝመስለካ የለን እግዚኣብሔር። ኧረ የለን ኣብዛ ምድሪ። ዝመስለካ የለን እግዚኣብሔር። ዝመስለካ የለን እግዚኣብሔር። ዝመስለካ፣ ዝመስለካ እስከ ዝመስለካ የለን በልዎ። ሃሌሉያ፣ ከምኡ የለን። ዝመስለካ የለን እግዚኣብሔር። ዝመስለካ የለን እግዚኣብሔር። ዝመስለካ የለን እግዚኣብሔር። ዝመስለካ የለን። ደጋፊና ዝኾንካ እግዚኣብሔር ኣምላኽ፣ ሓያል ዝኾንካ እግዚኣብሔር ኣምላኽ ንባርኸካ። ሃሌሉያ። እስከ ብዕልልታ ብጭብጨባ ንክብሪ እግዚኣብሔር። ሃሌሉያ። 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 ኢየሱስ ጎይታ እዩ ኣሕዋተይ። ኣብ ኩነታትና ኢየሱስ ጎይታ እዩ። ኣብዛ ምድሪ እዚኣ ኢየሱስ ጎይታ እዩ። ሃሌሉያ። ንዕኡ ዝመስል ኣምላኽ እውን የለን። ንዕኡ ዝመስል ኣምላኽ የለን። ዝወዳደሮ ብሓይሉ፣ ብፍቕሩ፣ ብምሕረቱ ዝመስል ካልእ ኣምላኽ የለን። He is the Alpha and Omega ዝኾነ እግዚኣብሔር ኣምላኽ። እስከ ክብሪ ብዕልልታ ንዕኡ። ሃሌሉያ። ሃሌሉያ። ሕጂ ድማ ንክብሪ እግዚኣብሔር፣ ሃሌሉያ፣ ብኣኻ ይሕጎስ ኢልና ክንዝምረሉ ኢና። ሃሌሉያ። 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 ልብና ብኣኻ ይሕጎስ ኣሎ የሱስ። ሰላምና ዕረፍትና ንስኻ ስለ ዝኾንካ የሱስ። ብኣኻ ሕጎስ። ኣምላኸይ ምዃንካ ባህ ይብለኒ፣ ነፍሰይ ምዃንካ ተሓጒሰ ክዝምር እየ፣ ዝምክሓሉ ረኺበ እየ፣ ኣነ ረኺበ እየ። ብኣኻ ሕጎስ። ኣምላኸይ ምዃንካ ባህ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ፣ ዝምክሓሉ ረኺበ። እስከ ብእግዚኣብሔር ዝምካሕ ጥራይ፣ ሃሌሉያ። ብኣኻ ሕጎስ፣ ኣምላኸይ ምዃንካ ባህ ይብለኒ፣ ርስተይ ርስቱ ዝኾነ ዝትሕጎስ ብእግዚኣብሔር፣ ሃሌሉያ። ክዝምር እየ፣ ዝምክሓሉ ረኺበ እየ፣ ኣነ ረኺበ እየ። ብኣኻ፣ ብኣኻ ሕጎስ፣ ኣምላኸይ ምዃንካ ክዝምር እየ ስምካሃሉ ረኺበየ ኣነ ረኺበየ ብኣኻ ብኣኻ ሕጉስ ናተይ ምዃንካ ባህ ይብለኒ። እስከ ብእግዚኣብሔር ዝሕጎስ ጥራሕ ሃሌሉያ። ክዝምር እየ ስምካሃሉ ረኺበየ ኣነ ረኺበየ። ንስኻ ናተይ ኢኻ ኣነ እውን ናትካ፣ ኣቦይ ኢኻ ኣነ እውን ውሉድካ። ክንደይ ተዓዲለ ንዓኻ ምርካበይ፣ ስምካ ሓሉ ኣቦ ብምርካበይ፣ ስምካ ሓሉ ኣቦ ብምርካበይ። ንስኻ፣ ንስኻ ናተይ ኢኻ ኣነ እውን ናትካ፣ ኣቦይ ኢኻ ኣነ እውን ውሉድካ። ክንደይ ተዓዲለ ንዓኻ ምርካበይ፣ ስምካ ሓሉ ኣቦ ብምርካበይ፣ ስምካ ሓሉ ጎይታ ብምርካበይ። ብኣኻ፣ ብኣኻ ሕጎስ ባህ ይብለኒ፣ ርእሰይ ምዃንካ ተሓጒሰ ክዝምር እየ ስምካ ሓሉ ኣነ፣ ኣነ ረኺበየ። ሃሌሉያ። ብኣኻ፣ ብኣኻ ሕጎስ ናተይ ምዃንካ ባህ ይብለኒ፣ ርእሰይ ምዃንካ ተሓጒሰ ክዝምር እየ ስምካ ሓሉ ረኺበየ። ብኣኻ፣ ብኣኻ ሕጎስ ናተይ ምዃንካ ባህ ይብለኒ፣ ርእሰይ ምዃንካ ተሓጒሰ ክዝምር እየ ስምካ ሓሉ ረኺበየ፣ ረኺበየ። ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ጭንቂ፣ ንኣይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ጭንቂ፣ ንኣይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ጭንቂ፣ ንኣይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ፣ ክንደይ፣ ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ጭንቂ፣ ንኣይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ፣ ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ጭንቂ፣ ንኣይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ጭንቂ፣ ንኣይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ጭንቂ፣ ንኣይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ጭንቂ፣ ንኣይ ዝገበሮ የሱስ ጎይታ፣ ምሕረት ኣምላኸይ ክጽብጽቦ ጀመርኩ። ገና ኣይወዳእኩን ብምስጋና ልበይ ተመላእኩ። ኣሜን፣ ምስጋና ልበይ ተመላእኩ። ብምስጋና ልበይ ተመላእኩ። ኣሜን፣ ምስጋና ልበይ ተመላእኩ። ብእልልታ፣ ብእልልታ ልበይ ተመላእኩ። ኣሜን፣ ብእልልታ ልበይ ተመላእኩ። ብእልልታ፣ ብእልልታ ልበይ ተመላእኩ። ነዚ ክቡር ዝኾነ እግዚኣብሔር ኣምላኽ፣ ነዚ ኣብ መስቀል ቀራንዮ ዝሞተልና እግዚኣብሔር ኣምላኽ። ሃሌሉያ፣ ሃሌሉያ። ከመይ ዝበለ ኣምላኽ ኢና ነምልኽ፣ ከምዚ ዝበለ፣ ከምዚ ዝበለ ሰማይን ኣለዎ። ኣምላኽ ቃሉ ዘይጠልም ኣምላኽ ስለ ዝኾነ፣ ኩሉ ግዜ ዋላ ሰሙን ሙሉእ ካብኡ ርሒቕካ ደኺምካ እንተቐነኻ፣ ክትመጽእ ከለኻ ናብ ማሕበር ኣምላኽ ግን ቆጸሩ ሓልዩ፣ ግዜኡ ሓልዩ፣ ዝብለካ ነገር ኣሎኒ ይብለካ እዩ። ካብ ውሽጢ እየ ዝብለኩም ኣሕዋተይ። ኣትሊስት ኣነ እታ ድኻመይ ፈሊጠ ኮፍ ኢለ ቃል ኣምላኽ ክሰምዕ ከለኹ ኩሉ ግዜ ካብ ስብከት መን ይዛረብ ኣሎ ይግድሰንን እዩ። ኣምላኽ ግን ተዋሓደት ናይ ልበይ ዝብለኩም ሓንቲ ኣረስቲ ነገር ከማን ትኾንሲ ንዓይ ኣላቶ ኢለ እየ ዝኣምን። ከም ዶ ትኣምኑ ንስኻትኩም? እግዚኣብሔር ሎማዓንቲ ነፍሲ ወከፍና ዝኾን ቃል ኣለዎ። ኩሉ ግዜ ኣለዎ ማለት እዩ። ሎሚ ፍሉይ ኣይኮነን። ኣምላኽና ሰናይ ቅድሚ ናብ ቃል ኣምላኽ ምእታወይ ሓንቲ ነገር ከዘክረኩም። ኣብቲ መጀመርያ ዓመት ክንጅምር እንከለና ዝሃብኩኹም ሰለስተ ነገር ነይረን። ከም ኣገልጋሊ ማለት እዩ። ክዝክርዎ ናብዚ ዓመት እዚኣ። ተቐዳሚት እንታይ ነይራ? ፈቓድ ኣምላኽ እንታይ ግበር? ፍቓድ ኣምላኽ እንታይ ግበር? ኣለሊ። ዝክሮ ዶ? ፍቓድ ኣምላኽ ኣለሊ ንህይወትካ። እዚኣ ገይራ ትዓቢ ነገር የላን ኣሕዋተይ። ሎማዓንቲ ኸዓ ኣስፍሕ ኣቢልና ክንሪኦ ኢና። ምስ ኣለለኻዮ ኸዓ ፈሊጥካ ኸዓ ኣምላኽ ንህይወተይ ዝደልዮ ፈልጥ ኢልካ ኸዓኒ ከረውረው ክትብል ክትነብር ትኽእል ኢኻ። ስቕ ኢልካ ከም ንፋስ ፈለሎ ክትብል ትኽእል ኢኻ። ኣብኣ ኣለሊኻ ግን ስቕ ከይበልካ እንታይ ግበር? ኣብቲ ኣምላኽ ልብኻ ዘብርሃልካ እንታይ ግበር? ተሰራዕ። እግዚኣብሔር እዚኣ እዩ ዝደልየኒ እሞ ኣብዛ ቦታ እዚኣ ኮይነ፣ ቦታ ፊዚካል ማለት ኣይኮነ ኣሕዋተይ። እዚኣ ርድኢተይ እሞኒ፣ ኣብኣ ተሰኺዐ፣ ተሰኺዐሲ ክነብር እየ ምባል ማለት እዩ። መወዳእታ ኸዓ፣ ምስ ተሰራዕካ ፍቓድ ኣምላኽ፣ ኣብቲ ኣምላኽ ልብኻ ዝገለጸልካ ነገር፣ ፍቓድ ኣምላኽ ንህይወተይ፣ ንኣገልግሎተይ፣ ንዘመነይ፣ ንሓዳረይ፣ ንህይወተይ፣ ንደቀይ እዚኣ ምስ በልካ፣ ምስ ተሰራዕካ ናብኣ ሳልሰይቲ ኸ እንታይ ኢለኩም ነይረ? ኣብኣ እንታይ ትግበር? ጌታ ይባርኽኩም። መርሽ፣ ሓቂ ዶ? ፈሊጥካዮ ብእምሮኻ ስቕ ኢልካ ሒዝካ ኸዓ ድቅስ ትኽእል ኢኻ። ኣምላኽ ከምዚ ዝደልየኒ ፍቓዱ ንህይወተይ ክትብል ትኽእል ኢኻ። ቲክ። ካልኣይቲ ኸዓ እንደገና ኸዓ ክትስራዕ ትኽእል ኢኻ። የስ፣ ኣምላኽ እዚ ስለ ዝደለየ፣ ካልእ ኩሉ ሓዲገ፣ እዝነይ ሓቲመ ንኽፉእ ነገር ኩሉ ኣብቲ ኣምላኽ ዝመደበለይ ክስራዕ እየ ትብል እሞ፣ ከይመረሽካ ኸዓ ምንባር ኣሎ ማለት እዩ። ኣምላኽ ካብ ከምኡ ሰውረና። ሎሚ ወርሒ ክንደይ ኢና ዘለና ናይዛ ሓዳሽ ዓመት? ወርሒ ክንደይ? ወርሒ 4? ወርሒ 3 ሓቂ? እስከ ዓይንኹም ዓምቱ ኩላትኩም ሓንሳብ። ኣጆኹም ኣይጀመርናን ስብከት። ዓሚትኩም ዓይንኹም ኣብዘን 3 ወርሒ እዚኣ ክንደይ ካባኻትኩም ልብኹም መሊእልኩም? እወ፣ ንካናዳ ምስ በሉኒሲ ክመጽእ ከለኹ ኣምላኽ ኣብ ውሽጢ ልበይ ፍቓደይ ንህይወትካ ንተሪፉ ዘሎ ዘመንካስ እዚኣ እያ ዝበለኒ ኣነጺረ ፈሊጠ እየ ትብሉ ክንደይ ኣለኹም? ኣብዛ 3 ወርሒ ቀደም እኳ ፈልጠ እየ ነይረ፣ ግን ዝያዳ በሪሃትለይ ትብሉ። ተዓሚትኩም ከለኹም ሓቂ ተዛረቡ፣ ንዓይ ተሓስቡለይ። ካልኣይቲ ኸዓ ምስ ፈለጥካያ ፍቓድ ኣምላኽ ከኣ የስ ክስራዕ እየ ናብኡ። ሓይለይ፣ ግዜይ፣ ገንዘበይ፣ ጉልበተይ፣ ዝገብሮ ዘበለ ኩሉ ኣብኣ እየ ክስራዕ። ካልእ ኩሉ ጽቡቕ ኣይኮነን ማለት ኣይኮነን፣ ግን ኣብታ ኣምላኽ ከለልያ ዝሓገዘኒ ፍቓዱ ኣብኣ እየ ዝስራዕ። ዘለኒ ዘበለ ኩሉ ጉልበተይ፣ ዕድመይ፣ ግዜይ ኣብኣ እየ ክጠፍእ ኢልኩም ዝወሰንኩም፣ ዝጸሓፍኩም ክንደይ ኣለኹም ኣብ ገዛኹም? እታ ናይ ሳልሰይቲ ድማ ምስ ተሰራዕካ፣ የስ፣ ኣብኡ እየ ዘለኹ፣ ሓይለይ፣ ጉልበተይ፣ ግዜ ኣብኡ ዘሎ ምስ በልካ ኸዓ፣ ናይ መወዳእታ ኸዓ ምምራሽ ኣሎ። ቀሊል ኣይኮነን ምምራሽ፣ ግን ኣብኡ ኸ እንታይ ማለት እዩ ምምራሽ? ስጉምቲ ምውሳድ ማለት እዩ። ክትገብሮ ዘለካ ምግባር፣ ክትሓስቦ ዘለካ ምሕሳብ፣ ክትዛረቦ ዘለካ ምዝራብ፣ ክትስውኦ ዘለካ ምስዋእ፣ ቀሪፍካ ክተልግሶ ዘለካ ምልጋስ ማለት እዩ። ቋዕ በሉ ሕጂ። ተስፋ ይገብር መብዛሕትኹም እዛ ነገር እዚኣ ሓሲብኩም ክትኮኑ። ዘይሓሰብኩም እንተለኹም ዕግሽግሽ ትብሉ ነይርኩም እንተኾንኩም ከኣ ሎማዓንቲ እዚኣ ነገር ክዝክርዋ ደስ ዝብለኒ ኣሕዋተይ። ቀሊል ኣርእስቲ ኣይኮነን። ከም ማሕበር፣ ሓወይ ሰሌ ጌታ ባርኮ ነጊርኩም ዘለና መደባት ብዛዕባ ይኮንኩም ክዛረብ። ግናኸ ኩሉ ግዜ፣ ንነግረኩም ነገር ኣላ። ኣርእስቲ ጸሎት ክህልወኩም እንከሎ፣ ዝኸብደኩም ነገር ክህሉ እንከሎ፣ ከም ጸሎት ገይሩ ዝዓቢ መፍትሒ የለን። ክብድ ኢሉካ ሓዲርካ፣ ለይቲ ብብኽያት ይዘርኡ፣ ንግሆ ኸዓ ይዓጽዱ፣ ወይ ከኣ ብብኽያት ይዘርኡ፣ ብእልልታ ኸዓ እንታይ ኢሉ መጽሓፍ ቅዱስ? ብእልልታ ኸዓ ይዓጽዱ ኢሉ። ስለዚ ኣሕዋተይ፣ ጸሎት ኩሉ ግዜ መፍትሒ ኣለዎ። ንዝኸብደካ ዘበለ ነገር ኩሉ ኣምላኽ ኣይጠልምን እዩ ቃሉ፣ ናይ ግዜ ጉዳይ እምበር ይፈትሕ እዩ ኩሉ ግዜ። ስለዚ ሽማግለታት ሓንቲ ካብታ ስራሕና ንሳ እያ። ኣርእስቲ ጸሎት ክህልወኩም ከሎ ኣይትፍርሑ። ሜይቢ ኣብ ቫይበር ተጻሒፋ ትኸውን፣ ዘይተጻሒፋ ነግረኩም ኢና። elders@rehobothchurch.ca ትብል ኢሜይል ኣላ። ብኣ ጌርኩም ክትነግሩና ትኽእሉ ኢኹም ኩሉ ግዜ። መወዳእታ ኣብ ዝርዝር ሓደ መዓልቲ ኣፕዴት ክንገብረኩም ኢና። ከም ማሕበር ኣብ ዓመት ኣቢሉ ዘጋጠመና ክብድ ዝበለ ነገር ከም ዝነበረ ትፈልጡ ኢኹም። ብዙሕ ኣይንዛረብ ኢና ብዛዕባኡ። ሓደ ግዜ ድማ ክፉእ ነገር ክሰምዕ ትኽእል ኢኻ፣ ቁሩብ ሕልናኻ ዘዕርበካ። እቲ ቀዳማይ ዝበልክዎ ሓሶት፣ ሓቂ ጫማ ክሳዕ ትኣስርሲ ሓሶት ንዓለም ክልተ ግዜ ትዞራ ይብሉ እንግሊዛውያን ክዛረቡ እንከለዉ። ሓደ ግዜ ንቃል ብቓል ዝስማዕ ዘበሎ ኩሉ ክፉእ ክሰምዕ ከለኻ ሓሪቕካ ክትምልስ ክትህንደድ ትኽእል ኢኻ። ብዙሕ ነገር ብዛዕባ እዚ ማሕበር፣ ብዛዕባ ኣገልገልቲ፣ ብዛዕባ ዝተፈላለየ ነገር። ከምኡ ኣይመረጽናን። መጽሓፍ ቅዱስና እንታይ እዩ ዝብል? ኩሉ ግዜ ንሰናይን ንኣምላኽ ዘኸብርን ንስም የሱስ ክርስቶስ ልዕል ዘብል ነገር ጥራሕ ክንሓስብ ስለ ተጸዋዕና። ኣምላኽ ብዝረድኣና መጠን ኣብዛ ከተማ ስም የሱስ ክርስቶስ ጥዑም ሽታ ኮይኑ ምእንቲ ክወጽእ ዝከኣለና ንገብር ኣለና። ኣብዚ ዝርዝር ክኣቱ ኣይደልን። ኣምላኽ ባርኮም ኣሕዋትና። ኩሉ እዚ ብጸሎት ድዩ ብዝተፈላለየ ንግብር ኣለና ዝከኣለና። ስለዚ ጸልዩልና ኩሉ ግዜ። እታ ምርጫ መዓልቲ ዝሓተትናኩም ሓንቲ ሕቶ እያ ነይራ። ንሳ እንታይ ነይራ? ጸልዩልና። ሓቂ ዶ? ክንደይ ካባኹም ብዛዕባ ሽማግለታት ትጽልዩ? ዳሕና ፋይቶ ብሉ ጀኹም። ተስፋ ይገብር ትጽልዩልና ክትብሉ። ጎይታ ይባርኽኩም። ንጽሊ ኢና እሞ፣ መዓንቲ ሓደ ቃል እግዚኣብሔር ኣብ ልበይ ዘምጽኦ ከካፍለኩም እየ። ኣዝዩ ዓቢ ኣርእስቲ እዩ ኣሕዋተይ። ከምቲ ዓንቶይ ዝበልኩኹም፣ እንታይ ደሊኹም መጺኹም ኣይብለኩምን እየ። ንሎም መዓንቲ ገዲፈ ኣለኹ። ግናኸ ሓደ ነገር ክሓተኩም። ብዘይ ቀልዓለም እግዚኣብሔር ቃሉ ሎሚ ክነግረና እዩ ክበሃል እንከሎ ሰብ ኣይኮነን ዝዛረብ ዘሎ። ኩሎም ኣገልገልቲ ክነግረኹም ይኽእል እዩ፣ ናይ ርእሰይ ግን ክዛረብ እደሊ። ተቢዑ፣ ክዳን ቀይሩ፣ ቱት ኢሉ ብትብዓት ክዛረብ ከሎ ሰብ ክውን ጅግና ከይመስለኩም። እናፈራሕና ኢና ንቐርብ፣ ገሌና እናንቀጥቀጥና ኢና። እግዚኣብሔር ሽምካ ካብ ተጸውዐ ሲ ሎማዓንቲ ንህዝብኻ ዝኸውን ቃል እንታይ ኣሎ እናበልና እናፈራሕና ኢና ንኣቱ። ኣትሊስት ናይ ርእሰይ ይዛረብ፣ ብዘይ ቀልዓለም እየ ዝብለኩም። ስለምንታይ ይመስለኩም? እግዚኣብሔር ኩሉ ግዜ ኣብ ማሕበሩ ቆጸራ ኣለዎ ምስ ህዝቡ። ኩሉ ግዜ ምስ ነፍሰ ወከፍኩም ቆጸራ ኣለዎ እግዚኣብሔር። ሰብ፣ ሽማግለታት፣ መራሕቲ ቤተ ክርስቲያን፣ ኣገልገልቲ፣ ጓሶት፣ ዝኾነ ይኹን ሰብ ኣትዩ ኣብ ውሽጥኹም ክፈልጦ ዘይክእል ነገር፣ እግዚኣብሔር ግን ንልብኹም ይቋመቶ ቀኒ እዩ። ደቂቕ ብደቂቕ፣ ሰዓት ብሰዓት እግዚኣብሔር ክቋመተኩም ቀኒ እዩ። ስለዚ ቋመተኩም እንታይ ይገብር እግዚኣብሔር መስለኩም? ኮፍ ክትብሉ ከለኹም፣ ቤት ኣምላኽ እዩ ዝኸይድ ኢልኩም ኮፍ ክትብሉ ከለኹም፣ ብቓሉ ገይሩ ሰዓት ተተዛሪቡ ሰባኻይ፣ ፍርቂ ሰዓት ተተዛሪቡ ሰባኻይ፣ ካብ ኩላ ሓንቲ ኣርእስቲ ነገር ኣላትካ። ኣሕዋተይ፣ እዚ 100 ሰዓት፣ 100 መዓልቲ ተዛሪበ ዘይጸግቦ ቃል እዩ። ርግጸኛ ስለ ዝኾንኩ፣ ኩሉ ግዜ እግዚኣብሔር ክዛረብ ከሎ፣ ተወሓደት ሓንቲ ደቂቕ፣ ሶሪ፣ ሓንቲ ኣርእስቲ ነገር ከማን ትኾን ኣላቶ። ሎማዓንቲ ክንደይ ካባኻትኩም ኣሕዋተይ እዚኣ ነገር እዚኣ ሓሲብኩም እግዚኣብሔር ሎሚ ዝዛረበኒ ነገር ኣሎ ኢልኩም ትሓስቡ? ተስፋ ይገብር ልብኹም ከፊትኩም ከምኡ ተቐሪብኩም ክትኮኑ። ኩላትና ክንጽሊ ኢና። እግዚኣብሔር ኣምላኽና ደጊምና ነመስግነካ ኣሎና። በዚ መዓልቲ ድማ ፍታውካ ኮይኑ ኣብዚ ክንርከብ ቃልካ ክንሰምዕ ድማ እግዚኣብሔር ዕድል ተዛሃብካና ተመስገን ንብል ኣሎና። ብዙሕ ሰብ፣ ኩሉ ሰብ ዝረኽቦ ዕድል ኣይኮነን እግዚኣብሔር። ሎማዓንቲ ግና ጥዕና ሂብካ እግዚኣብሔር ኣቦ፣ ልብና ኣዳሊኻ፣ እግርና ኣዳሊኻ እግዚኣብሔር ኣብዚ ቦታ እዚ ክንርከብን ቃላትካ ክንሰምዕ ስለ ዝረዳእካና ተመስገን ንብል ኣሎና። በዚ መዓልቲ እዚ እናደለዩ ምሳና ክኾኑ ዘይከኣሉ ብሕማም፣ ብጥዕና፣ ኣብ ርሑቕ ኣብ ሃገርና እውን ኣብ ማእሰርቲ፣ ኣብ ባይታ ደቂሶም እናደለዩ ሕብረት ኣሕዋት እናናፈቑ ዘይከኣሉ ኣሕዋትና ብሽምካ ንዝክሮም ኣሎና። ኣብ ዘለዎ እዚ ዕድል እዚኣ ዘይረኸቡ ኩላቶም ጎይታ ብየማነይቲ ኢድካ ንልቦም ክትዛረቦም ንጽሊ ኣሎና። ንዓና ድማ ኮፍ ኢልና ንስምዕ ከለና ጎይታ ሎማዓንቲ እቲ ንዓና ዝሓሰብካልና ንነፍሲ ወከፍና ዘዳለኻዮ ቃልሲ እግዚኣብሔር ኣቦ ምእንቲ ከይምንጠል ወይ ከዓ ንሕና ድማ ከይንስሕቶ ወይ ንዓና ኣእምሮና ናብ ካልእ ኣዝቢሉ እቲ ንዓና ዘዳለኻልና ነገር ምስማዕ ምእንቲ ከይንኽእል ናባና ገጹ ዝውረር ክፉእ ናይ ጸላኢ ሓይሊ ኩሉ ብስልጣን ሽም የሱስ ክርስቶስ ክግፈፍ ንጽሊ ኣሎና። ዝኸብደና ዘበለ ነገር ኩሉ ብሽም የሱስ ይርሓቕ ንብል ኣሎና። እግዚኣብሔር ኣቦ ነፍሲ ወከፍ ንትነግረና ዘለኻ ቃል ከይኣምለቑና ክንሕዘን ክእል ደግፈና ንብል ኣሎና። ጎይታ ስለ ዝሰማዕካና ተመስገን። እዚ ኩሉ ድማ ስለ ሽም የሱስ ክርስቶስ ህያው ሽም ክትብል። ኣሜን። ሓውና ሰሌ ዓንተወይ ዝጠቐሳ ጥቕሲ ኣብ ቀደም ኣብ ዓድና ርኢኹማ ትኾኑ፣ ኣብ ብዙሕ ቦታታት፣ ዋላ ኣብዚ ዓዲ እውን ንርኢ ሓደ ሓደ ግዜ። እታ መስቀል ከምዚ ኢሉ ተዘርጊሑ ኢድ የሱስ ክርስቶስ መጺኡ ሓደ ሲ ክሳዕ ክንደይ ኢኻ ተፍቅረኒ ምስ በሎ፣ የሱስ ብቓል ክገልጾ ከማን ኣይከኣለን። እንታይ ኢልዎ? ኢሉስ ክሳዕ ክንድዚ ኢልዎስ እያ ትብል እታ ዛንታ። ትንፋሱ ሕልፍ ኢላ፣ እቲ ሰብ ሓንቲ ቃል ኣይረኸበን። ብዓይኑ ግና የሱስ ክርስቶስ ክሳዕ ክንደይ ከም ዘፍቅሮ ርእዩ። ኣሕዋተይ፣ ናብ እግዚኣብሔር ምስ መጻኹም፣ ንጎይታ የሱስ ክርስቶስ ተቐቢልኩም ምስ ደሓንኩም እንታይ ከም ዝሰማዕኩም ኣይፈልጥን። ነፍሲ ወከፍ ግና ታሪኽ ኣለዎ ኢለ እየ ዝኣምን። ኮፍ ኣቢለ ተዝሓተኩም፣ ነፍሲ ወከፍና ገለ ሚሞሪ ኣለና። ብዛዕባ ኣምላኽ ሲ እንታይ ሒዙና እዩ ክሳዕ ሎሚ ደው ኢልና ዘሎና? እንታይ ስለ ዝረኸብና እዩ? እታ መዓልቲ እቲኣ ሲ ካብ ኩለን መዓልታት ሲ እንታይ ፍልይቲ ኮይና እያ? ምናልባሽ ገሌና ብባህሊ ኣብ ገዛና መጽሓፍ ቅዱስ ነዊሕ ዓመታት ገይሩ ይኸውን። ሳምሃው ግን ሓንቲ መዓልቲ እታ መጽሓፍ ቅዱስ ወይ ክፍት ኣቢልና ኣንቢብናያ፣ ወይ ኣብ ገለ ቦታ ምስ ረኣና ከምኣ ትመስል መጽሓፍ ሒዞም ርኤና ሰባት፣ እዚኣ ደኣ ኣብ ገዛና ኣላ እንድያ ኢልና ገዛ ከይድና ኣንቢብና። እንተበት እንተበት ኣሕዋተይ፣ መዓልቲ ኣላ መዘኻኸሪ። ሳምሃው ጀሚርና ኢና፣ ከይጀመርና ኣብዚ በጻሕና ንሓቂ። ገሌና ዓመት ጌርና ኣለና፣ ገሌና 10 ዓመት ጌርና ኣለና፣ ገሌና ወርሒ ጌርና ኣለና፣ ኣይፈልጥን። ግን ጀሚርና ኢና። ሎማዓንቲ እዚኣ ስለ ዘለና ጥራሕ ሲ ናይ ኣምላኽ ነገር ገለ ሰብ ህይወትና ጀሚሩ እዩ። ሓቂ ዶ ሓስየ? ኮፍ ኢልና ኣለና ኣብዚኣ፣ ሓቂ ዶ? ኣብ መጽሓፍ ቅዱስ እዩ ዝገርመኒ ነገር፣ ናይ ጀመርቲ ጥራሕ ዘይኮነ፣ ዳዊት ክንሪኦ ከለና ኣብ ግብሪ ሃዋርያት ብዛዕባኡ እንታይ ኢሉ ተመስኪሩ ኣሎ? ዳዊት ድማ ብዘመኑ ንፈቓድ ኣምላኽ ምስ ኣገልገለ እንታይ ገበረ? ዓረፈ። ንሕና ሕጂ ሎሚ ታሪኽ ኣማኢት ዓመታት ምስ ሓለፈ ኮይልና ክነንብቦ ከለና፣ እንታይ እንታይ ንዳዊት ሲ ፈቓድ ኣምላኽ ኣገልጊሉ ኣዕሪፉ ዘብሎ? ምክንያቱ ኣእምሮና ዝመጽእ ብዙሕ ድኻሙ፣ ስንፍንኡ፣ ጨካን ኮይኑ ሓደ ሓደ ግዜ ዝገበሮ ኩሉ ነገር ትርኢ ከለኻ ሕውስ ዘብለላ እያ፣ ጭንቕ ትብለካ እያ። ሓቂ ንምዝራብ እንታይ ብምንታይ ፍቓድ ኣምላኽ ትብል ትኽእል ኢኻ። ሳምሃው ግን እግዚኣብሔር ኣብ ሰማይ ግን ሽሙ ከመይ ኮይና ተጻሒፋ? ዳዊት ፍቓድ ኣምላኽ ኣለልዩ ዝሓለፈ ባርያ። ዳዊት፣ ሶሪ፣ ጳውሎስ ከኣ ክንሪኦ ከለና ድሕሪ ኣስተውዒልኩም ጽቡቕ ኣጃምራ ኣይጀመረን። ሓቂ ኣዝዩ ክብረትን ዝናን ዘለዎ ፈሪሳውነት ምዃን፣ ፈሪሳዊ ምዃን ዝና ዘለዎ ከይዱ ኩሉ ሰብ ዘንቀጥቅጦ፣ ክርስትያናት ከይተረፉ ሲ ሽሙ ክርቀሖ እንከሎ ዝፈርሕዎ ሰብ ነይሩ። ኩላ ተቐይራ፣ ዋላ ድሓር ንዑ ሕድግ ኣቢሉ ድማ ናብ ኣንፊ ብልሕንታ ድሓር ሃርካስ ንርእስኻ እዩ ዝግደካ ኢሉ የሱስ ክርስቶስ ምስ ኣፈራርሖ ናይ ብሓቂ ሕራይ ኢሉ ተቐቢሉ ክጅምር ከሎ ቀላል ኣይነበረትን። ቁጽሪ ሓደ ተስፋ ክቆርጾ ዝኽእል ሰብ መን ነይሩ? እንተ ዝሰምዓታ ወረ ሃናንያ እዩ ነይሩ። ሓቂ ጎይታ ናይ ሃናንያ ዛንታ እንድሕር ሪኢኹሞ ዝገርመኩም ሲ ሓጻር እያ ብዛዕባኡ ተጻሒፋ፣ ግናኸ ኣብ ኣይሁድ እንታይ ዝኾነ እያ ትብል? ጽቡቕ እተመስከረሉ ሰብ እዩ ነይሩ። ክሳዕ ክንድዚ ንጎይታ ዝፈርሕን እንታይ ማለት መስለኩም? የሱስ ክርስቶስ ሲ ነቶም ጨካናት ከይተረፈስ ምሕረት ገይሩ ሓድሽ ሂቡ ካልኣይ ዕድል ዝህብ ኣምላኽ ኢሉ ዝፈልጥ እኳ እዩ ነይሩ ሃናንያ። ኣብ ጳውሎስ ምስ በጽሐት ግን ጎይታ ተጋጊኻ ከይትኾን ጨካን እዩ እኮ ክንደይ ሰብ እዩ ቀቲሉ ዘሎ እሞ ኢሉ ሲ ንጳውሎስ ከማን ምቕባል ልቡ ጽቢብሉ። ክሳዕ ክንድዚ ክፉእ ነይሩ ጳውሎስ፣ ክሳዕ ክንድዚ ጨካን ነይሩ። ኣብ መወዳእታ ግን ንጢሞቴዎስ ክጽሕፈሉ ከሎ ኩሉ ግዜ ልበይ ትትንክፈኒ ክነግሮ ከሎ ኣኽሊለይ ኮፍ ኢሉ ኣብ ምድሪ እንከሎ ሲ ሕርቕ እኮ እዩ ዘይበሎ። ዝተሰርዓለይ ዘበለ ኩሉ ሲ ኣለልየ ፍቓድ ኣምላኸይ ኣብኡ ተሰሪዐ መሪሸ መቓብረይ ትረኣየ። ኣብ መቓብር ኮይኑ ሲ፣ ሶሪ፣ ኣብ ቤት ማእሰርቲ ኮይኑ ሲ ይረኣየኒ ብእምሮ ይስእሎ እሞ በቲ መስኮት ክሪኦ ከሎስ የሱስ ኣብ ሰማይ ኮይኑ ኣጆኻ ጳውሎስ ወዲእካ ብጅግንነት ብዓወት ወዲእካያ። እዚ ኩሉ ክርተት ሓሊፉ፣ እዚ ኩሉ መከራ ሓሊፉ ሲ በጺሕካ ሓንቲ እያ ተሪፋትካ። ሰይፎም ኣምጽእ ኣቢሎም ክሳድካ ቁርጥ ምስ ኣበሉኻ ምስ ሞትካ ሲ ኩሎም መላእኽቲ ክቕበሉኻ ኣብ የማነይ ኮፍ ክትብል ምሳይ ክትከውን ምስ ኩሎም ቅዱሳን ሲ ሬዲ ኢኻ ኢሉ ክሓስብ ከሎስ ዝሓለፎ ኩሉ ክትጽብጽቦ ከለኻ ከማይ ትመስልን እያ። ሓቂ ምሽ? ሃናንያ ኣብ ትሕቲ ሕቶ ምልክት ኣውዲቕዎ፣ ጎይታ ጨካን እዩ እዚ። ተመስከረሉ ሰብ፣ ንጎይታ ዝፈቱ ሰብ፣ ሃናንያ፣ ከምኡ ማለት ከኣ ተራ ኣይነበረን ኣብቲ ግዜ። ከቢድ መስዋእቲ ዝኸፈሉ ሰባት እዮም እዞም ሰባት እዚኣቶም። ንየሱስ ከቢድ ዋጋ ዝኸፈሉ እዮም በዓል ሃናንያ። ኣብ ጳውሎስ ምስ በጽሐት ግን ሕልንኡ ከቢድዎ። How come, Jesus? ነዚ ደሊኻዮ? ናይ ብሓቂ? ተባህለ ሰብ ኣብ መወዳእታ ግን ኩሉ ወዲኡ ሲ ብሓበን ብውሽጡ ተሰሚዕዎ ሲ ንጢሞቴዎስ ክነግሮ ከሎ፣ "ኣጆኻ ብኣይ ኣይትሕፈር" ኢሉ። ብማእሰርቲ፣ ብመከራ፣ ብሕማም፣ ብስቓይ፣ ብኩሉ ዋላ ተሓለፍካ፣ የሱስ ገፋዒ ኣይኮነን እሞ ኣብ ሰማይ ክጽበየካ እዩ። ኣነ እኳ ብኸፎይ ኮይነ ብዚ ቤት ማእሰርቲ ኮይነ ሲ እንታይ እያ ትረኣየኒ ዘላ? ኣኽሊለይ ትረኣየኒ ኣላ ኢሉ። ዋ፣ ኣብዚ ዓለም እዚ ኣሕዋተይ፣ ኣብዚ ዘመን እዚ ዝገበርካ ተገበርካ ብዙሕ ነገር ተስለጥካ ሲ ደፊሩ ከምዚ ናይ ጳውሎስ ክዛረብ ክሳዕ ሎሚ በዛ እዝነይ ኣይሰማዕኩን ኣብዚ ዘመን እዚ ማለት እዩ። ጳውሎስ ግን ክሳዕ ክንደይ ኣብ ውሽጡ ዝነበሮ ትምክሕቲ። እንታይ እያ እታ ምስጢር ኣሕዋተይ? ንዳዊት ከምዚ ገይሩ መዓንጡ ሸጥ ኣቢሉ ሲ ኣማኢት ዓመታት ከማን ንድሕሪት ደሓር ሰባት ተመሊሶም ሲ ንፍቓድ ኣምላኽ ምስ ኣገልገለ ዓረፈ። ሓደ እኳ ብኽፉእ ናቱ ዝዛረብ ዘየለ። ኩሉ ውድቀቱን ጸይቁን ገለመለ ድኻሙ ዘይኮነ ሲ ፍቓድ ኣምላኽ። እረ ገሊኦም ሲ እንታይ ኢሎም መስኪሮምሉ? እግዚኣብሄር እንታይ ኢልዎ ንዳዊት? እዚ ከም ልበይ ኢልዎ። ኣይርዳእካን እዩ ኣሕዋተይ ናይ ኣምላኽ ፍቕሪ። ልቢ ኣምላኽ ከመይ ገፊሕ እዩ ኣይርዳእካን እዩ። እንታይ ከምኡ ቢልዎን ብዛዕባ ዳዊት ኣይፈልጥን። ንጳውሎስ ከ exactly the same thing። ኣኽሊሉ ኣብ ምድሪ እንከሎ ተራእያቶ። ጴጥሮስ the same thing። ናይ ጴጥሮስ ህይወት ንፈልጥ ኢና። ሓቂ? ኣዝዩ ፍሉይ ዝኾነ ቃል ተዛረበ። ጎይታ እኳ ንባዕሉ እዚ ሲ እቲ ኣብ ሰማይ ዘሎ ኣቦይ ገሊጹልካ እምበር ብስጋን ደምን ኣይኮን ኢሉ ሲ ገለ ሰብ ክገልጾ ዘይክእል ምስጢር ዝተረድኦ ሰብ፣ ዝተመስከረሉ ሰብ ነይሩ። ጎይታ ባዕሉ ዝመስከረሉ። ሓደ ግዜ ድማ ኣብ ስጋ ውድቀት ተረኺቡ ድማ ንየሱስ ክንደይ ግዜ ክሕዶ ተረኺቡ? ሰለስተ ግዜ። ኣይፈልጠካን እየ መጀመርያ፣ ኣብታ ካልኣይቲ ኸኣ እነሆ ኣይፈልጠካን እየ ኢሉ ምምሓል፣ ኣይፈልጦን እየ ሰብ እዚ። ድሓር ሳልሳይ ግዜ ድማ ክራገመን፣ ነዚ ሰብ እዚ ፈልጦ ተኾይነስ ከም ዝግበረኒ፣ ከም ዝድገመኒ። ከካፍ ኢለ ዘይኮንኩ ኩሉ ግዜ ዝብላ ኣላ፣ ብናይ ኣስመራ ናይ ዓድና ቋንቋ፣ ምድሪ ተኸፊታ ተውሓጠኒ፣ ኣባ ጋብር ከም ዝግበሩኒ፣ ኣምና ኣረጋዊ ከም ዝድገሙኒ። ከምኡ ኢሎም ከምሕሉ ዶ ኣይባልን ይኸውን፣ ግን ክርዳእኩም ኢለ ኣሕዋተይ። ሊተራሊ ከምኡ እዩ ገይሩ ጳውሎስ፣ ጴጥሮስ ንየሱስ ክኽሕዶ ከሎ ኣሎ ዝበሃል ኣብቲ ዘመን እቲ ዝፍለጥ ዘበሎ ኩሉ ምሒሉ። እንየት ኣብ መወዳእታ ካልኣይ ጴጥሮስ ክዛረብ ከሎ ግን እንታይ ኢሉ ጽሒፉ ጴጥሮስ? ኣነሲ ምቕንጣጥ ድንኳነይ ቀሪባ ኢሉ። He was so sure. He was dead sure ኣሕዋተይ። ርግጸኛ ነይሩ ከይከደ ከሎ ካብዚ። ኣሕዋተይ እንታይ ምስጢራ? ነዞም ኩሎም ሰባት ሲ ኩሎም ጸብጽብዎም። ተወዲእዎም ከዓ ትብሎም። ዳዊት ፋሕ ኢልዎ ሲ ሕርቕ ዝበለሉ ብዙሕ ነገር ነይሩ። ሓሊፉ ግን ሰብ መስኪርሉ እግዚኣብሔር ከም ልበ ኢሉ ሲ ብጽቡቕ ነገር ከም ተቐበሎ ኣብ ሰማይ። ጳውሎስ እዚ ኩሉ መከራ ሓሊፉ ኣጃምርኡ ክፍኦ ነይሩ። ድሓር እንደገና ኣገልጋሊ ምስ ኮኖን ሃዋርያት ኣይኮንካን ኢሎም ከቃነጽብዎ ሓሊፉ። ድሓር እንደገና ጽኒሕ ኢሉ ከዓ ኣብ ገሊኡ ከዓ ትምህሮ ዘለኻ ወንጌል ናይ ብሓቂ ወንጌል ኣይኮነን። ሰብ ኩሉ እዎ ክርስቶስ እዩ መድሓኒ፣ ንየሱስ ክርስቶስ ተቐቢልካ ግን ኣይሁድ ከይኮንካ ክንበር ኣይክእልን እሞ ቅድም ኣይሁድ ክኾኑ ኣለዎም። ንስኻ ትሰብኮ ዘለኻ እቲ የሱስ ክትሰብኮ ዝደልየካ ኣይኮነን ኢሎም ሲ ክፉእ ሕልና ዘሎ ሰብ ክጠዊ እንድሕር ደልዩ ወይ የሱስ መድሓኒ ግን የሱስ መድሓኒ ጥራሕ ኣይኮነን፣ ግዝረት ከዓኒ ቅድም ኣይሁድ ምዃንካ ኢሎም ከሲሶሞ። ሓደ መዓልቲ ከዓ ዝመሃሮም ዘገልገሎም ሰባት ሲ ሽሙ ከካፍእዎ ኣጸልም ከብልዎ ዘይበልዎ ነገር ኣይነበረን። ኖ፣ ኖ፣ ንስኻ ንሕና ወንጌል ሰቢኽና ሲ ዘገልገለ ኩሉ ዓስቡ ክረክብ ጽቡቕ ኢልና ክንብል ከለና ሲ ኣነ ብዘይ ወንጌል ብዘይ ረብሓ እየ ዘገልግል ኢልካ ስለምንታይ ንዓና እንጀራ ትዓጸልና ኢሎም ከዓ ከጸልሞ ሓደ መዓልቲ ዘይበጽሖ ነገር ኣይነበረን ጳውሎስ። ሓደ መዓልቲ ከዓ ሽሙ ኣካፍ ኣቢሎሞ ብኩሉ ነገር ሲ ጸለሎ ቀቢኦሞ። እዚ ኩሉ ሓሊፉ ኣብ እንታይ እታ ምስጢራ ግን ሕልንኡ ዓቂቡ ሲ እንታይ ኩሉ ጻውዒቱ ዓቂቡ ክሳዕ መወዳእታ ክበጽሕ ግን ኩሉ ግዜ እያ ትገርመኒ ኣሕዋተይ። መጽሓፍ ቅዱስና ብዛዕባ ከም ዝኣመሰለ ዛንታ መሊኡ እዩ። ሎማዓንቲ ኣርእስቲ ኣሕዋተይ በረኸትካ ምዕቃብ ዝብል ኣርእስቲ እዩ። Sometimes በረኸት እግዚኣብሔር ኣርእየ የብለካ እሞ ኣብ ውሽጥኻ ይሰማዓካ እሞ ከም ዳዊት ጽቡቕ ትጅምር፣ ኣብ ማእከል ግና ከም በዓል ኣቤሴሎም ምስ ኣጋጠሙኻ፣ ከም በዓል ኣሒቶፌል ምስ ኣጋጠሙኻ፣ ወይ እውን ከም በዓል ሚካል ምስ ኣጋጠሙኻ፣ ወይ እውን ከም በዓል ሳኦል ምስ ኣጋጠሙኻ፣ ብዙሕ ብዙሕ ዓይነት ሰባት ማለት እዩ። ሕልና ዕርብ ክትብል ትኽእል እያ። ኣምላኽ ኣርእየካ ዘሎ በረኸት ግን ክሰግሮ ዘለካ ነገር ግን እንታይ እታ ምስጢራ ነዞም ሰባት እዚኣቶም ከምዚ ገይሮም ክዕቅቡ ዝገበሮም? ከም ጳውሎስ ጀሚርካ እንታይ ኣለት ኩሉ ግዜ ትገርመኒ ኣሕዋተይ። ናይ ብሓቂ እየ ዝብለኩም። ሒደት ኣየቑፀርናን ኣብ ጎይታ። ድኻምና ከዓ ማዕሪኡ ክፅብፅቦ ከለኹ እቲ ዝገበርክዎ ፅቡቅ ኣይኮነን ዝረኣየኒ። ከም ሰብ ናይ ሓደ ተራ ሰብ ኮይነ ክሪኣ ከለኹ ዝገበርክዎ ድኻምን ኣብ ጎይታ ካብ ዝፈልጥ ጥራሕ ዝሰነፍክዎ ስንፍና ኩሉ ይረኣየኒ እሞ እንታይ ኢሉ ዘማራይ ሓደ መዓልቲ እንታይ ርኢኻለይ ኢኻ ትብል ናይ መን መዝሙር እያ ዘላ ሓንቲ? እንታይ ርኢኻለይ ኢኻ ትብል መዝሙር ኣላ ሓንቲ። ናይ ሓፍትና ሩታ እያ መስለኒ ተጋግየ። እንታይ ክሳዕ ክንዲ ዝተፍቀረኒ ሲ ከምኡ ኢልኩም ዶ ትፈልጡ ኩላትኩም? ከምኡ ዘይብል ክርስትያን ዘሎ ኣይመስለንን ኣሕዋተይ። ውሽጡ ሕስብ ኣቢሉ ሲ ድኻሙ ይረኣዮ እሞ ሕራይ እስከ እንታይ እታ ምስጢራ? ኣነ እታ ነብሰይ ይፈልጣ እየ። ክሓድገካ ምመረጽኩ እግዚኣብሔር። ካባይ ዝብርትዑ ዝሕይሉ እናሃለዉ ካይለሲ ክርሕቀካ ምመረጽኩ። እንታይ እታ ምስጢራ ኢልኩም ገሪምኩም ዶ ፈልጥ? ኣሕዋተይ ኩሉ ግዜ እዚ ናይ ኩሉ ሰብ ተመክሮ እዩ። ሎማዓንቲ ግን ኣብ ቅድሚ እግዚኣብሔር ኣለና ኣሕዋተይ። ስብሓት ንሽሙ ይኹን። ተበት እንተበት ሓሊፍና ነፍሲ ወከፍና ኣብዚኣ ዘለና ኣብ ጎይታ ደው ኢልና ኣለና። እንታይ እታ ምስጢራ ግን ኣሕዋተይ? እንታይ ጋራንቲ ኣለኩም ድሕሪ ሰሙን ከምዚኣ ኢልኩም ክትቅጽሉ? እንታይ ጋራንቲ ኣለኩም ድሕሪ ወርሒ ከምዚኣ ኢልኩም ክትቅጽሉ? ግደፍዎ ድሕሪ ሞት ኣብ ሰማይ ክኸይድ እየ ገለ መለሲ ንግዜ ይጽናሓልና። እንታይ ጋራንቲ ኣለኩም? እንታይ ውሕስነት ኣለኩም ድሕሪ ዓመት ከምዚኣ ኢልኩም ክትቅጽሉ? ጳውሎስ ኤግዛክትሊ ከምዛ ከማይን ከማኻትኩምን እዛ ሕቶ እዚኣ ሓቲትዋ እዩ። ኩሉ ግዜ ክሪኦ ከሎ ግርም እዩ ዝብለኒ ኣጸሓሕፍኡ። ንጢሞቴዎስ ክነግሮ ከሎ ኣነ ዝቐዳማይ እንታይ ኢሉ? ሓጥእ ኢሉ። ሓጢኣተኛታት ኩሎም ጸብጺቡ ሲ ጢሞቴዎስ ኣይትጋገ ኢሉ። በራዕራዕ ክብል ከለኹ ክሰብኽ ኣብ ኢደይ ሓይልታት ክግበር እንከሎ ንነብሰይ ክሪኣ ከለኹ ግን ቁጽሪ ሓደ ሓጢኣተኛ እየ። እቲ ምስጢሩ ይረዳእካ። ንሓጢኣተኛታት ኣነ ምእንቲ ንኻልኦት ምልክት ምእንቲ ክኸውን ሲ ትዕግስቲ ኣምላኽ መርኣዪ ክኸውን ኢሉ ሱቕ እናበለ ኣብዚ ኣብፂሐኒ እምበር ጽድቀይ ከይመስለካ። ኣሕዋተይ ገለ ምስጢር ኣለዎ ማለት እዩ። ኣብ ጎይታ ትመላለስ እንከለኻ እሞ ኸዓ ኣብዚ ሃገር እዚ ብገለገለ ክፍኣትን ሓጢኣትን ኣብ ዓለም ፍልጥቲ ዝኾነት ከተማ ኢና ንቕመጥ ዘለና። ብኩሉ ጸይቂ። ኣነ ብሓቂ እየ ዝብለኩም፣ ርዳእኩም እንታይ ይብልኩም ዘለኹ። ብማዕረ እቲ ዘለዎ ብስጋ ጽቡቕ፣ ማዕሪኡ ድማ ኣዝዩ ክፉእ ዝኾነ ነገር ዘለዎ ሃገር እዩ። ኣብዚ ከምዚ ኢልካ ንጎይታ ውሽጥኻ ምድሓንካ ዓቂብካ፣ ጻውዒትካ ዓቂብካ፣ እግዚኣብሔር ፈቓዱስ ንኸምዚ እዩ። ምኽሩ ንዓይ ከምዚ እዩ። ኣብ ምኽሩ ኣትየ ተሰሪዐ ድማ ክነብር እየ። ክነብር ጥራሕ ዘይኮን ክምርሽ እየ። እናወሰኽኩ ክኸይድ ኢልካ ክትነብር ግን there must be something, some kind of formula እግዚኣብሔር ዝፈልጦ ሲ ክህሉ ኣለዎ። ናይ ስጋ ፎርሙላ ኸ ኣይኮነን። እቲ ዓቕምና ንፈልጣ ኢና። በረኸትካ እምበር ኣሕዋተይ ከመይ ጌርካ ትዕቅብ? ንጳውሎስ እዚ ኣዝዩ ዓብዪ ምስጢር እዩ ኣሕዋተይ። ንኹላትኩም እዚ ትሓስቡ ክትህሉ ኸዓ ተስፋ ይገብር። ሓደ ግዜ ሰብ ሰባኻይ ክሰብኽ ከሎ ከምዚ ንበይንኹም ዝሰብኽ ዘሎ ኮይኑ ሰሚዕኩም ተፈልጥ? ኣጋጢምኩም ተፈልጥ ከምኡ? ኣነ ከምኡ ስምዓኒ። ይጽሊ፣ ሓደ ሓደ ነገር ክብድ ክብለኒ ከሎ፣ እንተስ ብኣገልግሎተይ፣ እንተስ ብህይወተይ፣ እንተስ ብገለ ነገር ስቕ ኢለ ይሰምዕ እሞ፣ እግዚኣብሔር በየን ዝዛረበካ ኣይትፈልጥን ኢኻ። ልብኻ ትከፍት ከለኻ ግን፣ ንግሆ ተሲእካ ቃሉ ከተንብብ ከለኻ፣ ከምዚ የሱስ ሙሉእ ለይቲ ንስኻ ትሕርነኽ ከለኻ፣ እሱ ኮፍ ኢሉ ክጽብጽብሲ፣ ከምዚ ኮፍ ኢሉ ብታ ኩሉ ግዜ ኮፍ ትብላ ምስ ተስኣካ ተንብብ ቃሉ ትጽልየላ ቦታ፣ ተሲኡ ኣብኡ ጽቢቕካ ዝሓደረ መስለካ። Yeah, you have been praying። ትጽሊ ቀኒኻ ብዛዕባ እዛ ርእሲ እዚኣ፣ here is my answer። መልሲ ኣብዚ እናሃለ። ከም ኣገልጋሊ ክትሓስብ ከለኻ ነዊሕ ኣዋርሕ ዝወሰደ ክመጽእ ከሎ፣ ሓደ ሓደ ግዜ እኳ ልብኻ ከም ናይ በዓል ዳዊት ዕርብ ኢሉ፣ ከም ናይ በዓል ኣሽሙ ምጽላይ እኳ ትስእነሉ እዋን፣ እንታይ ይገብር እግዚኣብሔር? ገለ ግዜ ሱቕ ኢሉ ይጸንሕ እሞ፣ ምልስ ምስ በልካዮሲ፣ "Hey, where have you been? ኣበይ ቀኒኻ ደኣ? ወከምሶ ትሓስብ ቀኒኻ ምሽ? ወ እከታተለካ እኮ ነይረ። ትሓስብ ከለኻ፣ ትጽሊ ከለኻ፣ ትጉህ ከለኻ፣ ትሓርቕ ከለኻ፣ ትበኪ ከለኻ፣ ከምዚ ክኸውን ከሎ፣ ከምዚ ክኸውን ከሎ፣ ምሳኻ ነይረ እኮ" ኢሉ ኸኣ ይዛረበካ እግዚኣብሔር። ተስፋ ይገብር ኣሕዋተይ ሎማዓንቲ እዚኣ ክትርድኣና። ጳውሎስ ብዛዕባ ናቱ ምስጢር እምበኣር ክዛረብ ከሎ፣ ሓይሉ ካበይ ከም ዝመጸ፣ እንታይ ምዃኑ እቲ ምስጢሩ ክዛረብ ከሎ፣ እንታይ ኢሉ መስለኩም? ኣብ ኤፌሶን ምዕራፍ 1 ቁጽሪ 3 እንታይ ትብል ቃል ኣላትና? እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ምንታይ ዝባረኸና? ኣብ ሰማያት ዝባረኸና ኣምላኽን ኣቦ ጎይታና የሱስ ክርስቶስን እንታይ ይኹን? ብሩኽ ይኹን። ናይ ኤፌሶን መልእኽቲ ርኢኹም ኣለኹም። ብፍላይ ካብ ምዕራፍ 1 ቁጽሪ 11 ሲ ከም ዝገበረና፣ ከም ዝገበረና፣ ከም ዝገበረና። ናይ መጀመርያ መንእሰይ ኮይነ ከምባ ከለኹ ሲ ናብ ጎይታ ዘምጽኣንን ዝመሃረንን ሓው ብዛዕባ ሲ በቃ ንእሽተይ ሓድሽ ኪዳን ነይራቶ ኣብ ጅብኡ ገይሩ ኩሉ ግዜ ዝኸይድ ሲ በቃ ዘረብኡ እሱ ነይሩ። ኮፍ ኢልካ ክትዕልሎ ከለኻ ሲ ኤፌሶን ምዕራፍ 1 ካብ ቁጽሪ 1 ክሳዕ 11 እንታይ ረኺቡላ? መንእሰይ ስለ ዝኾንኩ ሽዑ ሓድሸ ነይረ። ኣንብባ። ከምቲ ንዑ ገይራ ዝተገለጸትሉ ይተገለጸትለይ ንዓና ኣይተረድኣትንን። እንጃ ክሕስዶ ኮይነ። ንዑ ግን ኣብ ውሽጢ ኣትያ ኣቐመጠና፣ ከም ዝገበረና፣ ከም ዝደገመና፣ ከምዚ ገይሩ፣ ከምዚ ገይሩ ኢሉ ሲ በቃ ቪቪድሊ ኣብ ኣእምሮ ኣትያ። ሕጂ ሎሚ ክሪኣ እንከለኹ ኣሕዋተይ፣ ክንደይ ግዜ ኣንቢበያ እዛ መጽሓፍ ብምልእታ፣ ናይ ብሓቂ እያ ትገርመኒ። ኣብ ቁጽሪ 3 ግን ንሰብ ኤፌሶን ክዛረቦም ከሎ እንታይ ኢሉ ጀሚሩ? እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ፣ እንታይ ይኹን? ብሩኽ ይኹን። ትሕት ኢልና እንድሕር ርኢና ኣብታ ምዕራፍ እንታይ ትብል መስለኩም? እግዚኣብሔር ሲ ዘለኣለማዊ ምኽሪ ነይርዎ እዩ እዩ ዝብል ዘሎ። ንሕና ቅድሚ ምጅማርና ምውላድና ሲ ኣምላኽ ዘለኣለማዊ ምኽሪ ነይርዎ እዩ። ንሱ ድማ ኣብዛ ምድሪ መንግስቱ ክተክል፣ እቲ መንግስቱ ድማ ከምዚ ንዓና ዝርድኣና ሰባት ዝርድእዎ ስርዓትን ሕግን ናይ ዓለም ዘይኮነሲ እንታይ ክገብር ኢሉ? እሱ ጥራሕ ዝኸብረሉ፣ ስሙ ወዲ የሱስ ክርስቶስ ድማ ልዕል ዝብለሉ። ምኽንያቱ ብዘይ የሱስ ክርስቶስ ናብ ኣምላኽ ክመጽእ ስለ ዘየለ፣ ብኡ ኣቢሎም ብየሱስ ክርስቶስ ተቐቢሎም ሲ ናብ ኣምላኽ ዝቐረቡ ዘበሉ ኩሎም ዝስዕብዎ ስርዓት መንግስቲ ኣምላኽ እዩ ዝሞኒ። እዚ ከቕውም እግዚኣብሔር መደብ ነይርዎ። እዚ ንክኸውን ድማ ኣብ ምድሪ የሱስ ክርስቶስ ጥራሕ እዩ እቲ መንገዲ፣ ብዘይ የሱስ ምድሓን የለን ኢሉ ጎይታ ቀደም እዩ ሰሪዕዎ። ኣይሁድ፣ ኣህዛብ ገለ ኢሉ እግዚኣብሔር ክሰርዕ ከሎ በቲ ጳውሎስ እንታይ ኢሉ? በቲ ዘገርም ጥበቡ ገይሩ እዚ ኩሉ ሰሪዑ ሲ፣ ሰሪዑ፣ ሰሪዑ፣ ሰሪዑ ምልኣት ዘመን ምስ መጸ ሽዑ የሱስ ክርስቶስ ተወሊዱ። ልክዕ ከምታ እግዚኣብሔር ኣቦ ኣብ ቀደም ዝመደባ ምኽሪ፣ ናይ ዘለኣለም ምኽሪ እዚኣ ተፈጺማ። ሽዑ የሱስ ክርስቶስ ዝተቐበሎ ዘበሉ ኩሎም መንግስቲ ኣምላኽ ኮይኖም። ከባድ ቃል ይጥቀም ጳውሎስ ኩሉ ግዜ ጽሕፍ ከሎ መንግስቲ፣ መንግስቲ፣ መንግስቲ ይብል። ስለዚ ዘለኣለማዊ ምኽሪ ኣምላኽ ነይሩ ሲ ዝተቐበልዎ ዘበሉ ኩላቶም ምስ መጹ ድማ ናይዛ መንግስቲ ተኻፈልቲ ይኾኑ እሞ እናበዝሑ እናበዝሑ ምስ መጹ እግዚኣብሔር እቲ ኣብ ሰማይ ቀደም ዝኣመሞ ሲ ኣብ ምድሪ ድማ እንታይ ይኸውን? ይሰርር፣ ይበዝሕ ኩሉ ኢሉ። ነዚ ዝሓሰቦም ዘበሉ ኩሎም ድማ እንታይ ይገብሩ? ይጽውዖም እሞ ብኡ ኣቢሉ ኸዓ እናተባዝሑ እናተባዝሑ ድማ ምድሪ ብምልእታ እንታይ ይገብርዋ? ይኸድንዋ። ጳውሎስ ክዛረብ ከሎ ንሰብ ሮሜ ክጽሕፈሎም ከሎ እንታይ ኢሉ? ብሓደ ኣዳም ብኡ እንታይ መጸ ኢሉ? ሓጢኣት መጸ። ሓቀይ? ብየሱስ ክርስቶስ ገይሩ ድማ እንታይ መጺ ኢሉ? ጽድቂ መጺ ኢሉ። ንኣዳም ክፈጥሮ ከሎ እግዚኣብሔር ዝሃቦ ተስፋ እንታይ እያ ነይራ? ንምድሪ እንታይ ግበርዋ? ምልእዋን፣ እንታይ እያ ትብል? ዶሚኔት ግበርዋ እያ ትብል ነይራ። ሓቀይ? ከምዚ ናይ ወተሃደራዊ ቃል እያ እታ ቃል እቲኣ። ምልእዋ፣ ምልኽዋን እያ ትብል ነይራ። ስለዚ እግዚኣብሔር ብስጋ ጥራሕ ዘይኮነሲ ዝተባዝሐ ዘበለ ኩሉ ንኣምላኽ እናፈለጠ ኣብ ምድሪ እግዚኣብሔር ንዕኡ ዘኽብሩ ሰባት ከብዝሑ ቀደም መዲቡ እዩ እግዚኣብሔር። ባህጉ ነይሩ ከምኡ። ንዕኡ ዘኽብሩ ብቕድስና ዝመላለሱ፣ ንሱ ድማ ብመጋሕፈል ማእለያ ዘይብሉ በረኸት ዘብዝሓሎም ሰባት ክበዝሑ ባህጊ ነይርዎ። እዚኣ ምስ ኮነት ድማ እናበዝሑ እናበዝሑ ምስ መጹ መንግስቲ ኣምላኽ ኣብዛ ምድሪ ክትመልእ እግዚኣብሔር ባህጊ ነይርዎ። ሓጢኣት መጺኡ ግን ነዚኣ ፋሕ ምስ ኣበላ፣ የሱስ ከኣ ነዚኣ ሪስቶር ገይርዋ። ልክዕ ከምታ ናይ ቀደም ዓለም ኣብዚ ገይሩ ማለት ኣይኮነን። ግን መንግስቲ ኣምላኽ ግና ተመስሪታ። ብየሱስ ክርስቶስ ኣሚኖም ድማ ከምቲ ሓጢኣት ዝኣተዎ ጽድቂ ድማ ብኡ ኣትዩ ኢሉ የረድኦም ኩሉ ጳውሎስ ንሰብ ሮሜ ክጽሕፈሎም ከሎ። ስለዚ ጳውሎስ ኣብ ሰማይ ሲ ንዕኡ ምስ ተጸው ናብ የሱስ ክርስቶስ ምስ መጻና ሲ እንታይ ኢሉና? ብመንፈሳዊ በረኸት ኣብ ሰማያት ባሪኹና እዩ። ኣስተውዕሉላ እዛ ሰማያት ትብል ዘላ ቃል ኣሕዋተይ። ስለዚ ኣብ ዘለኣለማዊ ምኽሪ ኣምላኽ ምስ ኣተኻ ሲ ብመንፈሳዊ በረኸት ኢኻ ትባረኽ። ኣብቲ ገሊኡ መበቆል ቋንቋታት ክትሪኦም ከለኻ እታ ብመንፈሳዊ በረኸት ሲ እግዚኣብሔር በቲ ብሓይሊ መንፈስ ቅዱስ ኣቢልካ ዝነበር ናብራ ብኡ ቢሉስ ባሪኹና። ናይ ሰማይ ናይ ምድርስ ዘይኮነ ማለት እዩ። ኣብ ምድሪ ብዘሎ ዘበለ ነገር ኩሉስ መወዳድርቲ ዘይብሉ ሰማያዊ ብዝኾነ ነገር ባሪኹና። ድሕሪ ኣስተውዒልኩም እንታይ ኢሉ መስለኩም? ንሰብ ኤፌሶን ክጽሕፈሎም ከሎ እንታይ ኢሉ ጳውሎስ? ኣብ ሰማያት ባረኸና ገለ ኢሉ ኣብ ምዕራፍ 3 ክዛረብ እንከሎ፣ ስለዚ በዚ ማእሰርተይ ሲ ከይትስንብዱ እንታይ ይብለኩም ኣለኹ ኢሉ? ሓደራ እብለኩም ኣለኹ፣ ጽልየልኩም ኣለኹ፣ ብብርከይ ናብቲ ኩሉ ዝኽእል ኣምላኽ ብርከኽ ኣለኹ ገለ ኢሉ ክዛረብ ከሎ ሲ እታ መከራ ኣላ እኮ። ባሪኹኒ እንዲ እሲ ናይ ምድሪ ጥራሕ ኢሎም ከይሓስቡ እዩ ዝብሎም ዘሎ። ኖ፣ ኖ፣ ልዕል ዝበለ ካልእ መንፈሳዊ በረኸት ኣሎ። ብመንጽር ኩሉ ማእሰርተይ ከማንሲ ሓይሉ ዝገልጽ ኣምላኽ ኣሎ እሞ ኣይትሰንብዱ ጀኹም። ብስጋ ትሪኦ ከለኻ ዝጋራጨ እዩ ዝመስል። ኣብ ሰማያት ባሪኹና፣ ሓይልን ስልጣንን ኣዕጢቑና። ማእሰርተይ ግን ኣለዎ እሞ ዘሕመቑኒ ናብ ቤት ማእሰርቲ ዝደርበዩኒ ኣለዎ እሞ ብኡ ግን ኣይትሰንብዱ። ከም ናይ ፈራሓት እያ ትመስል። ጳውሎስ ግና እንታይ ዝብል ዘሎ? በረኸትና ሲ በቲ ሰማያዊ ዝኾነ ሓይሊ ኣብዛ ምድሪ እዚኣ ክንመላለስ፣ በቲ መንፈሳዊ ዝኾነ ብሓይሊ መንፈስ ቅዱስ ዝርከብ ኩሉ ሓይሊ ተዓጢቕና ኣብዛ ምድሪ እዚኣ ክንመላለስ ሲ እግዚኣብሔር እንታይ ገይሩና እዩ? ናብዚ መንግስቱ እዚ ጸዊዑና እዩ። ኣብዚኣ ግና እግዚኣብሔር ዋላ ከምኡ ዘለኣለማዊ ምኽሪ ይንበሮ ደኣ እምበር ብየሱስ ክርስቶስ ገይሩ ዘይኮይኑ ብኻልእ ከም ዘይግበር ከኣ ጳውሎስ ነጊሮም ሰብ ኤፌሶን። የሱስ ክርስቶስ ግና ናይ ኩሉ ሓጢኣትና ከፊሉ እንታይ ክገብር ነይርዎ? ከተዓርቐና ነይርዎ። ክዛረብ ከሎ እንታይ ኢልዎ ጳውሎስ? ነዚኣ ክገልጻ ከሎ ደስ ትብል። ከምቲ ብክርስቶስ የሱስ ጎይታና ዝገበሮ ናይ ዘለኣለም ምኽሩ ሳላ ብክርስቶስ ምእማንና ንሕና ትብዓትን ብእምንቶ እንታይ ኣለና? ምእታው ኣሎና። ዘለኣለማዊ ምኽሪ ሓሲቡ እግዚኣብሔር ናብኡ ንምእታው ግን ዓቕሚ ነበረናን ምንም የብልናን እሞ የሱስ ክርስቶስ ምስ ሞተ ግና ንዑ ምስ ተቐበልናዮ ግና ብእምንቶ ናብቲ ዘለኣለማዊ ምኽሪ ኣምላኽ እንታይ ንምግባር ኣለና? ንምእታውሲ እንታይ እያ ትብል? ትብዓትን እምንቶን ኣላትና ክንኣቱ ንኽእል ኢና። ስለዚ ብታ ካልኣይ ደረጃ ኣምጺኦም ንየሱስ ክርስቶስ ምቕባል ማለት ሲ ኣብቲ ዘለኣለማዊ ምኽሪ ኣምላኽ ምእታው ይከኣለና እዩ። ኣብኡ ምስ ኣተና ግና ኣይንኽእሎን ኢና ብዓቕምና። ክንመላለስ ካብኡ ኸኣ ኣይንኽእልን ኢና። ዓቕሚ የብልናን። ከምቲ እሱ ዝደልየና ሰማያዊ መንግስቲ ኣብዛ ምድሪ ብኹሉ ክንመላለስ ኣይንኽእል ኢና እሞ ሓይሊ ድማ የድልየና ኢልዎም። እንታይ ኢልዎም ኣብ ምዕራፍ 2? ሶሪ፣ ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እታ ብኣ ዘፍቀረና ዓባይ ፍቕሩ ንሕና ብበደልና ምዉታት ከሎናስ ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም ምስ በለ ምስኡ እውን ኣተንስኣና። ኣብቲ ዝመጽእ ዘመናት ብሕያውነቱ እቲ ብሉጽ ሃብቲ ጸጋኡ ብክርስቶስ የሱስ ኣባታትና ምእንቲ ኸርኢ ኣብ ሰማያት ብክርስቶስ የሱስ ምስኡ እንታይ ገበረና? ኣቐመጠና። ከቢድ ዘረባ እዩ። ኣብዛ ምድሪ ኢና ዘለና። ጳውሎስ ንባዕሉ እዛ እዋን እዚኣ ክጽሕፍ ከሎ ሲ ብማእሰርትን ብገለን ከርተት ዝብለሉ ነበረ እዋን እዩ። ኣብዚ እንከለና ሲ ንሱ ግና እንታይ ገበረና? ኣብ ሰማያት ኣቐመጠና ኢሉ። ኣብዚ ምድሪ እዚ እናተመላለስና እንከለና ሲ ብስጋ እኳ ኣብዚ ንነብር እንተኾንናስ እንመላለሰሉ፣ እንሓስቦ፣ እንሪኦ፣ እንዛረቦ ዘበሎ ኩሉ ግና በየን እዩ? በቲ ኣብ ንጉስ የማናይ እግዚኣብሔር ኣቦ ምስ የሱስ ክርስቶስ ምስኡ ኣቐመጠና ዝተባህለ በቲ ኣብኡ ዝገዝእ ሓይልን ኣተሓሳስባትን ኢና ኣብዚ ምድሪ እዚ ንመላለስ። ደስ ኣይብልን ኣሕዋተይ? ስለዚ ኣብኡ ንምእታው እምንቶ ኣላትና። ኣብቲ ምኽሪ ኣምላኽ ክንኣቱ፣ ኣብቲ እሱ ዝሓሰቦ፣ ኣብቲ ናቱ መንግስቲ ክንኣቱ ምእታው ኣላትና። ኣብኡ ኣቐሚጡና እዩ እሞ ኣብዚ ምድሪ እንከለና ሲ ኣተሓሳስባና በየን ተገዝአ እዩ? ኣካይዳና ኩሉ በየን ተገዝአ እዩ? በቲ ሰማያዊ ነገር ተገዝአ እዩ። ስለዚ ኣብቲ ናይ እንግሊሽ ብኹሉ በረኸት ባረኸና እያ ትብል እታ ምዕራፍ 3 ዘላ፣ ቁጽሪ 3 ዘላ። ኣብ ትግርኛ እንታይ ኢላ ተተርጊማ ኣላ? ብበረኸት ዘበለ ድያ ትብል መስለኒ ሓቂ? ብመንፈሳዊ በረኸት ዘበለ፣ ብኹሉ መንፈሳዊ በረኸት እያ ትብል። ኣብቲ በቃ ክልቲኡ ኩላ ሓደ እዩ፣ ወላ ሓንቲ ፍልልይ የብሉን። ስለዚ ኣሕዋተይ ብስጋ ክትሪኦ ከለኻ ሓደ ሓደ ግዜ ክብድ ዝበለ ነገር ክትርኢ እንከለኻ ኣብዚ ዓለም እዚ ኣይናይ እቲ መንፈሳዊ በረኸት ኢልካ ክትሓስብ ትኽእል ኢኻ። ንእግዚኣብሔር ግና ኣብ ሰማያት ኣቐመጠና ኢሉ ብጳውሎስ ገይሩ ክነግረና እንከሎ ኣብዚ ምድሪ ዝኣሃለዎ እምበሪ ከምቲ ኣብ ቆሎሴ ኣብ ቀዳማይ ዮሃንስ ምዕራፍ 3 እውን ዘለና ኣብ ላዕሊ ዘሎ ኣብ ምድሪ ኣይኮነን ከም ዝብለና ኣተሓሳስባኻ ሲ ምስ የሱስ ተቐመጥካ ስለ ዝኾንካ ድገዝኦ ዘበሎ ኩሉ ትዛረቦ፣ ትሪኦ፣ ትሰምዖ፣ ትሓስቦ ዘበሎ ኩሉ ሲ በየናይ መንግስቲ ዝተገዝአ እዩ? በቲ ብሰማያት ዘሎ ኣተሓሳስባ ዝተገዝአ እዩ። እንታይ ፍሉይ ይገብረና ኣሕዋተይ ክንዝምር ከለና? ሰባት ክስዕስዑ ከለዉ ዳ ኣይሕጎሱን እዮም፣ ፍሽኽ ኣይብሉን እዮም። ቢራ ምስ ጸገቡ ኣይሕጎሱን እዮም ሰባት። ጽባሒታ ጓሂ ሒዛትሎም እያ ትመጽእ፣ ኣይኮነን ድዩ? ንክርስትያን ኣብ ኣምልኾ ክንኣቱ ከለና፣ ከምዛ ሓፍትና ምስ መዘምራን ኩላቶም ክባርኹና ዝጸንሑ፣ እንታይ ትሕግሰኩም ኣሕዋተይ? ሓደ ሓደ ግዜ ኣብ ኣምልኾ ክንኣቱ ከለና ክንደይ ኣለኹም ካባኻትኩም? ተቓላት ጥራሕ ውሽጥኹም ኣትዩሲ፣ እሶም ኣይፈልጥዎን እዮም፣ እቶም መዘምራን ኣምላኽ ኣብ ልቦም ዘንብሮም እዮም ተዳልዮም ዝዝምሩ። እቲ ገሊ ናብ ኣምልኾ ምስ ኣተውካ ግን ዓይንኻ ዘርባዕባዕባዕ ይብል። It touches something። ንስኻን ኣምላኽን ጥራሕ ትፈልጥዋ፣ እታ ዝዝምርዋ ዘለዉ ቃል እትው ኢላ ውሽጥኻ። ሓንቲ ካልእ መዓልቲ ክነግረኩም፣ ሓንቲ ካብተን ዝዝምርወን ዘመና መዝሙር፣ ነታ መዝሙር እቲኣ ዝጸሓፈ ሓው ታሪኽ ኣለኒ ብዛዕባኡ። ሓደ መዓልቲ ራህዋ ምስ ወጹ ንዛረበሉ፣ ንጎይታ ነመስግነሉ ንኸውን። ሓደ ግዜ ኣሕዋተይ ኣምልኾ ኣይርድኣናን እዩ እግዚኣብሔር እንታይ ይገብር። ከመይ ገይሩ እዩ ደኣ ኣብ ኣምልኾ ኣሕዋተይ ኣብ ምድሪ እንከለናሲ መንፈሳዊ መዝሙር ከምዚ ዜማ ሙዚቃ ተቐናቢሩስ ከመይ ገይሩ ንመንፈስና ሓፍ ኣቢሉሲ ኣበርኽ ኣቢሉስ ኣብ ካልእ ዓለም ዘእተወና። ቃል ኣምላኽ ክሰምዕ ከለኻስ ተራ እንድዩ፣ ክንደይ መደረታት ደስምዑ ኣለዉ እንድዮም ኣሕዋተይ። ኣብ መንፈሳውያን ግን ኣገልገልቲ ብመንፈስ ኣምላኽ ኮይኖም ቃል ኣምላኽ ክሰብኩ ከለዉሲ ምስጥ ኣቢሎምሲ ካብ ውሽጥና ዘይወጽእ ገዛ ምስ ኣተኻ ዝኹዕተካ መመሊሱ ዝስዕበካ ቃል ዝመጽእ ካበይ ደኣ ዝመጽእ ቃል እዚ ኣሕዋተይ? ሓኪም ኣሕዊኒ ኢሉሲ ብዛረብ የለን። ሆ ሓዊ ሕሽኒ ተወዲኣ፣ ኣብ ስራሕካ ትኸይድ፣ ገለ ትኸይድ። ኣምላኽ ክፍውስ እንከሎ ደኣ ኣሕዋተይ፣ ክልቲኦም ማዕረ ኣይኮንኩን ዘሎ፣ ብጌጋ ኣይትረዱኒ፣ ሓሳበይ ኣይትስሓቱ። ኣምላኽ ፈዊስኒ ኢልካ ክትምስ እንከለኻ ደኣ እንታይ እያ እታ ምስጢር ኣሕዋተይ? ስራሕ 10 ስራሕ ኣፕላይ ጌርካ ክትስእን ትኽእል ኢኻ። ሓንቲ ምስ መጸትካ ከም ስራሕ ያ ትገብራ፣ ስራሕ ትጅምራ፣ ትኸይድ። ብፍላይ ግን ኣብ ገለ ከቢድ ነገር ምስ ሓሰብካ ጸሊኻ ግን ክትምለስ ከላ ግን What does it make it? እንታይ እያ እታ ፍልይ ተብላ ነታ ነገር እቲኣሲ ምስ ጸሎት ኣተሓሒዝካስ እንታይ ኣሕዋተይ? ብዙሕ ነገር ሕሰቡ ኣሕዋተይ። ናይ ክርስትያን ናብራ ኣብዚ ዓለም እዚ ከም ሰብ ንበልዕ ንሰቲ ንኣቱ ንወጽእ ዳ ንኾን እምበሪ ነገራትና ኩሉ ብዛ ምድሪሲ ብሰማያዊ ነገር ዝተገዝአ እዩ። ሓሳብ ሒዝኩም ዘለኹም ኣሕዋተይ? ጳውሎስ እዚ ሰማያዊ በረኸት ክብል ከሎሲ እናተኣሰረ እኳ እዩ። ብማእሰርቲ ኣይትፍርሑ ክብል ከሎሲ በቲ ብሓይሊ እናተዛረበ በቲ ብበረኸት ኣብ ሰማያት ኣቐመጠና ኢሉስ ናይ ጀጋኑ የሱስ ሞት ስዒሩ ኣብ ሰማይ ዝተቐመጠ የሱስ እናተዛረበ ከሎሲ ብማእሰርተይ በዞም ደንዲኖም ኣሕሚቖምኒ ባይታ ደርብዮምኒ ዘለዉሲ ኣይትሰንብዱ። ናይ ሰነፋት ክትመስል ትኽእል እያ። ኖ፣ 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 ኖ። ኣብ ቤት ማእሰርቲ ኮይነ ከማንሲ እንታይ ዝግብር ሓይሊ እዩ ዘለኒ? የሱስ፣ የሱስ ምባልሲ ሓይሊ ኣለኒ። ስብሓት ንኣምላኽ ይኹን። ኣብ ቤት ማእሰርቲ ኮይነሲ ዘዘምር ሓይሊ ኣሎኒ። ኣብዚ ምድሪ እንከለኹሲ ሰባት ዝገርሞም፣ ኣብ ቤት ማእሰርትስ ክኸፍኣካ እዮም ዘእትዉኻ። የሱስ ግደፍ ወይ ገለ ኢሎምሲ ክኸፍኣካ፣ ተስፋ ክትቆርጽ፣ ክትሓድጎ እዮም ዘእትዉኻ። ንዓይ ግን ኣብቲ መከራ ምስ ኣእተውንሲ መሊሱ እንታይ ኮነ? ኣብርቲዑኒ። እኳ ደኣ ኣብቲ ተዳልዩለይ ዘሎ ኣኽሊል ክሓስብሲ ሞር ደፊኡኒ እቲ መከራ። ምኽንያቱ ብናይ ምድሪ ሓሳብ እዚ ክርድኣኒ ኣይክእልን እዩ። ብሰማያዊ ሓሳብ ክሓስብ ከለኹ ግን this is possible እዩ ዝብል ዘሎ ማለት እዩ። ርኢኹምዎ ትኾኑ ናይ 12 ሃዋርያት፣ 11 ሃዋርያት ከመይ ገይሮም ከም ዝሞቱ ታሪኾም ክትሪኦም ከለኻ ብጣዕሚ እዩ ዝገርመካ። ቅፍፍ እዩ ዝብለካ። ከምዚ ተራ ተቖጺሩሲ፣ I don't know፣ ሎሚ እቲ ጎይታ ዝመጻናሉ እዋን መዓት ስደት፣ ማእለያ ዘይብሉ ስደት ስለ ዝነበረ፣ ክሶ ተኣሲሩ፣ ክሶ ተኣሲሩ ኣብ ገዛ ከለኹም ገይረ በሃል ስለ ዝነበረ፣ ነንብቦ ነበርና። ጎይታ ባረኮም፣ እቶም ዓበይቲ ኣሕዋትና ደምጹልና ነበሩ መጽሓፍ ብስደት ገለመለ ዝምልከት እዩ። ኣብ ራሻ፣ ኣብ ሩሜንያ ከምዚ ተገይሩ፣ ኣብ ከምዚ ዝገበሮ ገለመለ። ሕጂ ድሓር ሰማእታታት ከታኮም ገለ ክተንብቦ ከለኻ፣ ለይትን ቀትርንሲ ኣእምሮኻ ቋንቋ እዩ ዝመልኦ። እቲ ጽርግያ ጉድጓድ ከታኮም ኮይኑ ይረኣየካ ክትከይድ ከለኻ። ኣብ ቤት ትምህርቲ ከለኻሲ ጽርግያ ካታኮም ገለ ኮይኑ ይረኣየካ። ኣእምሮኻ ፐርቬይድ ይገብሮ ብምሉእ። ናይ ብሓቂ እየ ዝብለኩም። ምልእ ይብሎ ኣእምሮኻ። ስለምንታይ መስለኩም? እቲ ናታቶም ታሪኽሲ ይገርመካ። ሓንቲ ብፍላይ ኣብታ ሰማእታት ካታኮም ትብል መጽሓፍ ዘላ ኣንቢብኩማ ተኾንኩም፣ እንታይ ኣላ መስለኩም? ክልተ ድየን ሰለስተ ኣሕዋትሲ ወይ እምነት ክንግደፋ ወይ ገለ ተባሂለንሲ ዕንጨይቲ ገይሮም ኣሲሮም እዝኖም፣ ኢደን፣ ቀጽሎን ጀሚሮም ብሓዊ። ሽዑ ሽዓየ ንመጀመርያ መንእሰይ እየ ነይረ፣ ንመጀመርያ ዘንበብኳ ጥቕሲ። እንታይ ኢለን ናብ ኣእምሮን መጺኡ መስለኩም? ንሓዊ እናተቓጸላ ከለዋሲ ብእምነተን እየን እኮ። ኣብ ራእይ ዮሃንስ ምዕራፍ 1 ዘላ፣ ንዕኡ ነቲ ዘፍቅረና ዘሎ ካብ ሓጢኣትና እውን ብደሙ ዝሓጸበና ንእግዚኣብሔር ኣቦኡ መንግስትን ካህናትን ክንኮኖ ዝገበረና ክብርን ስልጣንን ንዘለኣለም ኣለም ንዕኡ ይኹኖ። ኣሜን። ሓዊ ሓሪረን ክቐጽላ ከለዋ ናብ ሓሙኽሽቲ ቅየራ ምዃነን እናተፈለጠንሲ እዛ ጥቕሲ እዚኣ ዓው ኢለን እናበልኣ ሞይተን ትብል ኣላ ኣብታ ታሪኽ እንድሕር ርኢኹም ኣብታ መጽሓፍ። ዋ፣ ሰማያዊ በረኸት። በዚ ግን ሓዊ እንዳሓቕትካ ከለኻሲ ብሰማያዊ በረኸት ዝባረኸና ኣምላኽ ክትብል ኣበያ ተረኺባ እዛ ጸጋ እዚኣ? እዛ ዓቕሚ እዚኣ ኣበየን እያ ትመጽእ ኣሕዋተይ? እዛ ጸጋ እዚኣ ኣበየን እያ ትመጽእ? ነዘን ሰባት እዚኣተን ካብ ኩሉ ጥቕሲ መጺኡ ኢሉሲ፣ እንታይ ኢሉ? ንእግዚኣብሔር ኣቦኡ መንግስትን እንታይ ክንኮኖ ዝገበረና? ካህናትን ክንከውን ዝገበረና። ሓዊ እናሓረርካስ ኣሕዋተይ ኩሉ እምነት መከራ ኢኻ ትሓልፍ ማለት ኣይኮነን። ናይ በረኸትን ናይ ጽቡቕ ነገር እውን ንርኢ ኢና። ብፍላይ ግና ዝገረመኒ ነገር ስለ ዝኾነ እየ እዚኣ ምዛ ርእሲ እዚኣ ጥራሕ ዝጠቅስ ዘለኹ። ሓዊ እናሓረርካስ፣ ክፉእ እናሓለፍካስ፣ መከራ እናሓለፍካስ እንታይ ብሰማያዊ በረኸት በቲ ኣብ ሰማይ ዘሎ ኣተሓሳስባ ኣብዚ ዝገዝኣና ሓይሊ ኣሎና። ምስኡ ስለ ዘቐመጠና ሲ ኣብ ምድሪ እናተመላለስና እንከለና ሲ ኣብቲ መንግስቲ ኣምላኽ ኣብ ምስኡ ስለ ዘለናስ ሓሳብናን ንኸዶ ዘበሎ ኩሉ ንሓልፎ ሲ እንታይ እዩ? በቲ ሰማያዊ በረኸት በቲ ሰማያዊ ኣተሓሳስባ እንተገዛእና ኢና። ስለዚ ኣሕዋተይ ከመይ ደስ ይብል። ጳውሎስ እዚ ኩሉ ምስ ተዛረበ እዩ እምበኣረይ እንታይ ኢልዎ መስለኩም? ንዓይ ካብ ኩሎም ቅዱሳን ልጠቕ ንዝብል ኢሉ ካብ ህይወቱ ሕጂ ሕልፍ ኢሉ ናብ ማሕበር ኣምላኽ ከምዚ ከማይን ከማኻትኩም ተኣኪብናዮ ዘለና ትርጉሙ እምበኣር እንታይ እዩ ንጎይታ ምስዓብ ኢሉ ከረድኦም ከሎ እንታይ ኢሉ መስለኩም? ንዓይ ካብ ኩሎም ቅዱሳን ልጠቕ ንዝብል እቲ ዘይምርመር ሃብቲ ክርስቶስ ንህዛብ ክሰብኽ እዚ ጸጋ እዚ ተዋህበኒ። እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋቢነት እውን ከመይ ምዃኑ ንኹሎም ከብርሃሎም ተዋህበኒ። ቁጽሪ 10፣ ኣምላኽ እታ ብዙሕ ዝዓይነታ ጥበብ ሕጂ በታ ማሕበር ከምዚ ኣመሰለ ማሕበር ማለት ኣሕዋተይ ንጎይታ ዝፈለጡ ኣብ መንግስቲ ኣምላኽ ተኻቲቶም ሲ ብዙሓት ተኣኪቦም ሲ ስርዓት ኣምላኽን ኣተሓሳስባ ኣምላኽን ቅድስናን ጽድቅን ነዛ ዓለም እዚኣ ንኽመልእዋ ሳብስክራይብ ዝገበሩ ማለት እዩ። ሓሳቦም ኩሎም በዚ ተገዝአ ሲ በታ ማሕበር ገይሩ ነቶም ኣብ ሰማያት ዘለዉ ሽመታትን ስልጣናትን ምእንቲ ከፍልጦም። እዞም ሽመታትን ስልጣናትን ኣብ ገሊኡ ትርጉም እንታይ ይብል? ምክንያቱ ኣብዚኣ ፍልይ ኣየብሎምን። መላእኽቲ ክኾኑ ይኽእሉ እዮም፣ ኣጋንንቲ ናይ ሰይጣን ሰራዊት ከዓ ክኾኑ። ንኹሎም ግን ኣብ ሰማያት ዘለዉ። ጴጥሮስ ክዛረብ ከሎ ብዛዕባ መላእኽቲ እንታይ ኢሉ ሓደ መዓልቲ? መላእኽቲ እኳ ናብቲ ንዓባኻትኩም ወሪዱ ዘሎ ጸጋስ ክጥምቱ እንታይ ይገብሩ እያ ትብል እታ ጥቕሲ? ይብህጉ እዮም ኢሉ። የሱስ ክርስቶስ ኣባኹም ገይርዎ ዘሎ ሲ ኣብ ምድሪ ጥራሕ ዝድነቕ ዘይኮነ ሲ ኣብ ሰማይ ዘለዉ ባእታታት ከይተረፉ ሲ ብጣዕሚ እዮም ዘድንቑ። እንታይ ዓይነት ፍቕሪ እዩ፣ እንታይ ዓይነት ክብሪ እዩ። ኣብ ራእይ ዮሃንስ እሞ ኸዓ ማእለያ ዘይብሉ እዩ ብዛዕባ እዚ ነገር። እዚ ከምዚ ኢልካ ምእካብ እምበኣር ኣሕዋተይ መላእኽቲ ከይተረፉ የቕንኦም እዩ ማለት እዩ። ከም በዓል ጴጥሮስ ክዛረቡ ከሎ፣ ኧረ ገሊኦም ክዛረቡ ከለዉ ሲ ርግጸኛ ኣይኮንኩን ናይ ብሓቂ ከምኡ ድዩ ትርጉሙ። ኧረ ገሊኡ ተጻሓፈ ሲ ንመላእኽቲ እንኮላይ መጠንቀቕታ እዩ ዝመስል። ከም ናይ ሰይጣን ተጋጊኹም ሲ ከይትወድቁ ከይትጋገዩ ኢሉስ ንዓቶም መጠንቀቕታ እንኮላይ ተጻሓፈ ኢሎም ሕሉፍ ከይዶም ዝዛረቡ ናይ መጽሓፍ ቅዱስ ምሁራት ኣለዉ። ጳውሎስ ነዚኦም ከይተረፈ ሲ በዛ ማሕበር ኣቢሉ ሲ ከርኢ ምእንቲ ጥበቡ ነዛ ማሕበር ገሊጹ። ንነፍሲ ወከፍ ኣማኒ ሲ ኣብ መንግስቲ ኣምላኽ ክጽንበር እንከሎ ብሰማያዊ ኣተሓሳስባ ብሰማያዊ በረኸት ኣብዛ ምድሪ ክመላለስ እንከሎ ሲ ኣተሓሳስብኡ ኩሉ በዚ ክግዛእ እንከሎ ሲ ሰይጣን ከይተረፈ ኣይሕይሎን፣ ይፈርሕ እዩ ማለት እዩ፣ ይሓርቕ እዩ፣ ቅጥል እዩ ዝብል ማለት እዩ፣ ባግ እዩ ዘብሎ ማለት እዩ። ምክንያቱ ሰማያት ዘለዉ ሽመታትን ስልጣናትን ከይተረፈ ሲ በቲ የሱስ ክርስቶስ ዝገብሮ ግብሪ ምድሓን ንዓና ናብቲ ናብ መንግስቱ ንምእታው ስልጣንን ብቕዓትን ክህበና ከሎ ሲ ኣብ ሰማይ ከይተረፈስ ምግራም እዩ ፈጢሩ፣ ኣብ ምድሪ ጥራሕ ኣይኮነን። For this reason እንታይ ኢሉ መስለኩም? ከምቲ ብክርስቶስ የሱስ ጎይታና ዝገበሮ ናይ ዘለኣለም ምኽሩ ሳላ ብክርስቶስ ምእማንና ንሕና ትብዓትን ብእምንቶ ምእታው ብእኡ ኣሎና ኢሉ። ንጳውሎስ እዚ ኩሉ ገጢሞ እዩ ኣሕዋተይ። ኣብ ሓንቲ ሰንተንስ in one breath ብመንፈሳዊ በረኸት መንፈሳዊ ሓይሊ ክዛረብ ጸኒሑ ሲ ብማእሰርተይ ኣይትፍርሑ ኢሉ ክዛረብ ከሎ ትገርመካ እያ ብስጋ። እዚ ኩሉ መንፈሳዊ በረኸትን ሓይልን ዝህብ ሲ ከመይ ገይሩ ደኣ ካብ ማእሰርተይ ዘይደሓነካ ኢሉ ሓያል ዘረባይ ተዝርከብ መዋጥሮ መስለኒ። ንጳውሎስ ግን ኣብኡ ኣይኮነን ነይሩ። ኖ፣ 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 ኖ። ብዘመን ኣይሁድ ገሃነም ኣብ መሬት እዩ፣ ኣብ ውሽጢ መዓሙቕ ኢሎም ኣምኑ ስለ ዝነበሩ፣ ኣብኡ ከዓኒ ዝሞተ ሓንሳብ ምስ ኣተወ መውፅኢ ይብሉን ኢሎም እዮም ዝኣምኑ ነይሮም። ስለዚ ከምኡ ስለ ዝኾኑ ንዓቶም እዚ ተስፋ ምቑራጽ እዩ ነይሩ። ንጳውሎስ ሕጂ ኩሉ ግዜ ክዛረብ እንከሎ ሰባት ክርድኦም ብዝኽእል መንገዲ ገይሩ እዩ ዝጸሓፍ ኩሉ ግዜ። ሕጂ እንታይ ማለት መስለኩም? ንሱ እንታይ ዝብል ዘሎ? ኣብቲ ከምቲ ኣይሁድ ኣብ መዓሙቓት እዮም እትው ምስ በለሲ መውፅኢ ዘይብሉ ዘይኮነሲ፣ ምኽንያቱ ሞት ብህይወት ከለኻ ትጅመር። ኩላትና ንፈልጣ ኢና ብሓድሽ ኪዳን ትርጉም። ንየሱስ ክርስቶስ እንድሕር ፈሊጥካ፣ ትልኽ እንዳበልካ ክሳዕ መቓብርካ ኢኻ ትጸንሕ፣ ድሕሪኡ ግን ዘለኣለም ሞት ኣለካ። ስለዚ ብህይወትካ ከለኻ፣ ኣብዚ ብንብዝካ ከለኻ ሞይትካ ኢኻ። እንድሕር ንየሱስ ክርስቶስ ተቐቢልካ ግን ከይሞትካ ከለኻ ከዓኒ እንታይ ኣለካ? ዘለኣለም ህይወት ኣለካ። ሕጂ ንኣይሁድ ኣይርድኦምን እዩ እዚ። ከመይ ገይሩ ሰብ ካብ ሞት ክድሕን ይኽእል? እንታይ ኢኻ ዘረባ ትዛረብ ዘለኻ ኢሎም ንየሱስ ክከራኸርዎ ነይሮም፣ ንጳውሎስ ክከራኸርዎ ነይሮም። የሱስ ክርስቶስ ምስ መጸ ግና ከምቲ ጳውሎስ ጽሒፍዎ ዘሎ ሞት ኣበየሎ እንታይ እያ ትብል እታ ጥቕሲ? ኣበየሎ ብልሕኻ? ከምቲ ኩሎም ዝብልዎ ዘይኮነሲ ንየሱስ ክርስቶስ እንድሕር ተቐቢልካ ኣብዚ ምድሪ ከለኻሲ ሰባት ኩሎም ዝፈርሕዎ ምስ ሞትካ መውፅኢ ይብልካ እንተይኮነሲ ከይሞትካ ከለኻ ንሞት እንታይ ጌርካ ኢኻ? ስዒርካ ኢኻ። ስብሓት ንኣምላኽ ይኹን። ኣብ ምድሪ እንከለኻሲ ህይወትካ ቀጻሊ ምዃኑሲ ትፈልጥ ኢኻ። ምኽንያቱ በዚ ናይ ምድሪ ሕጊ ኣይኮንካን ትመላለስ፣ በዚ ሰማያዊ ሕጊ ኢኻ ትመላለስ። ንየሱስ ክርስቶስ ኣሚንካ ኣብ ሰማያት ኣቲኻ ስለ ዘለኻሲ፣ ብየሱስ ክርስቶስ ኣብ የማኑ ተቐሚጥካ ስለ ዘለኻሲ፣ ብሰማያዊ ኣተሓሳስባ፣ ብሰማያዊ በረኸት፣ ብሰማያዊ ስልጣናት ኣብዛ ምድሪ ትመላለስ ስለ ዘለኻ፣ እዛ ሰባት ፍሒሮም ባይታ ዝቐብሩኻሲ፣ it's a short period እያ፣ ሓጻር እያ። ህይወትካ እንታይ እዩ? ዘለኣለም እዩ ዝቕጽል ኢሉ። ስብሓት ንኣምላኽ ይኹን። ሕጂ ጳውሎስ እንታይ ዝብል ዘሎ መስለኩም? ኣብ ዓለም ከማንሲ፣ እቲ በቲ ዝርድኦም መንገዲ ክርድኦም፣ ሓቂ ድዩ ሓሶት፣ ሲኦል ኣብ ባይታ ድዩ ዘሎ ብዘየገድስ፣ ምስ ሞተ ሰብ መውጽኢ ይብሉን ኣኺልዎ ኢሎም ንዝኣምኑ ሰባትሲ፣ ኖ፣ ኖ፣ ህይወትና ኣብዚ ምድሪ ዝነብሮ ናብራ ብኡ ህይወት ኣይትተምንዎ። ኣብዛ ምድሪ ክትመላለስ ከለኻሲ፣ ንየሱስ ክርስቶስ ዝሰዓበ ዘበሎ ከሉሲ፣ ብሰማያዊ ስልጣንን ብሰማያዊ ሕግን ብሰማያዊ በረኸትን ዝመላለስ እሞ፣ ሞት ከማን ኣይሕዞን እዩ። ቀጻልነት ዘለዎ ህይወት እዩ ማለት እዩ። ስለዚ ኣብዚ መከራ መጺካስ ደኒንካ ጎርበብ ኢልካ ኣይትነብርን ኢኻ ማለት እዩ። መከራን ሕማምን ዘይብሉ ኣብ ሰማይ ንዘለኣለም ኣብ ሕቑፊ እግዚኣብሔር ክትነብር ስለ ዝኾንካ፣ ስብሓት ንኣምላኽ ይኹን። ጳውሎስ እምበኣር በዚ ኩሉ መከርኡ እምበኣር ብማእሰርቲ ገለ ክሓልፍ ከሎ ኣይትሰንብዱ ክብሎም ከሎ፣ ኖ፣ ኣብኣ በጺሑስ እግዚኣብሔር ካብ ዝኣስሩኻ ከድሕኑኻ ሓይሊ ይብልካን ኣይኮነን ዝብል ዘሎ ንጢሞቴዎስ ዋላ ንሰብ ኤፌሶን ንኹሎም። እንታይ ዝብል ዘሎ? እዚ ሓጺር እዩ፣ መሰጋገሪ ጥራሕ እዩ። የቀላጥፈልና እኳ ንመከራ፣ ንገጽ የሱስ ክንርእሲ የቀላጥፈልና እኳ ኣብዚ ምድሪ ዝበጽሓና መከራ። ኣይትሰንብዱ፣ ኣጆኹም ኢሉ። እቲ ብመንፈሳዊ ሓይሊ፣ ስም የሱስ ክርስቶስ ኣብ ኢድካ፣ ኣብ ቅልጽምካ ሓይሊ፣ እዚ ኩሉ ሲ ተሞኪርካ ብሰማያዊ ሓይሊ ኣብ ምድሪ ተመላሊስካ ሲ፣ እታ ሞት መሰጋገሪት እያ። ትሞት ኢኻ፣ የሱስ ክርስቶስ ኣብኡ ከለኻ ተመጸ ክትስእ ኢኻ፣ ክትረኽቦ ኢኻ። ከይሞትካ እንተመጸኻ ድማ የሱስ ክመጽእ እዩ። ቀጻልነት ኣለዎ እቲ ህይወትካ እሞ ኣይትሰንብዱ፣ በቲ ሰማያዊ በረኸትን ሰማያዊ ሓይልን ሰማያዊ ኣተሓሳስባን ኣብዚ ምድሪ ተመላለሱ እዩ ዝብል ዘሎ። ነዚኣ ንሰብ ኤፌሶን ክጽሕፈሎም ከላ ዝገርመኩም ነገር ኣብ ምዕራፍ 6 ኩላትና ኩሉ ግዜ ንብላ ጥቕሲ እያ። እንታይ ኢሉ? እቲ ቅልስና ምስ መን ኢሉ? ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣበይ እዩ? ኣብ ሰማያት እዩ እምበር። ስለዚ ጳውሎስ ብማእሰርቲ ኣይትሰንብዱ ክብሎም ከሎሲ፣ ምስቶም ዝኣስሩኒ ኣይኮንኩን ዝዋጋእ። እቲ ክኣስረኒ፣ ወንጌለይ ክኣስር ኢሉ ዝመጽእ ዘበለ ፈተና ኩሉሲ እንታይ ንምግባር እዩ? ካብቲ ኣብ ሰማያት ዘሎ በረኸተይ ክቆርጸኒ ኢሉ እዩ እምበሪ፣ እዛ ስጋይሲ ብኡ እየ ዘይጭነቐሉ። ኣሲሮምኒ ኢለ ኮርነፍ ዘይብል፣ ብሮማውያን ብገለ ዘይሓርቕ፣ ብኣይሁድ ጸሪፎምኒ ኢለ ዘይሓርቕ፣ ኣይሁድ ሃዋርያ ኣይኮንካን ኢሎም ከካፍኡኒ ከለዉ ዘይሓርቕ፣ ናይ ብሓቂ የሱስ ኣይኮንካን ትሰብኽ ዘለኻ። የሱስ ኩሉ ሰብ ቅድም ኣይሁድ ክኸውን እዩ ዝደልዮ፣ ክግዛር ኣለዎ ኢሎም ከካፍኡኒ ከለዉ ዘይሓርቕሲ ስለምንታይ? ብኦም ኣይኮነን እቲ ውግእ፣ ብኦም ኣይኮነን። ብኦም ደኣ ይምጻእ እምበር እቲ ውግእ ናቶም ኣይኮነን። ኣበይ እቲ ውግእ? ኣብ ሰማያት ኢሉ። ምስ ስጋን ደምን ክብል ከሎ፣ ስጋን ደምን ኣብ ሓድሽ ኪዳንና ድኻምን ስንፍናን እዩ። እዚ ሰብ ዝድኹም ገለ ክብል ከሎ፣ ስጋን ደምን ክብል ከሎ ድኻም ናይ ሰብ እያ ብኩሉ ግዜ ትገልጽ። ኣብ ብዙሕ መዳያት እታ ጥቕሲ ክትጸሓፍ እንከላ። ስለዚ ምስ ስጋን፣ ዋላ ኣብ ዓለም ከማንሲ ብሰብ ከማን ፈተና ክገጥመካ ከሎሲ ኩክሊ ኣስተውዕለላ። እቲ ሰብ ወይ ከኣ እታ ሰብ ኣይኮነትን ትፍትነካ ዘላ። እንታይ ንምግባር እዩ? ኣበይ እቲ ውግእ ኢልዎ? ኣብ ሰማያት። ኣብ ሰማያት ከኣ እንታይ ኣሎ? ኣብኡ ምስ የሱስ ተቐሚጥና ስለ ዝኾና፣ ኣብ ምድሪ ንዘሎ ሓሳብና ክገዝእ ዘኽእል ሓይሊ ተቐቢልና፣ ብናይ ሰማይ ኣተሓሳስባ፣ ብናይ ሰማይ ሓይሊ፣ ብናይ ሰማይ በረኸት ኣብዚ ንመላለስ ስለ ዘለናሲ፣ ኣብዛ ምድሪ እዚኣ ዝገጥመና ዘበለ ፈተና ኩሉ ምስ መን እዩ? ምስቲ ኣብ ሰማያት ኣርኒቡልና ዘሎ በረኻ ከቋርጸልና ዝፍትን፣ ክኾልፈና ዝፍትን፣ ምስኡ ይቕልስና እምበር ምስ ስጋ ኣይኮነን ዘሎ። ስለዚ ብማእሰርተይ እንታይ ኣይትኾኑ? ኣይትፍርሑ፣ ኣይትኮረዩሎም፣ ኣይትቀየሙሎም። እዞም ኣይሁድሲ ዋላ ናይ ሎሚ ዝኹሉ የሱስ ብምባሉ ዋላ ተኾረዩሉሲ፣ እቲ ቀደም ፈሪሳዊ ኮይኑ ዘገልገሎም፣ ዝኹሉ ምስኦም ዝገበረ ነገራትሲ፣ ንዓ ኸማን ኣይዝክሩን ኢሎምሲ፣ ገሊኦም ሰባት ክጉህዩ ይኽእሉ እዮም፣ ክሓርቁ ይኽእሉ እዮም፣ ክኹርዩ ይኽእሉ እዮም። ጳውሎስ ግን እንታይ ኢሉ? ኖ፣ ኖ፣ ቅልስና ምስ መን እዩ? ምስ ስጋን ደምን ኣይኮነን። ኣብዚ ምድሪ ዝገጥመኩም ዘበለሲ ኣይትሰንብዱ። እቲ በረኸትና ኣብ ሰማይ እዩ። በቲ ሰማይ ዝረኸብናዮ ምስ የሱስ ተቐሚጥና ብናይ ሰማይ ነገር፣ ብናይ ሰማይ መንግስቲ ኣብዚ ምድሪ ክንመላለስ ንፍትን ዘለና። እቲ ውግእን ኣብዚ ምድሪ ዝገጥመና ዘበለ መከራ ኩሉ ኸኣ ዕንቅፋታት፣ ፈተናታት ኩሉሲ ኣብ ምድሪ ንዘሎ ናብራና ክትንክፍ ኢሉ ዝተሰደደ ዘይኮነሲ ኣብ ምንታይ ዘሎ እዩ? እቲ ኣብ ሰማይ ብሰማይ ዝተዋህበና ነገር ኩሉ ንዑ ክኾልፈና ኢሉ ዝመጸ እዩ። ንጳውሎስ ብጸውዒቱ ትመጽዎ ብትንፋሱ መጺኹሞ ማለት እዩ ኣሕዋተይ። ኣብዛ ምድሪ እዚ እንታይ ተባሂሉ ተዋህበኒ ኢሉ፣ እዚ ምስጢር እዚ ዘለኣለማዊ መጋብነት ናይ ኣምላኽሲ ክገልጽሲ፣ እቲ ምኽሪ፣ እቲ ፌሎሺፕ ማለት እዩ፣ እቲ መጋቢነቱ ክብሎ እንከሎ፣ እዚ ሕብረት እዚ ኣምላኽ ኣብዛ ምድሪ ብየሱስ ክርስቶስ ገይሩ ናብኡ ምእታው ንዝረኸቡ ሰባት ኩሎም ኣኪቡ ዝፈጥራ መንግስቲሲ፣ እዚ ነገር እዚ ክነግር ንኹሉ ሰብ ከረድኦምሲ፣ እዚ ምስጢር እዚ ተዋህበኒ እያ ትብል ሓቂ። በዚኣ ትመጽኦ ንጳውሎስ ትንፋስ እያ። ትንፋስ የብሉን ኣብ ምድሪ። እንታይ እዩ? ህይወት እያ። ሓቂ ምሽ? በዚኣ ፈጺምካ ክትመጽኦ ኣይትኽእልን ኢኻ። ካልእ ኩሉ ይኹን ኢሉ፣ ካልእ ዝኾነ ይኹን፣ እዚኣ ግን ተዋሂባትኒ እያ እታ ስልጣን። እዚኣ ከይገበርኩ ተሞይተ ከሲረ ማለት እዩ ኢሉ። For this reason እንታይ ኢሉ? ኩሎም ሰባት ክፉእ ክገብሩኒ እንከለውሲ እንታይ እዩ? ነታ ጸውዒተይ ክትንክዋ ከም ዘይክእሉ እፈልጥ እየ። ሓቂ ዶ ሓስዩ? ድሕሪ ክንደይ ኣማኢት ዓመታት ኢና ሎሚ ጳውሎስ ኢልና ንዛረብ ዘለና። ዓያሹ ክርእዩና እንከሎ፣ ሎሚ ትፈልጡ ዲኹም ክሳዕ ሎሚ ብዛዕባ ጳውሎስ ሪሰርች ከም ዝግበር ኣብ ዓበይቲ ዩኒቨርሲታት? ኖ፣ ኖ፣ የሱስ ኣይኮነን መስሪትዎ ክርስትና። መን እዩ መስሪትዎ ኢሎም ዝበሉ? ጳውሎስ ኢሎም ዝከራኸሩ ኣለዉ። ጳውሎስ ባዕሉ እምበር የሱስ ከምዚ ክኸውን ኣይሓሰበን ነይሩ። ዓለማውያን እዮም እኮ። ናይ ዘይተለወጡ ቴዎሎጂያንስ ድማ መዓት እዩ ዝበሃል ብዛዕባ ጳውሎስ። ናይ ጳውሎስ ቃልን ናይ ጳውሎስ ትምህርቲ ግን ክሳዕ ሎሚ ሰሪሩ። ሓቂ ዶ? ኣይሃሰሰን። ክሳዕ ሎሚ ሪፈር እንዳገበርና ንኸይድ ኣለና። ንዓያሹ ብዘመን ውቤ ዝጸመመስ ውቤ ክብል ነበረ ድዩ ዝበሃል መስለኒ። The last word he heard was that the rest of his life he repeats the same word. ከምኡ ክብሉና ይኽእሉ እዮም። ጳውሎስ ክትብሉ ክብሉና ይኽእሉ እዮም። ንበል እምበር። ብዛዕባ የሱስ ጽቡቕ ገይሩ ምስጢር ዘገለጸልና እኳ እዩ። ንጳውሎስ ኣይኮንና ንምልኽ። ሓቂ? ጻውዒትካ ኣጽኒዕካ ምንባር። ዝገጥመካ ዘበለ ፈተና ኩሉ ሲ ርእስኻ ከየድነንካ። ኣነ እኮ ብሰማያዊ እየ ዝመላለስ። ሰብ ክፉእ ክገብረኒ ከሎ፣ ዋግኣኒ ከሎ፣ ክኣስሩኒ ከሎ፣ ወንጌልካ ግደፍ ክበሃል እንከለኹ፣ ዋላ ሓደ ሓደ ግዜ ግን ብዘይትጽበዮም ሰባት ፈተና ክመጻካ እንከሎ ሲ፣ እቲ ውግእ ምስኦም ኣይኮነን። እቲ ኣብ ሰማያዊ በረኸት ተባሪኸዮ ዘሎ በረኸት ንዓ ክኸልፉኒ ምስ ዝፍትኑ መናፍስቲ እዩ እቲ ውግእ። ናቶም መሳርሒ ጥራሕ እዮም ዝኾኑ ዘለዎም ሰባት። ስለዚ ውግእና ምስ ሰባት ዘይኮነ እንታይ ይብሎም ኣሎ? ምስ መንፈሳዊ ነገር ኢሉ። ከምኣ ስለ ዝኾነ ኣሕዋተይ ሓቂ እዩ። ምስ መናፍስቲ ተዋጊኡ ስዒሩ። ዘይሰዓረ እንተዝኸውን ሎሚ ኣነ ንስኹም ግን ኣሕዋተይ ጳውሎስ እናበልና ኣይምነበርናን። ሓቂ ዶ? ክንደይ ግዜ ኣንቢብኩም ኣሎ? ኤፌሶን ክንደይ ኣንቢበ፣ ሮሜ፣ ገለ ፊልጲ፣ ዝፈትዎም መልእኽታት ናቱ ኣለዋ፣ ተዝነግሮ መጽሓፍ ቅዱስ ተትርእዮን ብጥስጥስ እያ ኢላ። ኣብ ኲናት ዝወዓለት እያ ትመስል እታ መጽሓፍ ቅዱስ ኢላ። 30 ዓመት ገለ ገይራ ኣላ ምሳይ ክፈትዋ፣ ዋላ እታ ወረቐት እያ ዝፈትዋ፣ ዋላ እቲ ትሕዝቶኣ ዘይኮነ። በዓል ጳውሎስ ንመጽሓፍ ቅዱስ ከምዚ ጌርና ክንፈቱ ገይሮምና። ምስጢር ተገሊጽሎም ኣሕዋተይ። ብሰማያዊ በረኸት ኣብ ምድሪ ከመይ ጌርካ ከም ትመላለስ ኣርእዮምና። ኣብ ማእሰርቲ እንዳሓለፈ ከሎስ፣ ኖ፣ ኖ፣ ውግእ ምስኦም ኣይኮነን፣ ኣይትቀየሙሎም። እኮ ደኣ ጸልዩሎም ነቶም ክፉእ ዝገብሩኒ። ስለምንታይ? እቲ ውግእሲ ካብቲ ኣብ ሰማያት ተባሪኸዮ ዘሎ በረኸት ካብኡ ንምኹላፈይ ዝመጽእ እምበር እንታይ ኣይኮነን። ንዓይ ንጳውሎስ ኣእሲሮምሲ እንታይ እሞ ክረኽቡለይ? ሃብታም ኣይኮንኩን፣ ዝወስድለይ ነገር የብሎምን። ስለዚ ንስኻትኩም ከኣ እቲ ውግእኩም ኩሉ ግዜ ናበይ ከም ዝኸውን ጥራሕ እንታይ ዝብል ዘሎ? ተጠንቀቑ ኢሉ። ኣሕዋተይ፣ በረኸትካ ውሁብ እዩ። ብፓስተንሲ ትዘረክብ ኩሉ ሓቂ ከቐምጠና ኢዳ ትብል እታ ጥቕሲ ዋላ ኣቐመጠና? ኣቐመጠና። ሓቂ ውዱእ ነገር እዩ። የሱስ ክርስቶስ ኣብ መስቀል ዝገበሮ ነገር እዩ። ኣብዚ ዓንተይ ዝሰማዕናያ ዛንታ የሱስ ክሳዕ ክንደይ ኣፍቂሩካ? ተፈጸመ ኢሉ። እታ ዛንታ ንፈልጣ ኢና፣ እታ ተፈጸመ ትብል ቃል ካበይ ከም ዝመጸት። በታ እታ ቃል እንድሕር ርኢኹማ እታ መበቆላ፣ ሮማውያን ሕጊ ቀደም ሓደ ሰብ ምስ ተኣሰረ 40 ጭግራፍ እንድሕር ተቐጺዑ ኮይኑ፣ ንግሆ ንግሆ እንዳመጸ ሓጨውጨው እንዳበለ እቲ ጭግራፉ ሰብ መጺኡ ክስቶ ኢሉ ጽውዕ እሞኒ ውጽእ ኣቢሉ ጭርግፍ ኣቢሉ ናብ ማእሰርቲ ይመልሶ። ደሓር መዓልቲ መዓልቲ፣ ሕጂ እቲ እሱር እታ ቁስሉ ናይ ትማሊ ከይሓወየት እንከላ ብዛዕባኣ ክቕጻዕ ኢሉ ስለ ዝሓስብ፣ ንግሆ እቲ ርጉም ወታደር ከኣ ጭግራፉ እንዳበለ ክመጽእ እንከሎ ስቅቕ እዩ ዝብል እቲ እሱር። 39 ምስ በጽሐት ሓጎሱ ቁሩብ ተስፋ ክገብር ይጅምር። 40 ስለ ዝኾነት እታ መቕጻዕቱ መበል 40 መዓልቲ መጺኡ ጭግራፍ ገይሩ ጭፍጭፍ ኣቢሉ ክወጽእ ከሎ ኣብ ማዕጾ ናይቲ እሱር እንታይ ተጻሒፋ ትኸይድ ነይራ መስለኩም? እዛ ተፈጸመ ትብል የሱስ ኣብ መስቀል ዝበላ ቃል ከምኣ the same ቃል እያ። ኣብቲ ማዕጾ ናይቲ እሱር ተፈጸመ እናበለ ሕጂ ሓደ ክቐጽዖ ኢሉ ጭግራፍ ገይሩ ክመጽእ ከሎሲ ነታ ኣብ ማዕጾ ዘላ ርኢ ምስ ኣበለ ተፈጸመ፣ መቕጻዕቲ ወዲኡ እዩ ኢሉ ይሓልፎ ነይሩ ማለት እዩ። ስብሓት ንኣምላኽ ይኹን። የሱስ ኣብ ሰማይ ተፈጸመ ክብል እንከሎ ሽዑ ኣብ መስቀል ስለ ዝፈጸሞ ኢና። ኣነ ንስኻትኩም ሎሚ ኮፍ ኢልና ብሰማያዊ በረኸት እናተሓጎስና በምልኾ ብጸሎት ብቓሉ ባህ ዝብለና ቀደም ዝተፈጸመ ነገር ስለ ዘሎ እዩ። ስብሓት ንኣምላኽ ይኹን። ክንደይ ካባኹም ትሕጎሱ በዚ ኣሕዋተይ ሎማዓንቲ? ክብርን ሞገስን ንኣምላኽ ሃቦ። እዚኣ ዘይትርድኦ ክርስትያን እምበኣር በረኸቱ ዓቂቡ ክነብር ኣይክእልን እዩ። እዚኣ ዘይትርድኦ ኣማኒ ዝኾነ ይኹን ነገር ክሓልፍ እንከሎ ሰሪሩ ክሓልፍ ኣይክእልን እዩ፣ ጸኒዑ ክሓልፍ ኣይክእልን እዩ። እዚኣ ዘይትርድኦ ኣገልጋሊ ሰሙን ሕልንኡ ክዓርብ ይኽእል እዩ። ኣብ ሻምናይ መዓልቲ ግና ያያ ተፈጸመ እንድዩ። ብሰማያዊ በረኸት እምበር ኣነ ብምድራዊ በረኸት ኣይመላለስን። ወርሒ ክትሓልፍ ትኽእል እያ፣ ዓመት ክትሓልፍ ትኽእል እያ፣ ርእስኻ ተድንነላ እዋን መዓልቲ ሓልያ ክትመጽእ እንከላ ግና ተፈጸመ ምስ በልካ ግን ኣነ ብሰማያዊ በረኸት ክመላለስ ዝተጸዋዕኩ ሰብ እምበር ብናይ ምድራዊ ኣይኮነን። ውግአይ ድማ ንዓይ ዘይኮነስ እቲ ብሰማያዊ በረኸት ዝተባረኽክዎ በረኸት ንዑ ንምኹላፍ ዝመጸ እምበር ጽልኦም ምሳይ ኣይኮነን፣ ጉዳዮም ምሳይ ኣይኮነን ኢልካ ከም ጳውሎስ ምሕላፍ ይኽእል ማለት እዩ። ስለዚ ኣሕዋተይ ብሰማያዊ በረኸት ምምልላስ፣ በረኸትካ ምዕቃብ ከመይ ኣገዳሲ እዩ ማለት እዩ። ንእግዚኣብሔር ብዘይካ እዚኣ ወንጌል የላን። ሓቂ ዶ? ብዘይ እዚኣ ወንጌል የላን ጳውሎስ። That's why እምበኣር ኣሕዋተይ፣ እዚኣ ስለ ዝተኣመነ ኣነ ዝቐዳማይ ሓጥእ ወይ ከዓ ኣምላኽ ትዕግስቱ ኣባይ ከርኢ ንኹሎም ሰባት ተዓጊሱ ሲ ምሕረት ኣሎ ኢሉስ ከም በዓል ጳውሎስ እኳ ቅረ ዝተባህለሎም ኢሎም ሲ ምእንቲ ምሕረት ኣምላኽ ፍቕሪ ኣምላኽ ክርእዩ ብኡ ምኽንያት እየ ኣነ ምሕረት ረኺበ ዝተባህለሉ ሰብ ኣብ መወዳእታ ኮፍ ኢሉ ምድሪ እንከሎ ሲ ናይ ሰማይ ኣኽሊሉ ዝተረኣዮ ምስጢራ እዚኣ ነይራ ኣሕዋተይ። ናተይ ጉዳይ ኣብ መስቀል ተወዲኡ እሞ ኣብዚ ምድሪ ዝመላለሶ ዝነበርኩ ኣነ ድማ ብሰማያዊ በረኸት እዩ እሞ ብሰማያዊ ስልጣንን ሓይልን እየ ዝመላለስ ነይረ ናብዚ እሞ ብሰማያዊ እንድሕር ዝመላለስ ኮይነ ሲ ኣብ ምድሪ ዝገጥመኒ ፈተና ሲ ዋ መንግስተ ሰማያት ክኣቱ ዶ ኣይክኣቱን እየ ኢለ ሲ ዘጨንቕ ነገር የብለይን እያ ማለት እያ። ተረዲእኩምኒ? ክትደክም ከለኻስ ሎሚ ደኺምካ ጽባሕ ትስእ ከለኻ ሲ ብጥርጥር ኣይነብርን እየ ማለት እዩ። ስለዚ ኖ ኖ ኣብ ተወድአ ታሪኽ ዝነብር ዘለኹ ተፈጸመ ዝተባህለሉ ታሪኽ ዝነብር እሞ ህይወተይ ኣገልግሎተይ ናብራይ ክደክም ክሰንፍ እንከለኹ እኳ ከይተረፈ ሲ ዘተስኣኒ ትንፋስ ዝበኒ ሓይሊ ዘበኒ እንታይ እዩ? እቲ ኣብ ሰማያት ዝተባረኽክዎ በረኸት እዩ። ክሳዕ ሎሚ ሰፈፍ ኣቢሉ ኣንሳፊኡ ዘንብረኒ ሲ እቲ ሰማያት ዝተባረኽዎ በረኸት እዩ እሞ በዚኣ እየ ደው ኢለ ዝኸይድ ዘለኹ። That's the real meaning እምበኣር ኣብ ገላትያ ምዕራፍ 2 ተጻሒፉልና ዘሎ እዚ ዝነብሮ ዘለኹ ሲ መን እዩ? ብክርስቶስ እዩ በቲ ኣባይ ዝነብር ዘሎ እምበር ኣነ ኮንኩ ዝነብር ዝብሎ ዘለኹ። ህይወቱ ንባዕሉ ንጳውሎስ ስግንጢር እያ ትኾነ ነይራ ሓደ ሓደ ግዜ። ከመይ ገይረ እየ ዝኽእሎ ዘለኹ? ከመይ ገይረ እየ ዝሓልፎ ዘለኹ ክብል እንከሎ ሲ ትዝ ዝብሎ እሞ ኣኽናፍ ሂቡ እባ ዘንብረኒ ዘሎ ሲ እቲ ኣብ ሰማያት ዝተባረኽኩሉ በረኸት እባ እዩ። እቲ ምስኡ ዘቐመጠኒ የሱስ እባ እዩ ዘንብረኒ ዘሎ ኢሉ ይሓስብ ማለት እዩ። ትዝ ይብሎ እሞኒ ኣብ ምድሪ ብዝሓልፎ ዘበለ ነገር ኣይኮነን ዝገርሞ ዝመዝኖ ነይሩ ኩሉ ነገር። ሓደ ሓደ ግዜ ብዛዕባ ጸጋ ክዝረብ እንከሎ ግር ብለና ሓደ ሓደ ግዜ ሓቂ እዩ ኸዓ። እዚኣ ኣነ ዝበለ ቴዎሎጅያን ኣሕዋተይ ክሳዕ ሎሚ 100% ፈትፊቱ ክረዳእካ ዝኽእል ነገር የለን። ምቕባል ጥራሕ እያ ተወፅኣ ጸጋ ኣይትርዳእካን እያ ሓቂ እየ። እግዚኣብሔር ዝገበሮ ነገር ብቓላት ብገለ ኣብ ውሽጢ ተመክሮ ኣቲኻ ክትሪኦ ከለኻ ግን ኣይርዳእካን እዩ እግዚኣብሔር ዝገበረልና ምሕረት። Why did he do that? ከመይ ገይሩ? ብጣዕሚ እዩ ዝገርመካ። ቆልዓ ከለኹ ዝሰማዕኩ ሓደ ሰባኻይሲ ንነዊሕ ዓመት ዝገረመኒ ናይ ብሓቂ እየ ዝብለኩም ብሓቂ ክነግረኩም። ጸጋን ሕግን ኢልካ ክትዛረብ ከለኻ ንሰብ ኣጸቢካ ከተረድኦ ይጽግመካ እዩ። እዚ ሰባኻይ ጸጊምዎ መንእሰይ ኮይነ ኮፍ ኢለ ዝሰምዕ ነይረ። እንታይ ኢሉ? ሕጊ ኢሉ ኣብቲ ስግር ምድረ በዳ ኮንካ ሕለሊኻ ከለኻ ናብ ዕረፍቲ ክትመጽእ እናደለኻ ከለኻስ ተገቲሩ ሕጊ ኮይኑ ንዓ ቅልጥፍ እዩ ዝብለካ ኢሉ። ክትመጽእ ድሌኻ ከም ዘለኻ ተራእይዎ ኣሎ። ጸሚእካ ኣለኻ፣ ኣሕለሊኻ ኣለኻ፣ ጸሓይ ድርቀት ናይ ምድረ በዳ ከቢዱካ ኣሎ። ግን ንዓ ይብለካ ኢሉ። ክትመጽእ እግርኻን ኢድካን ዘይብልካ ከለኻሲ ክረሩ ክትብል እውን ዘይትኽእል ከለኻስ ንዓ ይብለካ። ንጎ ንጎ ተጨነቐካ ከምኡ ገይሩ። ክሳብ ሕጂ ከኣ ኣለኻ ፍሑኽ ኣይበልካን። 1 ሜትሮ ከማን ንዓ ክብለካ ይነብር ሕጊ ኢሉ። እንታይ ማለት እዩ? ንኣምላኽ ከተሐጉሲ ኩሉ ግዜ ዝኸሰካ ማለት እዩ። ከምዚኣ ጌርካ 90 ጌርካ፣ እዛ ሓንቲ ግን እኮ ንኣምላኽ ተጉህዮ እያ። ኣምላኽ ፍጹም እዩ፣ 100% እዩ ዘለኻ ባኻ። ሓንቲ ጎዲላትካ ኩሉ ግዜ ሰቕየካ ኢሉ። ጸጋ ግን ኢሉ ከተሕለሉ ምስ ረኣየካ ኣብቲ ምድረ በዳሲ ዒልካ ተስፋ ርኢኻ ርኢኻሲ ኣኽናፍ ሜል ገይሩ ሰደልካ እሞ ኣኽናፍ ሂቡ ብረር እዩ ዝብለካ ኢሉ። ስብሓት ንኣምላኽ ይኹን። ጸጋ ምስጢራ እምበኣር እዚኣ ኣሕዋተይ፣ ምኽኣል ምስ ሰኣንካ፣ ፍሑቕ ምባል ምስ ሰኣንካ፣ ንኣምላኽ ክትቀርቦ ድሌትካ ካልእ፣ ትነብሮ ካልእ፣ ባህግኻ ካልእ፣ ትመላለሰሉ ካልእ፣ ትህንጠዮ ካልእ፣ ኣብ ማብራኻ ትኾኖ ካልእ ምስ ኮነካ ጸጋ እንታይ ይብል? Just rest assured። ዕረፍ፣ ተፈጺሙ እዩ፣ ተወዲኡ እዩ፣ ተጸበ። ኣኽናፍ ይበካ እሞ ዘይትኽእሎ ነገር ምኽኣል ትነብር ትጅምር። ስብሓት ንኣምላኽ ይኹን። ብሰማያዊ በረኸት ክትመላለስ የኽእለካ ይጅምር። ብስጋ ክትጽወር ዘይከኣል ነገር ክትጸወር ትጅምር። ብስጋ ክትገብሮ ዓቕሚ ዘይብልካ ነገር ኣኽኣሎ ይህበካ ማለት እዩ ጸጋ። That's the real meaning። ካልእ ዋላ ሓንቲ ትርጉም የብሉን። ሓያል ኣገልጋሊ ተሪኢኹም፣ እዚኣ ጸጋ እዚኣ ዝተረዳእቶ ጥራሕ እዩ። ሓያል ሰባኺ ተሪኢኹም፣ ብዙሕ ደስ ዝብሉኒ ስለ ዝረኣኹ እየ ኣብ ዩቲዩብ ገለ ክርኢ ከለኹ ማለት እዩ። እዚኣ ዝተረዳእቶም ሰባት ጥራሕ ማለት እዩ። ሓያል ዘመርቲ ክትሪኢ ከለኹም ጸጋ ኣለዎ እዩ ዝበሃል፣ እዚኣ ዝተረዳእቶም እያ። ጻድቃንን ሓያላትን ስለ ዝኾኑ ኣይኮነን። ሓያል ኣማኒ ትብሎ ኸዓ፣ this is the meaning ኣሕዋተይ። ሎሚ እምበኣር በረኸትና ኣብ ሰማይ ተወዲኡ፣ ባሪኹና እዩ። ሕጂ ኮነን ሄልና ንጅምሮ። ነዚኣ ንየሱስ ክርስቶስ ተቐበሎ ኢልና ክንዛረብ ከለና፣ እዛ እግዚኣብሔር ኣብ የማን ኣቦኡ፣ ኣብ የማኑ ኣቕሚጥካ ዘሎ፣ ብየሱስ ክርስቶስ ገይሩ ተቐቢሉካ ምእታው ሂብካ ዘሎ ሲ፣ just accept it። ሽዑ እዩ እቲ ጸጋ ሲ እንታይ ይግብረካ? የኽእለካ። ክትንገብሮ ዘይትኽእል ነገር፣ ከተሐጉሶ ንኣምላኽ ኢልካ ትማወት ትፍትን እሞኒ፣ ምሕጓስ ምስ ሰኣንካ ተስፋ ቆሪጽካ ትምለስ። ጸጋ ግን እንታይ ይግብረካ? ካብ ምሒር ምሕረት ምስ ረኣኻ፣ ዝተገብረልካ ጸጋ ምስ ረኣኻ ግና፣ እቲ ክትገብሮ ዘይትኽእል ሲ ፈቲኻ ትገብሮ። ንሓጢኣት ፎእ ምባል የኽእለካ። ንኽፍኣት ንተንኮል ፎእ ምባል የኽእለካ። ባዕልኻ ክትገብሮ ዘይከኣልካ ማለት እዩ። ንትዕቢት ፎእ ትብሎ። ባዕልኻ ክትትሕት ኢልካ ተፈተንካ ኣይትኽእልን ኢኻ፣ ትውድኣካ፣ ፋሕ ትብለካ። ንጸጋ ምስ ተቐበልካ ግን ዘይከኣል ኣኻእሎ ሂባ ትሕት ተብለካ። ንጸሎት same thing። ንኹሉ እቲ እግዚኣብሔር ኣብዛ ምድሪ እዚኣ ክንመላለሶ ዝደልየና ነገር ከሎ ጸጋ ከምኡ የኽእለካ። That's why ሕጂ ሰባት ግር ይብሎም። Are you telling me ንስኻሲ ካባይ ትጸድቕ ኢኻ ቤተክርስትያን ምኻድካ ኢሎም ሰባት ኣዋጢሮም ክፈልጡ ዶ? ገሊኡ ሰብ ሕርኽርኽ ይብል፣ እወ እንታይ መስለካ፣ እወ ጌጋ ይብለይን ማለት ደይኮነሲ። No, no, I'm not telling you ኣነ ኣብዛ ምድሪ ሲ ጻድቕ እየ፣ ኩሉ ነገር ኣለኒ ይኮንኩ ዝብለካ ዘለኹ። ስለ ዝሞተለይ ዋጋይ ስለ ዝኸፈለለይ ግን ሲ ስለ ዝጠዓምኩ እየ እኮ ዝነግረካ ዘለኹ። Just come taste እሞ ሕጂ ኣነ ክብሎ ዘይክእል ነገር ክርዳእካ እየ። ንየሱስ ልብኻ ክፈተሉ እሞ ኣብ ውሽጥኻ እትዎ እሞ he doesn't need anything ካባኻ። ትሕት ኢልካ ጸሊ እሞ ኣብ ልበይ ዕድል በካ ኣለኹ በሎ እሞ you will taste it። ወንጌል ናትናኤል ትሰብኽ ማለት እዩ። ንዓናይ እሞ ረአ ይኸውን ማለት እዩ። በዓል ዮሃንስ ዝመስከሮ ማለት ንዓናይ እሞ ረአ፣ ንዓ እሞ ጣዕም ይኸውን ማለት እዩ። ስለዚ ኣሕዋተይ ሰይጣን እዚኣ ስለ ዝፈለጠ፣ እዚ ጣዕሚ እዚ ስለ ዝፈለጠ ውግእና ኣበይ? ብስጋ ዝገጥመካ ዘበለ ኩሉ፣ ብሰባት ዝገጥመካ ዘበለ ኩሉ፣ ኣብዚ ዓለም ዝገጥመካ ዘበለ ኩሉ ቅልስና ምስዚ ይኮነን ክብል ከሎ ዘጓየየካ፣ ክፋእ ዝገበረካ መንግስቲ፣ ክፉእ ዝገበረካ ሓለቓ፣ ክፉእ ዝገበረካ ሓው ሓፍቲ፣ ክፉእ ዝገበረካ ጎረቤት ኣብኡ ይኮነን ዘሎ። ተጠንቀቕ። በረኸትካን ቦታኻን your position is somewhere else። ኣብ ካሊእ ቦታ ከሞኒ ዝተቐመጥካሉ ቦታ ካሊእ እሞ እንታይ ካብኣ ከልቅቐካ፣ ቦታኻ ከልቅቐካ ዝደሊ ክፉእ ሓይሊ ኣሎ እሞ ውግእካ ምስኡ ይኹን ማለት እዩ ኣሕዋተይ። እዚኣ እንድሕር ተረዲኣትካ ጳውሎስ ዋላ ኣብ ፍቕሪ መፁ፣ ኣብ ሓድነት ኣብ ሕውነት መፁ ኣሕዋተይ። That's the secret። ብስጋ ተለጣጢፍካ ትፋቶ ሓዋት ክትከውን ሓደ ክትከውን ገለገለ ተፈተንካ I tell you bad news, it's impossible። ዘይከውን ነገር እዩ። በቲ ሰማያዊ ሓይሊ ክትማለስ ክትሓስብ እንከለኻ ግን ኣሕዋተይ ብኩሉ ነገር ክትርኢ እንከለኻ ኣቐሚጡና ኣሎ። My mindset is different። ከመይ ገይሩ መኾነለይ ኣነ ከም ዝኸውን ኢልካ ክትሓስብ እንከለኻ ግን ይኾነልካ። ፍቕሪ flow እዩ ዝገብረካ ሽዑ። ካብ ማሕበር ክትፍለጥ ብማዕዶ ሰባት እዞም ኣሕዋት ክብለካ you don't need any effort from that on። ኣይትከኣልን እያ። ብሰማያዊ በረኸት ክትመላለስ ከላ ቦታይ እኮ my position is here ክትብል ምስ ጀመርካ ግን ዘይትኽእሎ ነገር ትገብር። ጻብዕትኻ ክቆርጸካ ዝደሊ ካብ ምስ ውሽጥኻ ዘላ በረኸት ክቆርጻ ከም ዘይክእል ትፈልጥ እሞ ኢደይ እዩ ዝቆርጽ እምበር እንታይ ይገብርኒ? ጸውዒተይ ኣይቆርጽኒ፣ ጸጋይ ኣይቆርጽኒ፣ በረኸተይ ኣይቆርጽኒ ኢልካ ትሓስብ ማለት እዩ። That's why ጳውሎስ ኣይትጋገዩ ውግእና ኣብ ምንታይ እዩ? ኣብ ምድሪ ከለኻስ ከመይ ጌርካ ካብ ሰማይ ኬድካ? ብናይ ሄሊኮፕተርን ገለን ኬድካ ካብ ሰማይ ክትዋጋእ? ፊዚካል ሰማይ እንድሕር ኮይኑ ዘሎ እሱ ይኮነን፣ ፊዚካል ሰማይ ኣይኮነን ዘሎ ኣሕዋተይ። ኣብዚ ኾንካሲ ምክንያቱ ኣቐመጠና እንዳበለስ ኣብ ምድሪ እዮም ዝመላለሱ ዘለዉ። ኣተሓሳስባኻ ግና ኩሉ ግዜ ቀዳማይ ዮሃንስ ምዕራፍ 3 ጽቡቅ ገይሩ ጠቒሱ ኣሎ። ኣብ ላዕሊ ዘሎ ድለዩ ኣብ ምንታይ ኣይኮነን? ኣብ ምድሪ ኣይኮነን እያ ትብል ሓቂ። ኣብ ምድሪ እንድሕር ተመላሊስካ ንሰብ ክትሪኦ ከለኻ ብምድሪ ኢኻ ትሪኦ። ካብ መን ሓሚቐ? ሓቂ ምሽ? ኣብ ስራሕ ገለ ከጋጥመካ ከሎ እዚ እዚኣ ክትብል ኢኻ። ኣብ ሓዳር ሕንክት ክትገለ ከምት ከሎ ክርእየ ክርእየ። ሓቂ ዶ? ጎረቤት ገለ እንድሕር ጌርካ ክፍኦ ገይሩ እንታይ ዓይነት ሰብ እዩ? ፓርክ ክትገብር ኢልካ መጺኻ ኣብቲ ኣፍ ደገ ናትካ ከላ እታ ቦታ ፓርክ ገይሩ እንድሕር ጸኒሕዋ ተኻኻ ትብል እምበር ጽባሒቱ ክትሕልዎ ትደሊ፣ ቆጽራ ታርጋ ክትሪኣ ትደሊ። መን እዩ ምሸት ምሸት መጺኡ ታርጋ ኢሉ? ኤቭሪዌር ዘይሓሰብካዮ እንዳ ሻሂ ከድካ ጠሚኻ ሪጋ ጌርካ ከለኻ መጺኡ ሓደ ሪጋ ከይገበረ እቱ እንተበለ ባክ ትብል እምበር ከም ክርቢት። ብስጋ እንድሕር ሓሲብካ በዚ ምድሪ ክትመላለስ ከላ ጸብጽብዎ ኣሕዋተይ፣ ማእለያ ኣይብሉን። ምሸት ገዛ ምስ ተመለስካ ሽዑ ክትጸብጽቦ እንድሕር ጀሚርካ ሕልናኻ ኢኻ ትዓርብ። እንታይ የሱስ ሓቂ ንምዝራብ ኣየድልየካን እያ። ሎማዓንቲ ዝውዓልኩ ደሪእኻ ኣብ ስራሕ ተዛረብኩ ክዛረቦ ዘይግብኣኒ ኣብ ባስ ትራፊክ ገምስ በሉኒ ኢደ ኣውፅኤ ብመስኮት ክብል ሪኢኻኒ ዶ? ኣይክእልን እየ የሱስ ፕሊዝ ኣይክእልን እየ። ካልኦት ብዙሓት ኣለዉኻ ጥዑያት። ኣነ ፕሊዝ ምሕረት ጥራሕ ግበረለይ፣ ኣብ መንግስተ ሰማያት ጥራሕ ቦታ ሃበኒ እምበር ኣብዛ ዓለም ግን ኣይክእልን እየ። ከማይ ኢልኩም ዶ ትፈልጡ? ቃል ብቓል ኣዳይ ትብሉን እምበር ትብሉ ኢኹም። ባክ ትብለካ ሓቂ ትሓርቕ ትኻኽ ትብል። ስቶሞኮ ክሰኣት ሓማም ትሓርቕ ትኽእል። ብዙሕ ነገር ሕውስውስ ክብለካ ከሎ ኣእምሮኻ እናተፈለጠካ ክጥወይ እንከሎ ጳውሎስ ግን እንታይ ኢሉ? ኖ ኖ ኣብ ላዕሊ ዘሎ እንድሕር ሓሲብካ እዚ ኩሉ ቀሊል እዩ ዝኾነካ። ሓንቲ መዓልቲ ሓደ ሰብ ሓንቲ ኣብ ኤርፖርት ምሽ ሪኢኹም ኣለኹም ኣብ ኤርፖርት ክሳዕ እቲ ትጽበ ተዋሓደ ፍርቂ ሰዓት ቅድሚ እታ ኣውሮፕላን ምብራራ ክትኣትዋ ኣለካ ኣብቲ ኣውሮፕላን። ቅድሚኣ ኸዓ ኮፍ ኢልካ ሪጋኻ ሒዝካ ትጽበ ኣለካ። ኮፍ ምስ በልካ ሰብ ሕጂ ብሽኮቲ ገዝእ፣ ገለ ገዝእ፣ ሰብ ኮፍ ኢልካ ኢኻ ትበልዕ ወይ ትሰቲ ወይ ከዓ መጽሓፍ ተንብብ ወይ ከዓ ቪድዮ ገለ እንድሕር ኣለካ ከዓ ሒዝካ እታ ሽሙ ትገብር ኢኻ። ብፍላይ ብዙሕ እንድሕር ትገይሽ ዓይነት ሰብ እንድሕር ኮንካ ነርካ ከዓ ይድክመካ ኤርፖርት። ወላ እቲ ስራሕ እንዳደለኻ እንዳፈተኻ ከለኻ። ሓደ መዓልቲ ከምኡ ገይሮም ሓደ ሰባት ገዚኦም ገለ በለ ኮፍ ኢሎም፣ ከምዛ ኣሕዋተይ ኮፍ ኢሎማ ዘለዉ ሕጂ ምሻሎ ኣብ መንጎ ከምዚ ኮይኑ ሰድያሲ ኣብ መንጎ ሓንቲ ጣውላ ነይራ። በዚ ሰባት ነይሮም፣ በዚ ኮፍ ኢሎም። ሕጂ ብታ ማእከል ሰድያ ነይራሲ ደሓር ሓደ ሰብኣይ መጽሓፉ ሒዙ የውፅእ ሞታ ብሽኮቲ ገለ ነገር ይበልዕ። ደሓር ሓንቲ ሰበይቲ ቤት ነይራ ከዓ ጥምት ኣቢላ ትሶ ኢላ። ንሳ ከዓ ወሲዳ ትበልዕ። ደሓር እሱ ከዓ ወስድ በልዕ መጽሓፉ ንብብ ስቕ ኢሉ ወስድ። ሪኣ ኣሎ እሳ፣ እሳ ከዓ ትሪኣ ኣላ። ደሓር በልዑ ስቕ ኢሎም። ኣብ ፍርቂ ምሳት ጉዳይ ምስ ጀመረት ሓሪቓ። ተጊጋ ድዩ ዝበሃል ኣብ ኣስመራ? ተጊጋ። እንታይ ዓይነት ሰብ እዩ እዚ እንዳማቱ ብሽኮቲ ዝበልዕ? ናተይ እንዲት መጀመርያ ሓንቲ ክልተ በሊዑ ስቕ ኢሎም። ደሓር ግን ሓንቲ ተሪፋ። ክርእየ እየ ሕጂ፣ ዝዛረቦ እየ። ድሕሪ ወሲድዋ እዚኣ። ድሓር ሱቕ መጽሓፉ እንዳንበበ ቅጭ ኣይበሎን ኢሉ በሊዑ። ሽዑ በግ ኢላ ሓሪቓ፣ ቦርሳ ኣልዒላ፣ ሰዓት ከኣ ኣኺሉ ናብ ኤርፖርት ደይባ፣ ኣብ ኣውሮፕላን ደይባ፣ ኣትያ፣ ሓሪቓ። ናይ ብሓቂ ኣርሂጻ። እንታይ ዓይነት ሰብ እዩ እዚ? ናይ ለብ ዘበን ሰብ፣ ዘይግድሶ ሰብ እንዳማቱ ዝበልዕ፣ ሓሪቓ ተኺላ ደይባ። ድሓር ኮፍ ትብል ከለኻ፣ ምሽ መጽሓፍ መሓዝ ከምዚ ከማይ እንድሕር ትፈቱ ኮንኩም፣ መጋዚን ወይ መጽሓፍ ተውጽእ ሓቂ፣ ኣብቲ ኣውሮፕላን ምሽ ኣሎ ናይ ሳንጫ ከተቕምጠሉ፣ ኣብ ሻንጣ ተቐምጥ ኢላ ክፍት ኣቢላ መጽሓፍ ክትወጽእ ኢላሲ፣ እቲ ንሳ ዝገዝኣቶ ብሽኮቲ ብምሉኡ ኣብቲ ቦርስኣ ነይሩ። ለካ እሱ ብሽኮቲ እዩ ዝበልዕ ነይሩ፣ እሳ እንዳማታ እያ ትበልዕ ነይራ። መን እዩ ክሓርቕ ዝግብኦ ነይሩ? እሱ እዩ ክሓርቕ ዝግብኦ ነይሩ፣ ደይናቱ በሊዑ። ተጊጋ ሓሪቓሲ፣ ኣብቲ ኣቱ ኣብ ጽፍራ ኣትያ ሓርቕ ኢላ። ሓደ ሓደ ግዜ ኣብ ዓለም ዝገጥመኩም ነገር ከምኡ ዶ ኾነኩም? ንሰብኣይ እዚ ብሰማያዊ ሕጊ ምምልላስ ማለት፣ ብሰማያዊ በረኸት ምምልላስ ማለት ኣሕዋተይ፣ እዚ ትርጉሙ ማለት እዩ። ቅጭጭ ኣይበሎን፣ ትብላዕ፣ ንኽልቴና ኣኽለና እንድዩ። ጠምያ ትኸውን ምስክነይቲ። ሰዓት ኣኺልዋ ትኸውን ካብ ኤርፖርት ካብ ገዛ ክትነቅል ከላ ጠምይዋ። ደሓን ክሳዕ ትኣክል ትብላዕ። ቅጭ ኣይበሎን። እሳ ግን ብእንዳማታ ሓሪቓ ፈሪዳቶ ነዚ ሰብ እዚ። Sometimes life is like that። ሓቂ? ብዘይ ዝኾነ ነገር ክውንጀል ከሎ ጳውሎስ ርኢናዮ። የሱስ ከም ዘይሓሰበን ወንጌል፣ ናትካ በይንኻ ወንጌል ኢኻ ትስብኽ። ንስኻ ሃዋርያ ኣይኮንካን። ክንዲ በዓል ጴጥሮስ፣ ክንዲ 11፣ ገለ ገለ ኩሉ ክበሃል እንከሎ፣ ከምዚ ናይ ሰብኣይ እዚ ቅጭጭ ከይበሎ፣ ኣኽሊለይ ተቐሪባትለይ ኣላ ጢሞቴዎስ ወደይ። ከማይ ኩን። ቤት ማእሰርቲ ኩሉ ብማእሰርቲ ኣይትሕፈሩ እዞም ደቀይ፣ ነቲ ሰብ ጢሞቴዎስ እዩ። ይረኣየኩም ዶ ጳውሎስ? ትስእልዎ ዶ ብኣእምሮኹም? ኣሪጉ፣ ደኺሙ፣ ዱዓዋዕ ኢሉ ብማእሰርቲ ሓደ ግዜ ፈጭፍጮሞ መስለኒ ዘይተጋግየ፣ ሞይቱ ኢሎም ኣብ ኣፍ ደገ ገዲፎም፣ ሓቀይ? ኣኺልዎ፣ ሕጂሲ ኣርኢናዮ ኢና ስርሑ፣ ገፍ ኣቢልናዮ ኢና ሕጂ ኢሎም ክኸዱ ከለዉ፣ እሱ ግና ተመሊሱ ከይዱ ናብቲ ከተማ ኣትዩ። ኣይሃደመን ከማን ካብኣ። ኣብ ከተማ ኣትዩ ተመሊሱ፣ ከመይ ገይሩ ከም ዝሓወየ ደው ከም ዝበለ ወንጌል ክሰብኽ ኩሉ ርእይዎ። ከምዚ ናይ ሰብኣይ እዚ ማለት እዩ። ሓደ ሓደ ግዜ ጃስቲስ ዘይብሉ ነገር ከጋጥመካ ክትሓልፍ ትኽእል ኢኻ ኣሕዋተይ። እዚኣ እያ እምበኣር ብሰማያዊ በረኸት ምምልላስ ማለት ኣሕዋተይ። ሎሚ ትስነፍ ዶ? ንጽባሕ ኖ፣ ኖ። I am supposed to walk ብናይ ሰማያዊ መንገዲ፣ ብሰማያዊ በረኸት ክመላለስ ተጸዋዕኩ እየ ትብል እሞ ኣብ ልብኻ ትምለስ። ሎሚ ሕርብት ዝበለኩም ነገር ኣሎ ኣሕዋተይ? ሓደ ሓደ ግዜ ፍሉይ ምግላጽ የድሊ። እዚኣ ክነግረኩም እሞ ብኣ ክውድእ ኣሕዋተይ። ዋላ ናይ ብሉይ ኪዳን እንተኾነሲ ኣንቢበ ዘይጸግቦ ሓደ ታሪኽ ኣሎ። ናይ ኣቢጋይል ታሪኽ እዩ። ኣቢጋይል ናባልን ሰብኣይን ሰበይትን እዮም ነይሮም። They live in the same house። ኣብ ሓንቲ ገዛ እያ እኮ ኣሕዋተይ። ኣጠማምትኦም ግን ክልተ ፍሉይ ከም ነበረ ኣስተውዒልኩም ዘለኹም? ዳዊት ካብ ሳኦል ሃዲሙ ዘይተጋገ ዔንገዲ ገለ ዝበሃል በረኻ ክርተት ክብል እንከሎ፣ ብዘይ ገበሮ፣ ብዘይ ወዓሎ፣ ሳኦል 3000 ሰብ ይብለና ኣብቲ ቀዳማይ ሳሙኤል ምዕራፍ 25፣ 3000 ሰራዊት ሒዙ ክሃድኖ እንከሎ ንዳዊት፣ ኖ፣ ኖ፣ ኣምላኸይ ዝሓሰበለይ ኣሎ። ኣነ ብናይዚ ናይ በዓል ሳኦል ሕጊ ኣይኮንኩን ዝመላለስ። እቲ ሰማይ ዘሎ ኣቦይሲ ሓሪኒ፣ ኣነ ኣይኮንኩን። ዱማንዳ ገይረ ከማን ናይ ንግስነት ቦታ ኣይረኸብኩን ኣነ። ኣነ ምስ ኣባጊዐይ I was content። ዕጉብ እየ ነይረ ምስ ኣባጊዐይ። ክቐርብ፣ ክበኣስ፣ ምስ ኣንበሳን ገለን ምቅላስ፣ እዚ ሓበነይ ነይሩ። እዚ ኸኣ ትደሊ ኢኻ ኢሉ ግን ኣምጺእና ኣቦይ። እቲ ዝጸውዓኒ ኣምላኽ ይቃለሰሉ ንሳኦል እምበር ኣነ ንቕቡእ እግዚኣብሔር ኣይትንክፍን እየ ኢሉ። ከምዚ ኢሉ እናተመላለሰ ከሎ ሓደ መዓልቲ ጠምዩ ንሱን ሰራዊቱን ናባል ዝተባህለ ኣዝዩ ሃብታም ሰብኣይ፣ 3000 ኣባጊዕ፣ 3000 ኣጣል ግን ዘለዎ ኣዝዩ ሃብታም ሰብኣይ ይሕልወሉ ነይሩ ናባል። ኣብ በረኻ ክቆርጾ ከሎ እቶም ጓሶት ናይ ናባል፣ ዳዊት ምስ ሰራዊቱ ኮይኑ ይሕግዞ ነይሩ፣ ይሕልወሉ ነይሩ። ሓንቲ መዓልቲ ከማነይ ሓንቲ በጊዕ ኣይጠፍኣቶን። ሓደ መዓልቲ ግን ገለ ነገር ደልዩሲ ሓቲትዎ ንናባል። ሰባት ሰዲዱ፣ ገርመኩምሲ how polite he was፣ ዳዊት ዝጸሓፋ ከምዚ ራእይዋ ክነግሮ ከሎሲ፣ ኣቲኹም ድማ ሰላም ይብለካ ኣሎ ዳዊት ወድኻ በልዎ። ከመይ ትኸውን? ሰላም ንዓኻ፣ ሰላም ንቤትካ፣ ሰላም ንዘሎካ። ገለ ኢሉስ፣ he was so polite, he was not arrogant። ግን ናባል እንታይ ኢሉ? መስደመም እዩ እኮ። ክንደይ ካብ ሕልቆም ዝመለቑ ኢልና ኢና ንሕና ክንቅልብ እያ እታ ዘረባ። ከመይ እያ ትብል? ክንደይ ካብ ሕልቆም ዝመለቑ? ዳዊት ካብ ሕልቆ ድዩ መሊቑ? ነቨር። ዝግብኦ ቦታ እኳ እምበር ተሓዲጉ እንታይ ኮይኑ? ደኒኑ ይኸይድ ነይሩ። ድሓር ግን እቶም ባሮት ናይ ናባል ጽቡቕ ኣይተሰምዖምን። ዳዊት ኣብቲ በረኻ ከለና ነዘን ኣባጊዕ ክንሕልወን ከለና ይሕልወና ነይሩ። ኣብ ዙርያና እያ ትብል እታ ጥቕሲ ኣሕዋተይ፣ ገዛ ከድኩም ኣንብብዋ። ከም መከባብያ ነበሩ እያ ትብል። ዳዊትን ሰራዊቱን ከም መከባብያ ገይሮም ሓልዮምና ነይሮም እያ ትብል። ክሳዕ ክንድዚ ሓልዮምና ነይሮም ሲ፣ ሕጂ እዚ ኩሉ ዓመት ገለ ሃቡና ዘይብሉናስ ኣብዛ እዋን እዚኣ ዳዊት ምስ ሰራዊቱ እዞም ጽቡቕ ዝገበሩና ሰባት ለሚኖም ሲ እዚኣ ክንከልኦም ኢሎም ጉያ ሕማቕ ተሰሚዕዎም። ድሓር ከይዶም ንኣቢጋይል ሰበይቱ ነጊሮማ። ዳዊት ከኣ ኣቢጋይል ቶታሊ ዲፈረንት ሰብ እያ ትርኢ። ንዳዊት፣ ንናባል ዳዊት መን ነይሩ? ካብ ሓለቑ ዝመለቐ ሓደ ስቱፒድ፣ ሓደ ሰራቒ፣ ክፉእ፣ ዓለወኛ። ናባል ግን እንታይ ኢላ መስለኩም? እባ መን ሽማ? ኣቢጋይል። ብጣዕሚ እዩ ዝገርመኩም። ፍሉይ ናይ ሰማያዊ ዝኾነ ነገር፣ ማለት ሓቂ ንምዝራብ፣ ብወረ ወረ ሰሚዓ ከይንብል፣ ከመይ ገይሮም ኣብ ሓደ ገዛ እንዳተቐመጡ፣ ናባል፣ ሓደ ዳዊት ዝብልዎ ካብ ሓለቑ ዝመለቐ ክፉእ ሰብ ኣሎ እዩ ትሰምዕ ዘሎ እቲ ዜና። ከመይ ገይራ ሰብኣይን ሰበይትን ኮይኖም ንሳ እዚ ነገር ዘይሰምዓቶ? ዋላ ሰሚዓቶ ትኾን ግን እንታይ ገይራ መስለኩም ንሳ? ሕልፍ ኢላ ሓሊፋ ንዳዊት እንታይ ይብለና መጽሓፍ ቅዱስ? ሓሪቑ ዳዊት፣ እዚ ከምዚ ክገብረኒ ኢሉ ተወዲኣቶ ሓቂ ንምዝራብ። ከይዱ 400 ሰባት ሰራዊት ሒዙ ዓጢቑ ክቐትሎ ከጥፍኦ ኢሉ ኣብ ደው ኢሉ ድሸኝ ዘበለ ሰብኣይ ዘበለ ኩሉ ማለት እዩ። መንእሰይ ይኹን ቆልዓ ብዘየገድስ ተባዕታይ ዘበለ ኩሉ ቀርዲድኩም ኣጥፍእዎ ኢሉ ከይዱ ምስ ሰራዊት ክበገስ እንከሎ እዚኣ ሰሚዓ መንፈሳዊ ቋንቋ ተዛሪባቶ። እንታይ ኢላቶ መስለኩም? ጎይታይ፣ ኣብዚ ናይ ብልያል ሰብ ኣብ ናባል ልቡ ከየውድቕ እልምን ኣለኹ። ስሙ ናባል እዩ እሞ ጽላለ ኣለዎ። ከምቲ ስሙ ንሱ ከምኡ እዩ። ኣነ ገረድካ ግና ነቶም ዝለኣኽካዮም ናይ ጎይተተይ ኣጉባዝ ኣይረኣኽዎምን። ሕጂ ኸኣ ጎይታይ፣ ህያው እግዚኣብሄር እዩ። ነፍስኻ ህያው እያ። እቲ ኣብ ደም ካብ ምእታውን ብኢድካ ሕነ ካብ ምፍዳይን ዘድሓነካ እግዚኣብሄር እዩ። ሕጂ ድማ ጸላእትኻን እቶም ንጎይታይ ክፉእ ዝደልዩን ከም ናባል ይኹኑ። ሰብኣያ እኳ እዩ። ብዛዕባ ሰብኣያ እኮ ትዛረብ ዘላ። ከምኡ ይኹኑ። ብልያል እዩ። ሽሙ ዕቡድ እዩ። ሕጂ ኸኣ እዚ ገረድካ ንጎይታይ ዘምጽኣትሉ ገጽ በረኸት ነቶም ንጎይታይ ዝስዕቡ ኣጉባዝ ይወሃብ። 28 እያ ድልያትና ዘላ። ቶታሊ ሰብኣይን ሰበይትን ኣይመስሉን እዮም እዚኣቶም። ጎይታይሲ ውግእ እግዚኣብሄር ዝዋጋእ ስለ ዝኾነ፣ ሙሉእ ዕድሜኻ ኣባኻ ገለ ክፉእ ኣይርከብን እዩ እሞ፣ እግዚኣብሄር ድማ ንጎይታይ ጽንዕቲ ቤት ከም ዝሰርሓሉ ርግጽ እዩ። እምበኣርሲ በጃኻ በደል ገረድካ ሕደገላ። ሰብ እኳ ክሰጎካን ንነፍስኻ ክደልን እንተተንስኤ፣ ነፍሲ ጎይታይሲ ኣብ እግዚኣብሄር ኣምላኽካ ኣብቲ ከረጺት ህያዋን ጥቕልልቲ ትኹን። ንነፍሳት ጸላእትኻ ግና ከም ኣብ ዓውዲ ወንጭፍ ገይሩ ይወንጭፈን። ክኸውን ድማ እዩ፣ እግዚኣብሄር ግን ንጎይታይ ከምቲ ኩሉ ጽቡቕ እተዛረበካ ምስ ገበረ፣ ኣብ ልዕሊ እስራኤል ከኣ ሓለቓ ክትከውን ምስ ኣዘዘካ፣ እቲ ንጹህ ደም ምፍሳስን ሕነ ምፍዳይ ጎይታይን ንዕንቅፋትካን ንምስቃቕ ልቢ ንጎይታይን ኣይኹንካ። እግዚኣብሄር ንጎይታይ ጽቡቕ ምስ ገበረልካ ድማ ንገረድካ ዘክረኒ። ዳዊት ኣብታ እዋን እቲኣ ጻውዒቱ ዝገደፈ እዩ ትመስል። ሓቂ ምሽ? ንንጉስ ኢሉ ጸዊዕዎ ኣሎ እግዚኣብሄር። ንዓቢ ነገር ተሓርዩ ኣሎ። At that point ግን ሓሪቑ ምስ ናባል። ኣቢጋይል ግን ካብ ናይ ናባልን ካብ ናይ ዳዊትን ኣተሓሳስባ ሰፈፍ ኢላ ናብ ሰማይ ገጻ ኣተሓሳስባ ኸይዳ እንታይ ኢላቶ? ውግእ መን እዩ ዝዋጋእ? ካበይ ኣምጽኣቶ? The same people ኮይኖም፣ the same single couple እዮም እኮ እዚኦም። ሰብኣይን ሰበይትን ኣብ ሓደ ገዛ ኮይኖም ሲ ናባል ንዳዊት ክሪኦ ከሎ ካብ ሓለቑ ዝመለቖ ሓደ ኢድየት። ኣቢጋይል ክትሪኦ ከላ ንዳዊት the same ሰብ ድማ ሰማያዊ ዝኾነ ተልእኾ ዘለዎ። ንሱ ብዛ ምድሪ ክገብሮ ዘበሎ ነገር ድማ ንሽዑ ብናቱ ዕድመ ንሱ ምስ ሞተ ዝውዳእ ዘይኮነሲ ንነዊሕ ኣማኢት ዓመታት ዝዝርጋሕ ነገር ከም ዘለዎ ትርኢ ነይራ። ካበይ ኣምጺኻዮ ኢልኩምኒ? ሓደ የሱስ ክርስቶስ ኣብ ምድሪ እንከሎ ዝፍለጠሉ ነበረ ስም እንታይ ነይሩ? ወዲ መን ይበሃል ነይሩ? ወዲ ዳዊት። ሓቂ ዶ? ምክንያቱ እንታይ ኢሉ ኣብ ካልእ ኣርእስቲ ከይንኸይድ ካብ ዘርኢ ዳዊት የሱስ ክርስቶስ ከም ዝመጽእ ተነጊሩ ነይሩ። ስለዚ እግዚኣብሄር ንዳዊት ክጽውዖ እንከሎሲ ሓደ ዘለኣለማዊ ምኽሪ ነይርዎ እዩ። ንኔው ነቲ ወዱ የሱስ ክርስቶስ ኣብ ምድሪ መጺኡ ዝገብሮ ነገር ክሳዕ ኣብኡ ዝዝርጋሕ ሰማያዊ ዕላማ እዩ ነይርዎ ኣብ ዳዊት። ኣቢጋይል ነዚኣ ተረዲኣ። ፍልይ ኢላ በረኸት መሪጻ። ካብ ምስ ሰብኣየ ኢላ እንታይ ኢላ? ሰማያዊ ነገር ኣብዚ ሰብ እዚ ኣሎ እሞኒ፣ ንስኻ ኸኣ ዳዊት ውግእ እግዚኣብሄር ኢኻ ትዋጋእ። ሰማያዊ ውግእ ኢኻ ትዋጋእ። እቲ እግዚኣብሄር ኣብዛ ምድሪ ብኣኻ ብዘርእኻ ኣቢሉ ክገብሮ ዘለዎ ነገር ንዕኡ ንምዕቃብ፣ በረኸት እግዚኣብሄር ንምዕቃብ ተጸዋዕካ ሰብ እምበር፣ ምስ ዕቡዳት ከም በዓል ናባል፣ ምስኦም ክትኮሳተር ተጸዋዕካ ሰብ ኣይኮንካን። እዚኣ ምባለይ በዲለ ተኾይነ ብትሕትና ርኣይዎ፣ ይቕረ በለለይ። ንዓኻ ግን ካብ ጽባሕ ንጎ ንሓደ ምስ ደረጃኻ ዘይኮነ ኣቲኻ ምስ በዓል ናባል እንተቐተልካዮ እሞ ተወዳእካዮም ሲ መሰልካ እኳ ተኾነ ሲ ጽባሕ ንጎስ ክስቅቐካ እዩ። ኣነስ ብኻልእ መንፈሳዊ ሕጊ ከመላለስ ዝግብኣኒ ሲ ምስ በዓል ናባል ወሪደ ምሕራቐይ ሲ እንታይ ይበል ኢሉ ክስቀቕ ምዃኑ ፈሊጣ እዚኣ ግደፋ ኢላቶ። ኣይተዓሹ፣ ኣብ ዘይ ደረጃኻ ኣይትውረድ፣ ኣብ ታሕቲ ኣይትውረድ። ሰማያዊ ውግእ እግዚኣብሔር ኢኻ ክትዋጋእ እስኻ እሞ ግደፎ። ሰሚዕዋ ድሓር ዳዊት ትትሕንኡ ኣይገርመኩምን? እሱ ኸዓ በረኸቱ ልልዩ ብኣንጻሩ ማለት እዩ። በረኸቱ ኣብ ሓይሉ ብምርኣይ ኣብ ልዕሊ ናባል ቅርድጥ ምባሉ ዘይኮነ ሓይሉ ሲ ብመን እያ ትግለጽ ኢሉ በታ ትሕትኖ ሰማያዊ እግዚኣብሔር ጥራሕ ውግእ እግዚኣብሔር ጥራሕ ብምውግኡ ከምቲ ኣቢጋይል ትብሎ ዘላ ንዓ ብምስምዑ ጽቡቕ ከም ዝኾነሉ ፈሊጡ በረኸት መሪጹ at that point ናይ ኣቢጋይል ዘረባ ሰሚዑ። ኣይገርመኩምን ኣሕዋተይ፣ ሓደ ሓደ ግዜ ብሓንሳብ ሓደ ገዛ እንዳበላዕካ እንዳሰተኻ ሲ ሰብኣይን ሰበይትን ኮንካስ እሞ እቶም ኣግራዶም እንታይ እዮም ዝበሃሉ ግዝኣቶም ከይተረፉ ሲ ንዳዊት ብኻልእ ርእዮሞ በበይኖም ገይሮም ርእዮሞ ንናባል ከኣ ብኻልእ ገይሮም ርእዮሞ። ሕውስውስ እዩ ዝብለካ። ናይ ኣቢጋይል ዘረባ ግን ንኹላትና መሊሳትልና። ዳዊት ንስኻ ውግእ መን ኢኻ ትዋጋእ? ውግእ እግዚኣብሔር ኢኻ ትዋጋእ። ጸይቂ ይመስል፣ ርኽሰት ይመስል ትዛረቦ ዘላ ዘረባ። ኣምላኽ ከም በዓል ናባል እንታይ ከም ዝገብሩ ስለ ዝፈለጠት ግን እንታይ ኢላ? ምስ ዘከረካ ኣምላኽካ ውግእ እግዚኣብሔር ተዋጊእካ ምስ ተዓወትካ ከዕርፈካ እዩ እሞ እዞም ሕጂ ኣብ በረኻ በርከት ከርተት ዘብሉኻ ዘለዉ ኣብ ዔንገዲ ንሳቶም ምስ ሓለፉ ክትዓርፍ ኢኻ እሞ ሽዑ እንታይ ግበረኒ ኢላቶ? ዘክረኒ፣ ኣባኻ በረኸት ኣሎ እሞ ተቋዳሲት ናይቲ በረኸትካ ክኸውን ጥራሕ ኣይትረስዓኒ። ኣይገርመኩምን? በረኸት ምረጹ ኣሕዋተይ። Choose life, choose blessing። ጎይታ ኣብ የማን ኣቦ እንታይ ኣብ ሶሪ ምስኡ እንታይ ገበረና ኢላ እታ ቃል? ኣቐመጠና። ውዱእ ታሪኽ እዩ ኣሕዋተይ። ኣብዛ ምድሪ ክትመላለስ ከለኻ ብናይ ምድሪ ክትመላለስ ተኽእሎ ኣሎ ኩሉ ግዜ። ካብ ርእሰይ ናተይ ድፍናይ እመነልኩም ኣለኹ። ሓደ ሓደ ግዜ ከምኡ ትወርድ ኢኻ ብሓሳብካ ብገለ ምልስ ብላ ልብኻ እሞ ኖ ኖ ምስኡ ኣቐሚጥኒ እንዲ ክኾኖ ዘለኒ እዚ ኢልካ ትምለስ ኣሕዋተይ። ኣብ ክፉእ ሓጢኣት ዝመልኦ ከተማ ክትነብር ከለኻ ፈተናኻ መወዳእታ የብሉን። በየን እዩ ዝመጽእ፣ በየናይ ኩርናዕ እዩ ዝመጻካ ፈተናኻ ኣይትፈልጥን ኢኻ ኣሕዋተይ። ብብዙሕ ነገር እዩ። በረኸትካ ክቆልፍ ኢሉ ጥራሕ ዝመጽእ ነገር ምዃኑ እንድሕር ተረዲእካ ግን ኣነ በቲ ሰማያዊ በረኸት በቲ እግዚኣብሔር ብሓይሊ መንፈስ ቅዱስ ኣቢሉ ብናይ ሰማያዊ ሓይሊ ኣብ ምድሪ ክመላለስ ተጸዋዕኩ ሰብ እምበሪ ኣብ ናይ ምድራዊ ነገር ሓይለይ ክውድእ ተጸዋዕኩ ኣይኮንኩ ክትብል ምስ ጀመርካ ግና ታሪኽ ኩሉ ይቕየር ኣሕዋተይ። ጳውሎስ ምስ ተጸውዐ ኩሉ ኣሎ ዘይበሃል መከራ ይበጽሕዎ። ሃናንያ ጠርጢርዎ። ሃናንያ ክጥርጥርልካ ዘይትጽበዮ ኢኻ። ከም ኩላትና ግን ድኻም ዝነበሮም ሰባት ስለ ዝኾኑ ሃናንያ ከይተረፈ ተኣዚዙ ሽዑ ሓቂ የሱስ ምስ ነገሮ ኖ ኖ ንስኻ ቀታሊ ዝኾነ ጳውሎስ ትርኢ ኣለኻ፣ ኣነ ግን ክቡር ኣቕሓ ዝኾነ እየ ዝርኢ ዘሎ ምስ በሎ ኣሜን ጎይታይ ካብ በልካስ ኢሉ። ጳውሎስ ክምስክር ከሎ እንታይ ኢሉ? ሃናንያ ድማ ኢሉ ሳውል ሓወይ ኢሉኒ ኢሉ። ብድሕሪኡ ምስ ሓለፈ ከዓ ናብ ቤት ኣምላኽ ናብ መቕደስ ክኣቱ ተበለ ከዓ ኣይሁድ ከዓ ጠርጢሮሞ እዚ ደኣ ተቐታሊ ኢሎም ኩሎም ርሒቖሞ። ጳውሎስ ተዓጊሱ። ደሓር ክቐትልዎ ምስ ደለዮ ሃዲሙ ናብ ተርሴስ ናብታ ዝተወለደላ ዓዲ ከይዱ። ልዕሊ 5 ዓመት ዝኾነ ኣብኡ ከርተት ኢሉ ጳውሎስ። ንሕና ክነንብቦ ከለና ሓንቲ ጥቕሲ ምስ ሓንቲ ጥቕሲ ተጸጊዐን ክትርእየን ከለኻ ከምዚ in one moment ዘጋጠመ እዩ ዝመስል። እቲ ገሊኡ ጥቕስታት እንድሕር ርኢኹሞ ግን ኣሕዋተይ ዓመታት እዩ ዘሎ መንጎ። እግዚኣብሔር ግን ንጳውሎስ ዝጸውዖ ጻውዒት ሓንቲ መዓልቲ እንታይ ኣይገበረን? ኣይደኸመን፣ ኣይሃሰሰን። እግዚኣብሔር ንዳዊት ዝጸውዖ ጻውዒት ኣይሃሰሰን። እግዚኣብሔር ንጴጥሮስ ዝጸውዖ ጻውዒት ኣይሃሰሰን ኣሕዋተይ። እግዚኣብሔር ቃሉ ዘይጠልም ኣምላኽ ስለ ዝኾነ ስብሓት ንኣምላኽ ይኹን። ብበረኸት ሰማይ ክመላለሱ ከም ተጸውዑ ስለ ዝፈለጡ እዚኦም ኩሎም ግና ንዳዊት ኣቢጋይል መስኪራትሉ፣ ንስኻ እግዚኣብሔር ውግእ ኢኻ ትዋጋእ እምበር ምስ ዕቡዳት ኣይኮንካን። ንጳውሎስ the same thing፣ ኣነ ብሰማያዊ በረኸት እምበሪ ኣሲሮምኒ ከምዚ ገይሮምኒ ኢልኩም ብኡ ኣይትጨነቑ ብኣይ ጸልዩለይ ጥራሕ። ኩሎም ኣሕዋተይ ባሮት እግዚኣብሔር እምበኣር በረኸቶም ክዕቅቡ ዝገበሩ ኣብ ኣእምሮኦም እንታይ ስለ ዝተረድኣቶም እያ? ኣብ ምድሪ ኾንካሲ ብሰማያዊ ሓይልን ብሰማያዊ በረኸትን ብሰማያዊ ስርዓትን ክትመላለስ ዝተጸዋዕካ ሰብ ምዃንካ ምስ ፈለጡ ክደኽሙ እንከለዉ ሓይሎም ካብ ኣብ ጥቕኦም ኣብ ባይታ ዘሎ ዘይኮነስ ካበይ ድረው ይገብሩ ነይሮም? ሓይሎም ይመጽእ ነይሮም ካብቲ ሰማያዊ በረኸት ዝተቐመጥዎ። ምኽንያቱ ጎይታ ክኸይድ ከሎ ካብ ሃዋርያት እንታይ ኢልዎም? ኣነ እንተኸድኩ ይሕሸኩም። ትፈትዎ ጎይታሲ ኣነ እንተኸድኩ ይሕሸካ ክብለካ ከሎ ይሕመካ እምበር። እንታይ የሱስ ኤክስተንሽን ክንሓትት፣ ድማንዳ ክንሓትት ናብ እግዚኣብሔር ኣቦ። ኤክስተንሽን ቁሩብ 3 ዓመት፣ ተኸፈ 3 ወርሒ ወስኸልና ክብሉ ክእሉ ነይሮም። ኖ፣ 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 ኣነ እንተኸድኩ ይሕሸኩም። ዋይ? የሱስ ንነብሱ ይኮነን ዝንእሳ ዘሎ። ሓደ ባይዘወይ ናይ ኤፌሶን ነገር ዝገረመኒ፣ እታ ምዕራፍ 1 ተሪኢኹማ ሲ ናይ ኩልዮም፣ እግዚኣብሔር ኣቦ፣ እግዚኣብሔር ወዲ፣ እግዚኣብሔር መንፈስ ቅዱስ ሰለስቲኦም ተረኦም እያ ተሪእካ። እግዚኣብሔር ሰማያዊ ምኽሪ መኺሩ፣ እግዚኣብሔር ኣቦ ብየሱስ ክርስቶስ ገይሩ ክገበር ድማ ንየሱስ ሰዲድዎ ብኡ ገይሩ ኣእትየና። ድሓር እቲ መንፈሳዊ በረኸት ዝባረኸና፣ ኣብ ምድሪ ንኽንመላለስ ድማ ማእለያ ዘይብሉ ሓይሊ ዘዕጥቐና፣ ካብ ሓይሊ ናብ ሓይሊ ክንከይድ፣ ብናይ ሰማያዊ ኣተሓሳስባ ኣብ ምድሪ ክንመላለስ ዝኽእለና ድማ መንፈስ ቅዱስ ተዋሂቡና። እዚ ሰለስቲኦም ብሓንሳብ ትርኢ ኣብ ህይወትና ስንመላለስ። ሓቂ ጳውሎስ እምበኣር ብበረኸት ዘበለ ክብል ከሎ፣ ወይ ካብ እቲ ናይ ባወቀል ትርጉማ ብኹሉ በረኸት ትብል ዘላ ሲ እንታይ ማለት እዩ? ናይ ኩሎም እዩ ተዋሂቡና። የማን ተበልካ ጸጋም ተበልካ ሲ ስላሴ ከቢቦምና ማለት እዩ። ክርድኣና ብቐሊሉ ኢለ ኣሕዋተይ። ብኹሉ ቀደም ዝተመደበናሉ ነገር ኣብቲ ምኽሪ ናቶም ኣቲና፣ ምእታው ድማ ኣብኡ ክንኣቱ ዓቕሚ ስለ ዘይነበረና፣ ኣብቲ ናይ እግዚኣብሔር ኣመሞ ድማ ምእተዊ ዝኾነ ዓቕሚ ሂቡና፣ ሓጢኣትና ኣበሳና ኩላ ሓጺቡ ብቑዓት ገይሩ እግዚኣብሔር ኣቦ ምጽእ ኢልና ሲ ደይፍንፍነና ሰባት ኮይና፣ ኣብኣ ክንዕቅባ ግን ስለ ዘይንኽእል ግና መንፈስ ቅዱስ መጺኡ ድማ ኣኻእሎ ሂቡና። ስለዚ እዩ ሙሉእ በረኸት እዩ እዚ ህይወት እዚ ዝብል ዘሎ ማለት እዩ ኣሕዋተይ። ሎሚ ዝኸበደኩም ነገር ኣሎ ኣሕዋተይ? ነገራት ሕውስ ክብለካ ክእል እዩ። ሰብ እብራውያን ከምኡ ኮይኖም ሓደ ግዜ እንታይ ኢልዎም? እምበኣርሲ ነቲ ብዙሕ ዓስቢ ዘለዎ ትብዓትኩም እንታይ ትግበርዎ? ኣይትደርብይዎ። ተደርቢ እዋን ኣላ ማለት እኮ እዩ። ኩሉ ነገር ሓዲግካ ስዒብካዮ ሲ ነገር ጽንክር ክትብል ከላ ሸተት ምባል ኣላ ማለት እኮ እዩ። ብሓሳብካ ማለት እኮ እዩ። ምባል ትመጽእ ማለት እኮ እዩ። ትኸብደካ ማለት እኮ እዩ። በየን ትመጽእ ኣይፍለጥን እዩ። ስራሕካ ድዩ? ጎረቤትካ ድዩ? ብናይ መንግስቲ ትሓልፎ ፕሮሲጀርስ ድዩ? ኣብ ሓዳርካ ድዩ? ሰብኣይ ንሰበይቲ ወይ ሰበይቲ ንሰብኣይ? ብደቅኻ ድዩ? ኩሎም ባሮት እግዚኣብሔር በዚኣ ሓሊፎም። ሸተት ትብል ከለኻ፣ ክብድ ክትብለካ ከላ ግን እንታይ ኢሉ? ትብዓትካ ኣይትደርቢ። ንስኻ ፖዚሽንካ is up in there፣ ኣብዚ ይኮነን፣ ኣብ ሰማይ እዩ ኣቐሚጡካ። ኣብ ሰማይ ስለ ዝኾንካ መንግስቲ ኣምላኽ ኣባልካ ድማ ብሰማያዊ ኣተሓሳስባን በረኸትን ኣብዚ ምድሪ ክትመላለስ ዘለካ ሰብ ኢኻ እሞ፣ እዚኣ ምዝካርካ ጥራሕሲ ሓይሊ ክትበካ እያ ማለት እያ ትርጉማ። ምዝካራ ጥራሕ እያ፣ ብእምነት ተፈጸመ ነገር ኢልካ ትሓስብ ከለኻ ሲ ኣብዚ ጸጋ ብጸጋ ትገብረካ፣ ካብ ሓይሊ ናብ ሓይሊ ክትከይድ ትገብረካ ሲ ጃስት ምዝካር ንዓ ጥራሕ። ብርክኽ ኢልካ ሽዑ ጎይታ እእመን ኣለኹ፣ I am claiming it፣ እቲ ዝገበርካለይ ነገር ሲ እቕበሎ፣ ዝክሮ ኣለኹ። ከም ጳውሎስ ማለት እዩ። ነዊሕ ዓመታት ሓሊፉ ክነሱ እቲ ተገበረሉ ምሕረት ሲ ኣብ ጥቓ መቃብሩ ክቐርብ ከሎ፣ ኣብ ቤት ማእሰርቲ ኮይኑ ሞት እናተረኣየ ከይተረፈ እንታይ ኢሉ ዘኪሮ? ኣነ እዚ ቀዳማይ ሓጥእ ከድሕን ኢሉ መጺኡ እሞ፣ ኣነ ቁላዕ ክነሰይሲ፣ ካብ ኩሎም ኣይ ሃዋርያት ዝነኣስኩ ክነሰይሲ፣ ንዓይ ተገሊጹለይ ኢሉሲ፣ ትዝ ኢሉ ኣምላኽ ዝገበረሉ ምሕረት። ሓይሉ ሽዑ ከም ብሓድሽ እንታይ ኮይኑ? ተሓዲሱ ማለት እዩ። መንፈስ ገዛኢ ኣብ ልዕሌኻ እንተ ተላዕለ፣ ትዕግስቲ ንዓብዪ ኣሳ ተደያ እሞ፣ እንታይ ትግበር? ስፍራኻ ኣይትልቀቕ። የሱስ ኣብ ሰማይ ኣቐሚጡካሲ ብናይ ምድራዊ ኣተሓሳስባ ኣይትመላለስ ማለት እያ። በረኸትካ ትዕቅብ መራ ኣሕዋተይ ብኣያ። ሎሚ በረኸትኩም ሸተት ትብለኩም ኣላ። እናተፈለጠኩም ጠባይኩም ዝቕየር ዘሎ ዝመስለኩም፣ ብውሽጢ ትበኽዩ፣ ትሓዝኑ። የሱስ ክስዕበካ ከለኹ እኮ፣ ክመጽእ ከለኹ እኮ፣ ከምዚ እኮ እዩ ነይሩ። ትጽውዓኒ ከለኻ፣ ኣብ ቤትካ ክትእትወና ከለኻ፣ ናብ መንግስትኻ ምስ ኣእተኻኒ እኮ፣ ዝስምዓኒ ነበረ ሓይሊ፣ ዝስምዓኒ ነበረ ጸጋ፣ ማእለያ የብሉን። ሰብ ኣይርእየንን ኣሎ፣ ክዳነይ ኣጽርየ ኮፍ ዝብል፣ ኣየበኩርን እየ። ዘምር እንተስእ ክበሃል ከሎ ትስእ፣ ኮፍ ንበል ክበሃል ከሎ ኮፍ በሃል፣ ኣሜን ክበሃል ከሎ ኣሜን ንብል። ውሽጠይ ግን ንስኻ ትፈልጣ። ክብድ ኢላትኒ ኣላ የሱስ ትብሎ ከለኻ፣ ሜቢ ከምኡ ትብሉ ሰባት ትህልዉ ትኾኑ። ኩሎም ሃዋርያት ካብኣ ሓሊፎም እዮም ኣሕዋተይ። ኩሎም ባሮት እግዚኣብሔር። ካልኣይቲ መልእኽቲ ጳውሎስ ናብ ሰብ ቆሮንቶስ ሙሉእ ታሪኽ ትነግረና እያ። ጳውሎስ ዝበኸየሉ እዋናት። ጳውሎስ ጠምዩ ኢልካ ክትዛረብ፣ ክሳዕ ሎሚ ከምዚ ገይሩ ዝባረኸና ሰብ፣ ምስጢር የሱስ ክርስቶስ ዘርኣየና ሰብ፣ ኣምላኽ ባ በጺሑ ሓዲጎ ንጳውሎስ ዝኾን እንጌራ ስኢኑ ብጥሜት ኢሉ ክዛረብ እንከሎ፣ ሰባት ክንዕቅዎ ክከርትዎ ከለዉ ኣሕዋተይ፣ ኩሎም ብኡ ሓሊፎም። ንዕኦም ግን ደው ዘበለቶም እንታይ ነይራ? ስፍራይ ኣይሓድግን። ቦዛይ እኮ ፖዚሽን ኣይኮን ኣሕዋተይ። ኣብ ኣእምሮይ ግን ብሰማያዊ በረኸት ክመላለስ ተጸዋዕኩ ሰብ እየ። ብሰማያዊ ኣተሓሳስባ ክትመላለስ ተጸዋዕኩ ሰብ እየ። ስለዚ I'm not going to give up። ኢደይ ኣይህብን እየ ማለት እዩ። ስብሓት ንኣምላኽ ይኹን። በረኸትና ንዕቀብ ዶ? Choose life ሎማዓንቲ ኣሕዋተይ። Choose a blessing። በረኸት ምረጹ። በረኸት ምረጹ። በረኸት ምረጹ ኣሕዋተይ። ኩላትና ንጸሊ። ኣበይ ከም ዘለኹም ኣይፈልጥን ኣሕዋተይ፣ ህድእ ኢልኩም። እግዚኣብሔር ቃሉ ክዛረብ ከሎ፣ ከም ኣገልገልቲ ኩሉ ሰባኻይ ክነግረኩም ይኽእል እዩ። ሓቲቱ እንታይ መን እንታይ ክሰብኽ ሎማዓንቲ ኢሉ ኢንተርቪው ገይሩ ዝመጽእ የለን። ተራኻ በጺሑካ ኣገልግሎትካ ከም ዝተባህለት የዘክሮኻ እታ ትምልከቶም ኣሕዋትና ተኣዚዝካ ኸኣ ሕራይ ትብል ትጽሊ። ኣሕባልኩም ኣሕዋተይ ከም ሕሱም ኢኻ ትጽሊ፣ ከም ሕሱም ኢኻ ኸኣ ትሓስብ፣ ተእቱ፣ ተውጽእ። ስለምንታይ መስለኩም? እግዚኣብሔር ኩሉ ግዜ ምስ ህዝቡ ቆጸራ ስለ ዘለዎ። ኩሉ ግዜ እግዚኣብሔር ቆጸራ ኣለዎ ምስ ህዝቡ። ንገሌና ሎማዓንቲ ኣሕዋተይ ፍልይቲ ንፈልጣ ቃል ክትከውን ትኽእል እያ። ትፈልጡ ንሰብ ክኸውን ይኽእል እያ። ኣብኡ ኣይኮነን ዘሎ እቲ ምስጢር። እቲ ምስጢር ኣበይ ዘሎ መስለኩም? ኣምላኽ ግና የዘኻኽረካ። ንዓይ ኮፍ ኢለ ከለኹ ብመዝሙር ገይሩ ገለ ነገር ኣዘኪሩኒ እግዚኣብሔር። ውሽጢ ተደፋኒቐ ድማ ብዙሕ ነገር ኣዘኪሩኒ። ሰባኻይ ክዛረብ ከሎ ኩሉ ግዜ ሓደ ሓደ ግዜ ከም ንበይነይ ዝሰብክ ዘሎ መስሉኒ እዞም ኣሕዋተይ ዝፈትዎም ኣሕዋተይ። ስብከት ንበይንኻ መስለካ ሓደ ሓደ ግዜ። ሎሚ ከምኡ ዝኾንኩም ኣለኹም ኣይትሓስቡ ኣሕዋተይ፣ ሓቂ ተዛረቡ። ዕርብ ዝበለትኩም፣ ውድእ ዝበለትኩም፣ እግዚኣብሔር ነዚ ዲኻ ጸዊዕካ? መን እዩ ትፈልጠለይ ትብሎ ፈተና ጥዕና ክኸውን ይኽእል ሓደ ሓደ ግዜ። ሓደ ግዜ ኣሕዋተይ ጽግም ዝብል ናይ ቁጠባ ክኸውን ይኽእል፣ ዘይትሓልፍ ትመስለካ እዋናት ኣላ። ሓደ ግዜ ናይ ሓዳር ክኸውን ይኽእል። እግዚኣብሔር ከመይ ገይረ እዩ ኣማኒ ተባሂለስ ኣብ ሓዳሩ ከምዚ ኮይኑ፣ ኣብ ሓዳራ ከምዚ ኮይና ድዩ ክበሃል? ተደቢርኩም ተዓጺቦም ትበኽዩ ኣሕዋት ይኸውን ይኽእል። ናይ ውሉድኩም ክኸውን ይኽእል ኣሕዋተይ። ኩሎም ባሮት እግዚኣብሔር በዚ ሓሊፎም እዮም። ብኣቤሴሎም ነቢዑ እዩ ዳዊት። መማኽርቲ መገላግልቲ ትብልዎም ክኾኑ ይኽእሉ እዮም ኣሕዋተይ። ብቐትሪ ዝሕቁኻ ብለይቲ ካራ ዘእትውልካ ከካፍ ኢለ ኣይኮንኩን ኣሕዋተይ። ከምኡ ማለት ኣይኮንኩን። ዳዊት ግን ኣሒቶፌል ሓደ ካብቶም ቀረባ መማኽርቲ እዩ ዝብለና ኣሒቶፌል። ካብ ደቂ ውሽጢ እዩ ነይሩ። በጻዕቲ ካብ ዝቑጸሩ መማኽርቲ ናይ ዳዊት እዩ ነይሩ። ቂም ሒዙ ስለ ዝነበረ ግና ዳዊት ንባትሴባ ዝገበሮ፣ ባትሴባ ጓል ሰይቲ ወዱ ገለመለ ዓይነት ስለ ዝነበረት ንኣሒቶፌል ነዊሕ ተጸባጺቡ ግና ልክዕ ከምታ ዳዊት ንባትሴባ ዝገበራ ከምኣ ክገብሮ ኣለኒ፣ ከነውሮ ኣለኒ። ኣንስቲ ዳዊት ከም ዝኾና ኢሉ ክዋግኦ እንከሎ ዳዊት ግና ትሕት ኢሉ ሰማያዊ ሓሳብ ይሓስብ ማለት እዩ። He never ventured to revenge against anyone. ህድእ ኢሉ ብሰማያዊ ሓሳብ ሓቂ ኣቢጋይል ዱብ ኣቢላትሉ። ውግእ እግዚኣብሔር ኢኻ ተዋጋእ እስኻ። ናባል forget him። ኣግራድ እዞም ዝገበርዎ ኩሉ forget him። ተመለስ ኢላቶ። ተሓጒሱ ሽዑ። ክፉእ ከይገብር ዝሓለኽኒ ሎማዓንቲ ዝመዓትክኒ። እዎ ኢሉ መጽሓፍ ቅዱስ ከም ዝነገረና ናባል እግዚኣብሔር ቀቲልዎ ምስ ሞተ ተመርዒዋ። I don't think ብስጋ ጽብቕቲ ምዃና መልክዐኛ ምንባራ ይነግረና እዩ መጽሓፍ ቅዱስ። ክምርዓዋ ዝገበሮ ግን ኣሕዋተይ እዚ ኣይመስለንን። ለባም ሰበይቲ፣ ሰማያዊ ኣተሓሳስባ ተዘክሮ። ንስኻ እኮ ኣብ ሰማይ ዝተቐመጥካ ሰብ ኢኻ። ናይ ሰማይ ሓሳብ ክገዝኣካ ተጸዋዕካ ኢኻ ዝበለቶ ሲ ኩሉ ግዜ ንጎ ደቂሶም ጸኒሖም ትስእ ክብል ከሎ ሲ ተዘክሮ ኮይና ተራእያቶ። ዳዊት ንስኻ እኮ ናይ ሰማይ ሰብ ኢኻ ትብሎ ተዘክሮ። ተመርዒዋ። ካብዚኣ ከመይ ጌርካ ሰብ ብፍለ ኢሉ ሓሲቡ። ሎሚ ኣሕዋተይ ብገለ ትሓልፉላ ኣለኹም። ንገሌና ኣገልገልቲ ናይ ኣገልግሎት ነገር ክኸውን ይኽእል፣ ንገሌና ናይ ሓዳር ክኸውን ይኽእል፣ ንገሌና ናይ ጥዕና ክኸውን ይኽእል፣ ንገሌና ናይ ስራሕ ነገር ክኸውን ይኽእል፣ ንገሌና ናይ ቁጠባ ነገር ክኸውን ይኽእል። All these things ኣሕዋተይ ክኸውን ይኽእል። ኣሕዋተይ ሎማዓንቲ እግዚኣብሔር ቆጸራ ስለ ዘሎ ክዛረብ ከሎ ስቕ ኢሉ ኣይኮነን። ምስ ማንም ካባኻትኩም ኣይተዛረብኩን ኣሕዋተይ። ኣምላኽ ጸልየ ኩሉ ግዜ ግን ኣብ ልበይ ኣምጺኡ ምሽ ንዓይ እንኮላይ ዝተዛረበኒ እየ ዝሰብኽ ኣነ ኩሉ ግዜ። ኦነስትሊ እየ ዝብለኩም፣ ስለ ዘፍርሓኒ ቃል ኣምላኽ። ከምኣ ከምታ ንዓይ ተዛረበኒ ኸኣ ተዛሪብኩም ክኸውን ይኽእል እዩ። ሎማዓንቲ መወዳእታ ትኾነልኩም እስከ ኣሕዋተይ። ከም ዳዊት ጊቭ ኣፕ ትገብሩ። ኖ፣ ሕድግ ኣቢልኩም፣ ኢድኩም ካብ ክፉእ ምልስ ኣቢልኩም፣ ሕልናኹም ካብ ክፉእ ምልስ ኣቢልኩም ሲ ከም ዳዊት፣ ኖ፣ ኖ፣ ሎማዓንቲ እግዚኣብሔር ቦታይ፣ I am reclaiming my position። ኣብ ሰማያት ኣቐመጠኩም እንዲ ኢሉ ጳውሎስ። ኣብቲ ዘቐመጥክዎ ነብሰይ ሕጂ መልሳ ኣለኹ ናብኡ። ናብቲ ኣብ ሰማያት ዘቐመጥ፣ ብሰማያዊ በረኸት ክመላለስ። እቲ ኣብዛ ምድሪ ዝብህጎ ዘበለ ነገር ኩሉ ድማ ኣብ ሰማይ ምቕማጠይ ብምዝካረይ ጥራሕ ከመጽእ ሓደ መዓልቲ እሞ እንታይ ክገብር እየ? ክሳዕ ሽዑ ግና ሰፈረይ ኣይሓድግን እየ በሉ ሎማዓንቲ። ኣብ ሰማይ ክቕመጥ እየ። ኣተሓሳስባይ ብኡ ክግዛእ እዩ በሉ። ብምሕረት ኣምላኽ ክሓተኩም ኣሕዋተይ፣ ኣምላኽ ሎማዓንቲ ተዛሪቡኒ እዩ። እግዚኣብሔር ድማ ሓይሊ ክበኒ፣ ጸጋ ክበኒ ድማ ምስ ኣሕዋተይ ክጽሊ ትብሉ ተለኹም፣ እዛ ኣርእስቲ እያ ተተንከፈትኩም ኣሕዋት፣ ካብ ዘለኹም ተስኡ ኣሕዋተይ። ተሲእኩም ክንጽሊ ኢና ሓቢርና። ኖ፣ ኖ፣ እግዚኣብሔር ሎማዓንቲ እዛ ነገር እዚኣ ኣብ ውሽጠይ ተዛሪቡኒ እዩ። There is something ኣብ ልበይ ትብሎ ነገር ተልዩ። ጎይታ ባረኽኩም፣ ጎይታ ባረኽኩም። ንሰብ ኣይኮንኩም ትስኡ ኣሕዋተይ። ሕስብ ኣቢልኩም፣ ኖ፣ ኖ፣ ክሌም ዝገብሮ ነገር ኣለኒ። ፖዚሽን እየ፣ ጎይታ ይባረኽኩም፣ ጎይታ ይባረኽኩም። እግዚኣብሔር ሎማዓንቲ ሲ ዘዘክረኒ ነገር ኣለዎ፣ ዝብለኒ ነገር ኣለዎ። ገለ ሸተት ክብለኒ ከይተፈለጠኒ ሲ ካብ ኢደይ ክመልቕ ይፍለጠኒ ነይሩ እዩ። ስለዚ ሎማዓንቲ ሪክሌም ይገብር ኣለኹ፣ ብሓድሽ እውጅ ኣለኹ፣ እወስዶ ኣለኹ። ኣምላኽ ምስኡ ኣቐመጠና ስለ ዝበለ ሲ በቲ ዝተቐመጥኩሉ ተሓሳስባ ሰማያዊ በረኸታት ክንዲ ምምልላስ ብባይታ ምምልላስ ወዲኤ ኣለኹ ሎማዓንቲ። ሓሳበይ ናብ ሰማይ ስቕ ኢለ ኣለኹ። ከምቲ ቃል ኣምላኽ ዝብለኒ ድማ ኣብ ሰማይ ዘሎ ክደሊ እየ። ጎይታ ባርኽኩም፣ ጎይታ ባርኽኩም ተሲእኩም ዘለኹም። ኣሕዋተይ እስከ ጸልዩ። እግዚኣብሔር የስ ብውሽጥኩም ተዛረብዎ። ንእግዚኣብሔር ንገሩ ኣሕዋተይ። የስ እግዚኣብሔር ኣነ ዝክር ኣለኹ፣ ዝገበርካለይ ዝክር ኣለኹ፣ ክሌም ገብሮ ኣለኹ። ሓይልኻ ኣብዝሓለይ። ምእታው ረኺበ፣ ኣብቲ ምእታው ረኺበ ዝኣተኽዎ ግና ብሓይልኻን ብጸጋኻን ጥራሕ እየ ዝኽእል ኣሞኒ፣ እዚ መንፈስ እዚ ከም ብሓድሽ ክወርደኒ እጽሊ ኣለኹ። ሃዋርያት ንባዕሎም ኣሕዋተይ ኣብ ቀዳማይ፣ ካልኣይ፣ ሳልሳይ፣ ራብዓይ ግብረ ሃዋርያት ከም ንሪኦ ክብድ ይብሎም እሞኒ፣ ማእሰርቲ ምስ በዝሖም እንታይ ይገብሩ ነይሮም መስለኩም? ይመጹ እሞ ሓቢሮም ጸልይሞም፣ ኩላቶም ድማ መንፈስ ቅዱስ መልኡ ይብለካ። ትዕግስቶም ይሕደስ ማለት እዩ። የስ ኩላትና መንፈስ ቅዱስ መሊእና ኢና። ፍሉይ ዝኾነ መዘከርታ ዘይብሉ ሰብ የለን ኣሕዋተይ። መንፈስ ቅዱስ ምስ ተመልኣካ ዝተሰማዓካን ኤክስፒሪየንስ ዝገበርካዮ ነገር ኣሎ። ሃዋርያት ግና እዚኣ ኩሉ ግዜ ደልይዋ ነይሮም። ይጽልዩ እሞ ሓይሎም ሕደስ ከም ብሓድሽ። እዚ ኣሕዋተይ ኣገልገልቲ ክጽልዩ ኢልኩም ተስኡ። እግዚኣብሔር ኣብ ልብኹም ተዛረቡ። ጎይታ ባርኽኩም ብዙሓት ተሲእኩም ዘለኹም። እስከ ንጸሊ ኣሕዋተይ። ህድእ ኢልኩም ሎማዓንቲ ክወጽእ ከለኹሲ I'm going to be a different person። እዛ ማዕጾ ከፊተ ክወጽእ ከለኹሲ ምስ ኣሕዋተይ ተሰናቢተ ሰላም ኢለ ክወጽእ ከለኹሲ ንዓለም ብኻልእ መንፈስ እየ ዝቀላዓ ሎማዓንቲ። ንዓለም ብኻልእ መንፈስ እየ ዝሪኣ ሎማዓንቲ። ንስርሐይ ብኻልእ መንፈስ እየ ዝሪኦ ሎማዓንቲ። ናብራይ ብኻልእ መንፈስ እየ ዝሪኦ ሎማዓንቲ። ብሓድሽ ነገር ክሌም ገይረ ኣለኹ፣ ብሓድሽ ፖዚሽነይ። ኣምላኽ ኣብ ሰማይ ዝገበረለይ ነገር፣ ኣተሓሳስባ ናይ ሰማይ ንምድሪ ክገዝኦ ስለ ዝተባህለ፣ I am claiming that back በሎ ሎማዓንቲ። ዕድል ክበኩም ኣሕዋተይ፣ ተሲእኩም ዘለኹም ኣሕዋተይ፣ ጸልዩ። ጎይታ ሎማዓንቲ ደልየካ ኣለኹ። ፈቲነ፣ ከም ሕጊ ድማ ኣጉዲለዮ ዝበልክዎ ነገር ክገብር እፍትን እሞ፣ ጸጋኻ ግና የድልየኒ ኣሎ። ኢድን እግርን ከም ዘይብለይ ፈሊጡ፣ ኣኽናፍ ዝኾነኒ ጸጋኻ ዘብርረኒ፣ ከም ብሓድሽ ድማ ፖዚሽነይ ክሌም ገይረሲ፣ ብሰማያዊ ኣተሓሳስባ ክምለስ ዘኽእለኒ ግና፣ ሎሚ እዚ መንፈስ እዚ የድልየኒ ኣሎ በሉ። ጸልዩ ኣሕዋተይ። እስኪ ኩላትና ክንጽሊ ኢና። እግዚኣብሔር ይመስገን። እዚ መልእኽቲ እዚ ኣብ ናብራ ምናልባሽ ሎሚ እንተ ዘይኮነ፣ ኣብ ገለ ገለ ኣጋጣምታት ግን ኣብ ኩሉ ሰብ ዘጋጥም ፍጻመ ኢና ክንመሃር ጸኒሕና። እግዚኣብሔር ይመስገን። ግን እቶም ኣብ ናብራ ዘጋጥሙና ምስ ስምዒታትና ዝተተሓሓዙ ነገራት ዘይኮኑ ሓቅስ እዩ ናይ ሎም መዓልቲ መልእኽቲ። እቲ ጽኑዕ ቃል እግዚኣብሔር ፈጺሙ ዘይልወጥ፣ ምስ ሞትን ምስ ትንሳኤን ናይ የሱስ ክርስቶስ ዝተፈጸመ መንፈሳዊ ሓቂ ንሱ እዩ ሓቂ ማለት እዩ። እግዚኣብሔር ይመስገን። ስለዚ ስምዒት ተቐያያሪ እዩ። ሎሚ ሓጎስ ክስምዓካ ይኽእል፣ ጽባሕ ሓዘን ክስምዓካ ይኽእል። ንሱ ይኮነን እቲ ሓቂ። ሓቂ ግን እቲ ብጎይታ ብየሱስ ክርስቶስ ዘለናዮ ፖዚሽን እዩ፣ ወይ ድማ ቦታ እዩ፣ ወይ ድማ መንፈሳዊ ቦታ እዩ። እግዚኣብሔር ይመስገን። ሎሚ እዚ ሓቂ እዚ ክርድኣና ኢና እግዚኣብሔር ይመስገን ክንመሃር ጸኒሕና። ከም ማሕበር ግን እግዚኣብሔር ይመስገን እዚ ብርሃን እዚ ኣዝዩ ክበርሃልና፣ ካብ ዝተፈላለየ ኩነታት ድማ እግዚኣብሔር ይመስገን ኣሕዋትና እዞም ተንሲኦም ዘለዉ በዚ ነገራት እዚ እግዚኣብሔር ይመስገን እግዚኣብሔር ከረድኦም ክንጽሊ ኢና። ሃሌሉያ። ጺርካኒ ኣሎኻ ዝብል ሰብ እስኪ፣ ካብ መዓልቲ ንመዓልቲ ብምሕረትካ እናኸለልካ፣ ኦሆ፣ ደው ኢለ ኣለኹ ኣብቲ ህያው ቃልካ። ተተኺለ ዝብል ሰብ እስኪ፣ ተተኺለ ኣለኹ ህያው ቃል። እዛ መዝሙር እዚኣ ምስ መዘምራን ኮይና ክንዝምራ ኢና። እግዚኣብሔር ይመስገን። ሓደ ሰለስተ ኣርባዕተ ግዜ እቲ ህያው ቃል እግዚኣብሔር ይመስገን ኣብኡ ተተኺላ እያ። እግዚኣብሔር ይመስገን ህይወትና ብሰላም ነዚ ነገራት እዚ እግዚኣብሔር ይመስገን ሳርቫይቭ ክንገብር ንኽእል። እግዚኣብሔር ይመስገን ሓውና ዶክተር ጆን ክዛረብ ከሎ እግዚኣብሔር ይመስገን ሓደ ነገር ዝዛረብ ነይሩ። ነቲ ቃል እንተ ደኣ ተረዲእና ኣብኡ ህይወትና እግዚኣብሔር ይመስገን ክሰርር ትኽእል፣ ማለት ሳስተይን ክትገብር ትኽእል እያ። እግዚኣብሔር ይመስገን ኣብኡ ኢና ክንትከል ዘለና። ኩነታት ከም ዝተፈላለየ ክኸውን ይኽእል እዩ። መዓልታዊ ናብራ ከም ዝተፈላለየ ክኸውን ይኽእል እዩ። ኣብ ኩሉ ጽላታት ናይ ህይወት ዘሎ ናይ ናብራ ውጻእ ውረድ ደይብ ዝተፈላለየ ነገራት ክኸውን ይኽእል እዩ። ኣብ ቃሉ ግን ክትከል ኣሎና። እግዚኣብሔር ይመስገን ኣብ ቃሉ ዝተተኽለ ህይወት። እግዚኣብሔር ይመስገን። እስኪ ምስ መዘምራን ኮይና ሓደ ሰለስተ ኣርባዕተ ግዜ ክንዝምራ ኢና። ብድሕሪኡ በዚ ሓሳባት እዚ ክንጽሊ ኢና። እግዚኣብሔር ይመስገን። ሃሌሉያ። ዝብል ስም ተተኺለ ኣለኹ። ኣብ ህያው ቃልካ ኣይርስዖን እየ። በቲ ምሕረትካ ኣይርስዖን እየ። በቲ ፍቕርኻ ኣይርስዖን እየ። በቲ ለውሃትካ ኣይርስዖን እየ። ኣይርስዖን እየ። ጉስነትካ ኣይርስዖን እየ እንደገና። ኣይርስዖን እየ። እቲ ምሕረትካ ኣይርስዖን እየ። ኣይርስዖን እየ። እቲ ፍቕርኻ ኣይርስዖን እየ። እቲ ለውሃትካ ኣይርስዖን እየ። ለውሃትካ እውን እቲ ለውሃትካ ኣይርስዖን እየ። ጉስነትካ ዝብል ስም ኣይርስዖን እየ። ጉስነትካ ከይደክም ከይሕለል ዝብል ሰብ ከይደክም ከይሕለል ኣጆኻ እናበልካ ጸልማት ኣብ ዝኾነሉ ብርሃንካ እናብራህካ ንጎቦታት ሜዳ ጌርካዮ። ኣሳጊርካኒ። ኣሳጊርካኒ ብሩህ ጎይታይ። ተመስገን ግበርዎ ጎይታይ። ተመስገን ንገስዎ ጎይታይ። ምስቶም ቅዱሳንካ ንበሎ ጎይታይ ምስጋና ቤትካ። ምስቶም ሕሩያትካ ግበሎ ጎይታይ ምስጋና ቤትካ። ንድምፂ ምስጋናይ ይብጻሕ ናባኻ ጎይታይ። ንድምፂ ምስጋናይ ይብጻሕ ናባኻ ጎይታይ። ምስቶም ቅዱሳንካ ግበሎ ጎይታይ ምስጋና ቤትካ። ምስቶም ሕሩያትካ ግበሎ ጎይታይ ምስጋና ቤትካ። ንድምፂ ምስጋናይ ይብጻሕ ናባኻ ጎይታይ። ንድምፂ ምስጋናይ ይብጻሕ ናባኻ ጎይታይ። መጀመርታ ብዛዕባ ብሓፈሻ እግዚኣብሔር ይመስገን። ነዚ ሓሳባት እዚ ክንጽሊ ኢና። እግዚኣብሔር ይመስገን። ከም ማሕበር እግዚኣብሔር ይመስገን። እዞም ደው ኢሎም ዝጸንሑ ኢንኩሉዲንግ እግዚኣብሔር ይመስገን ኢና ንጽሊ። እቲ ንጽልዮ ኣርእስቲ ጸሎት እዚ እዩ። እግዚኣብሔር ይመስገን። እዚ ሕጂ ክንገረና ዝጸንሐ ኣብሶሉት ዝኾነ ትሩዝ፣ ፍጹም ዝኾነ ሓቂ፣ ፈጺሙ ዘይልወጥ፣ ምስ ግዜን ምስ ኩነታትን ዘይቅየር። እቲ ኣሉታዊ ነገራት ክንገረና ዝጸንሐ ክንወጻሉ ዘሎና ከኣኒ እንታይ እንተ ደኣ ኢልና ከኣ ኣብ ናብራ፣ ኣብ መዓልታዊ ነገራት፣ ኣብ ዝተፈላለየ ጽላታት ናይ ህይወት ከምቲ ቃል ብቃሎም ክጠቕሶም ዝጸንሐ ዘጋጥሙና ነገራት እዮም ማለት እዩ። ኣብ ናብራ፣ ኣብ ጉዕዞ፣ ኣብ ስራሕ፣ ኣብ ሓዳር፣ ኣብ ካልእ ነገራት ዘጋጥሙና ነገራት እዮም። እዚኦም ምስ ስምዒት ዝተተሓሓዙ ሓቂ ዘይብሎም ነገራት እዮም ማለት እዩ። እቲ ሓቂ ግን እቲ ጽኑዕ ቃል እዩ። እግዚኣብሔር ይመስገን። ምስ መንነትና፣ ምስ ቦታና እግዚኣብሔር ይመስገን። ንዕኡ እናርኣና መታን ክንመላለስ እዩ ክንገረና ጸኒሑ። እግዚኣብሔር ይመስገን። ስለዚ እስኪ ከም ማሕበር እዚ ብርሃን ቃል እዚ እግዚኣብሔር ይመስገን ኣብዛ ማሕበር እዚኣ ኣዝዩ እናጎልሐ፣ ኣዝዩ እናዓበየ ክኸይድ እሞ እግዚኣብሔር ይመስገን። እዚ ምእመን እዚ ድማ እግዚኣብሔር ይመስገን በዚ ነገራት እዚ ክመላለስ ክንጽሊ ኢና። መጀመርታ ብዛዕባ እዚ ነገራት እዚ ክንጽሊ ኢና። ብዛዕባ በዚ ነገራት እዚ እግዚኣብሔር ይመስገን ኣብ ዝተፈላለየ ጽላታት ናይ ህይወት በዚ ነገራት እዚ ዝተጎድኡ፣ እዚ ስምዒት እዚ ዘለዎም ኣእዳዎም ከኣ እግዚኣብሔር ይመስገን ዘልዓሉ ወይ ድማ ዝተስኡ ክጽለየሎም መጀመርታ ብዛዕባኦም ክንጽሊ ኢና። ብሩኽ ናይ ዘላለም እግዚኣብሔር ኣምላኽ፣ በዚ ሰዓት እዚ ብሽም የሱስ ክርስቶስ ንጽሊ ኣሎና። እግዚኣብሔር ጎይታ ሰራዊት ኣምላኸ፣ በዛ ሰዓት እዚኣ በዚ ቃል እዚ እግዚኣብሔር ጎይታ ሰራዊት ኣቦየ ተተንኪፎም ኣብ መዓልታዊ ናብራ ኣብ ዝተፈላለየ ጽላታት ናይ ህይወት እግዚኣብሔር ኣምላኸ ምስቲ ትኽክል መንነቶም እግዚኣብሔር ጎይታ ሰራዊት ኣቦ ዘይተዛመደ ህይወት ናብራን ጉዕዞን ዘለዎም ኮይኑ ዝተሰምዖም በኢየሱስ ክርስቶስ ሽም እግዚኣብሔር ኣቦየ ካብዚ ነገራት እዚ ከተውጾም በኢየሱስ ክርስቶስ ሽም ኣእምሮኦም በዚ ሰዓት እዚ እግዚኣብሔር ጎይታ ሰራዊት ኣቦየ በዚ ቃል ሓቂ እዚ ክርድኡ መታን እግዚኣብሔር በኢየሱስ ክርስቶስ ሽም ኣእምሮኦም ክትከፍት እጽሊ ኣለኹ። እግዚኣብሔር ኣቦይ ኣእምሮኦም ድማ ክፈተሎም ተጻሒፉ ስለ ዘሎ ቃልካ ሓቂ ስለ ዝኾነ እግዚኣብሔር በኢየሱስ ክርስቶስ ሽም በዚ ሰዓት እዚ ብቤተ ክርስቲያን ደረጃ ብእምነት ስሊኦም ንጽሊ ኣሎና። እግዚኣብሔር ጎይታ ሰራዊት ኣምላኸ ስሊኦም ጥራሕ ዘይኮነ ኸኣ ብማሕበር ደረጃ በዚ ሰዓት እዚ ብሽም የሱስ ክርስቶስ ንጽሊ ኣሎና። ቃል ጸጋ እግዚኣብሔር ኣቦ፣ ምህሮ ጸጋ እግዚኣብሔር ኣቦ፣ ናይቲ ዘይልወጥ ሓቂ ምህሮታት በኢየሱስ ክርስቶስ ሽም ኣብዚ ማሕበር እዚ ይብዝሓልና ንብል ኣሎና። እዚ ነገራት እዚ ጥራሕ ደይኮነ ኸኣ እግዚኣብሔር ኣቦ በኢየሱስ ክርስቶስ ሽም ኣእምሮና ክትከፍት ንጽሊ ኣሎና። በኢየሱስ ክርስቶስ ሽም ኣተሓሳስባና እግዚኣብሔር ኣቦ የዒንቲ ልብና ክትከፍት ንጽሊ ኣሎና። ኣዒንቲ ልብኹም በሪሁ ተስፋ ጽዋዓኡ ሃብቲ ርስቱ ክብሩ ኣብቶም ቅዱሳኑ እንታይ ምዃኑ ምእንቲ ክትፈልጡ ይጽልየልኩም ኣለኹ ተጻሒፉ ኣሎ እሞ በኢየሱስ ክርስቶስ ሽም እዚ ብርሃን እዚ እግዚኣብሔር ኣቦ ይብርሃልና ንጽሊ ኣሎና። እግዚኣብሔር ኣቦ ብርሃንካን ሓቅኻን ለኣኽ፣ ንሳተን ድማ ይምርሓኒ ተጻሒፉ ኣሎ እሞ፣ እግዚኣብሔር ኣቦ ነዚ ማሕበር እዚ በዚ ነገራት እዚ ክትባርኾ ደጊምካ እጽሊ ኣለኹ። እግዚኣብሔር ኣምላኸይ፣ ስለ ዝነበረና ግዜን ሰዓታትን ኣዚና ነመስግነካ ኣሎና፣ ክብሪ ድማ ንህበካ ኣሎና። በዚ ኣጋጣሚ እግዚኣብሔር ኣቦየ ስለ ሓውና ጆን ንጽሊ ኣሎና። በኢየሱስ ክርስቶስ ሽም ጸጋኻ ክተብዝሓሉ፣ ክትባርኾ፣ ካብዚ ንላዕሊ መታን ክጠቕመና ድማ እግዚኣብሔር ኣቦየ ከም ማሕበር፣ ከምኡ ድማ ኣብዛ ከተማ እዚኣን ዘላ ማሕበርካ በኢየሱስ ክርስቶስ ሽም ብኹሉ ነገራት እግዚኣብሔር ኣቦየ ክትረድኦ፣ ብኹሉ ነገራት ክትባርኾ፣ ብኹሉ ነገራት እግዚኣብሔር ጎይታ ሰራዊት ኣቦየ ከውሊን ከለላን ክትኮኖ ብሽም የሱስ ክርስቶስ ቤቱን ሓዳሩን ደቁን እግዚኣብሔር ኣቦየ ነገራቱን ክትባርኽ ንጽሊ ኣሎና። በኢየሱስ ክርስቶስ ሽም ብሩኽ ይኹን ንብል ኣሎና። ብሩኽ ናይ ዘለኣለም እግዚኣብሔር ኣምላኽ፣ የተረፍ ግዜናን ሰዓትናን ኩሉ ንስኻ ባርኽ፣ ምሸትና ኩሉ ንስኻ ባርኽ፣ መንገድና ኩሉ ንስኻ ባርኽ ንብል ኣሎና። እግዚኣብሔር ኣምላኽ፣ እዚ ኩሉ ስለ ትገብር ኣዚና ነመስግነካ፣ ክብሪ ድማ ንህበካ ኣሎና። ብጎይታናን ብመድሓኒናን ብኢየሱስ ክርስቶስ ሽም ኢልካ ኣሜን።